እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ሰላም፣ ኣብ ዝተፈላለየ ቦታታት ናይ ዓለም ብምዃን መደባትና ትከታተሉ ዘለኹም ፍቱዋት ተኸታተልትና ከመይ ቀኒኹም? ሎሚ ኣብዚ ምቁር ውድድር ፍሉያት ዝኾኑ ኣጋይሽ ካብቶም ንፈትዎም ኣርቲስት ናይ ሃገርና ኢና ሒዝናልኩም ቀሪብና ዘለና። ሰሚር ስዒድ ከምኡውን ኣምባሳደር ግርማይ ኢና ሒዝና መፂና ዘለና። ደጊምና ደጋጊምና ርሑስ ሓድሽ ዓመትን ቅንያት ናይ በዓል ልደትን እናበልና ኣጋይሽና እንቋዕ ደሓን መጻኹም። ደሓን መጻኹምና ኣንበስ ሓወይ። ኣሎራ ንበሩ። ሰሚረ ያሆ። ሮኒኖ። ኣንበስ ሓወይ እንቋዕ ደሓን መጻኻ። ንበሩ ንበሩ። እንቋዕ ደሓን መጻኹም። ደጊምና ብስም ተኸታተልቲ ህድሞና ነባሪት ኮታ ብኩሉ ብስም ተኸታታላይ ናይ ኩሉ ስነ ጥበብ ናይ ኤርትራ ኣድናቂኹም ኣብ ኩሉ ስራሓትኩም ዝከታተለኩም ደጊምና ዕድሜና ኣኽቢርኩም ኣብዚ ቦታ ምርካብኩም ኣዚና ነመስግን። ኣንበስ ሓወይ ሰሚረይ ኣብ ሚዛናዊ ዕድመ ኢና መዚንና፣ ክልቲኦም ከኣ ድሓር ክነዕልለሉ ኢና። ኣብ ስፖርት ኣዝዮም ሓያላት፣ ወልፊ ናይ ጅም ዘለዎም ከም ምዃኖም መጠን ክፉት ሸውሃት ዘለዎም ሰባት ኢና ኣምፂና ዘለና ናብዚ ውድድር እዚ። ደጊምና ደጋጊምና ብስም ተኸታተልትና ኣዚና እናመስገና። ርሑስ ሓድሽ ዓመት ምስ መላእ ስድራ ቤትኩምን ፈተውትኩምን። መጀመርያ ኣብ ስራሕኩም ዓወትን ኣሳልጦን ሙሉእ ጥዕና ንምነ ብስም ተኸታተልቲ። ጽቡቕ ፍርያት ናይ ስራሕ ከመይ ኣሎ? ኣንበስ ሓወይ ብኣኻ ክጅምር እስኪ። ናይ ስነ ጥበባዊ ስራሓት ኣብ ዝተፈላለየ ስራሓት ንርኤና ንስኻ ትሰርሖ፣ ብዙሕ ንጥፈታት ኢኻ እውን ተካይድ። ኮታ ብሓፈሻ ኣብቲ ዕለታዊ ንጥፈታት፣ ከም ማናጀር ኮንካ ኣብ ሃውኪል ንረኽበካ፣ ሓንሳእ ኣብ ጂምናዝዩም ንረኽበካ፣ ምልስ ምስ በልና ንገዛ ከዓ ኣብ ስክሪን ናይ ቴሌቭዥን ከዓ ትጸንሓና። ወይለይ ኣንታ ኣብ ኩሉ ድዩ ዝነጥፍ ንብል እሞ ኮታ ኣጠቓሊልካ እስከ ስራሓት ከመይ ኣለዎ? ኩሉ ንጥፈታት ናትካ። ኦኬ፣ መጀመርያ ነዚ ዕድመ እዚ ኣኽቢርኩም ምጽዋዕኩም፣ ብልቢ ከመስግነኩም ፈቱ። ቀጺለ ድማ፣ እግዚኣብሔር ይመስገን ኩሉ ንጥፈታት ጽቡቕ ኣሎ። ሕጂ እቲ ካብ ስነ ጥበብ እኮ ምስቲ ናይ ስራሕ ጻዕቂ፣ ግዜ ኣይረኸብኩን፣ ቁሩብ ዝሕል ኢለ ኣለኹ። ሕጂ ግን መደባት ኣለኒ ተመሊሰ ክሰርሕ፣ ቁሩብ እውን ጀማሚረ ኣለኹ። እቲ ካልእ ናይ ጂም ገለ ትብሎ ዘለኻ ከዓ ናይ ግድን ምስ ህይወትና ዝጓዓዝ ንጥፈታት ስለ ዝኾነ ስራሕካ ምስ ወዳእኻ ምሸት ከም ምግቢ፣ ኣነ ከም ምግቢ እየ ዝጥቀመሉ ነቲ ስፖርት። መዓልታት ተሰጊረን ከማን እቲ ስፖርት ከይሰራሕኩስ ኣብ ዝኾነ ነብሰይ ከምዚ ጥዕና ዝሰኣነ ሰብ ቀጨውጨው የብለኒ፣ ኣይፈቱን። ምክንያቱ ሰሪሕካ እቲ ነብስኻ ዘሎ ትበልዖ ዶ ዋዕልካ ድዩ ወላ ገለ ከምዚ ብደገ እዩ ዝወፅእ እቲ ርስሓት፣ ናይ ውሽጢ ዝሕመካ ርስሓት ብደገ እዩ ዝወፅእ። ተሓፂብካ ከይድካ ፅቡቅ ትድቅስ ምስ ስድራ ቤትካ። ሙሉእ ጥዕና እውን ትረክብ። ብጣዕሚ፣ ብጣዕሚ። ብጣዕሚ ፅቡቅ። እቲ ዝዓበየ መድሃኒት እዩ እቲ ስፖርት ማለት እየ። እቲ ትብሎ ዘለኻ እዚ ናይ ሃዋኪል፣ ንጥፈታት ናይቲ መናፈሻ ከዓ፣ ኮማዊ መናፈሻ እዩ እሱ። ናይ ህዝቢ እዩ። ንህዝቢ ተባሂሉ እዩ ከዓ ወፂኡ። ኣዝዩ ከዓ ይሕጉሰካ እዩ። ምክንያቱ ኣሽሓት ቃል ኪዳን ዝኣስሩ ክትርኢ ከለኻ ሲ እንዴ ዝስምዓካ ህይወት። ናይ ብሓቂ ንሓጎስ ንኩሉ ንፍቕሪ። ንኩሉ ንበርዘይ ድዩ ንሓጎስ ድዩ ንግራጁዌሽን ድዩ ንኩሉ ንጥፈታት እዩ ዝካየዶ። ኩሉ ግዜስ ሓጎስ ክትርኢ ትውዕል። ንባዕሉ ኣብቲ ገዛ ኮፍ ምባል ሲ ህይወት እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። የቐንየለይ ኣንበስ ሓወይ። ናይ ብሓቂ ከም ስነ ጥበባውያን ኩሉ ግዜ ኣትኪልና ንዛረቦ፣ ዋላ እውን ኣብቲ ነዳለዎ ሸዋት ዝተፈላለዩ ውድድር ስነ ጥበባዊስ ስፖርታዊ እንኮላይ ክኸውን ኣለዎ። ኣብቲ ዘለዎ ንጥፈታት ናይ ስራሕ ሙሉእ ጥዕናዊ ብቕዓት ሃልይዎ ንኩሉ ስራሕ ብሙሉእ ብቕዓት ክነጥፎ እንዲና ንምዕድ ኩሉ ግዜ። ኣተግበርቱ ምዃንኩም ከዓ የሐጉሰኒ። ኣነ ኩሉ ግዜ እዚኣ ከም ነጥቢ ሓሳብ ወይ ከም ፕሮፖዛል ነቕርባ ኣብ ኩሉ ንጥፈታት እሞ፣ ስለዚ ኣዚና ንኾርዕ። እንቋዕ ከምኡ ኮንኩምልና፣ ክትጸልውልና ነቶም ካልኦት ከዓ ዝያዳ ንደሊ ማለት እዩ። በዝን በዝን እንዳሰሓብኩም ማለት እዩ። ክትጸልውና በል፣ ክትጸልውና ኢልካ ናብ ካልእ ተልግባ ደኣ፣ ክትጸልውና በል ስኻ። ኣነ ስፖርት ሰርሕ እየ። ኣበይ ክሰርሕ? ካብ ኣዳማይ ዝገበርካዮ ምስ በዓል ኣቻየ ድያ? እዋይ ሰሚር ዓርከይ ክዕድለካ እየ ደሓር ኣብ መዓት እየ ዝነጥፍ። ኣዋርዶ ድሕር ትፈልጠሉ ኣለካ ኮይኑ ኣይሰርሕን እዩ ማለት እዩ። ኣሬ። ሱቕ ኢለ እየ ክስታይ ሓቢኤ ዘለኹ እቲ ሞያይ ናይ ስፖርት እምበር ኣብ ብዙሕ ንጥፈታት እየ ዝነጥፍ። ኩዕሾ እጻወት እየ፣ ካልእ ካልእ ስፖርታዊ ንጥፈታት ልዕሊ ኩሉ ከዓ ዘላትኒ ብሽክለታይ ሓቂ ሓይሽ። ትርእኒ ከዓ ዓቐበት ሓዝሓዝ እንደ ዝዲባ ሰሚረ ዕዳጋ ሓሙስ ተሕልፈኒ እንዲያ ኩሉ ግዜ ብወራር። ትጓዓዝ ኣብኣ ስዋ። ንባዕሉ ስፖርት እዩ ንሱ። ሕራይ ኣንበስ፣ ንሕና እውን ክትምለሰና ኢና ንደሊ ኣብቲ ስነ ጥበባዊ ስራሓትካ፣ ምክንያቱ ብምሉኡ ህዝቢ እዩ ምስ ጠፋእካ ነዊሕ ግዜ፣ ኣብዚ ቀረባ ግዜ ከዓ ምስ መጻእካ ኣበይ እዩ ነይሩ ኣንበስ እንዳበለ ብዙሕ ሰብ እዩ ዝሓተልካ ዘሎ ማለት እዩ። ከም ዝበልካዮ ፕሮግራማት እንድሕር ደኣ ሒዝካ ኣለካ ኮንካ ግን ደስ ዝብለና ብሃንቀውቲ ኢና ንጽበየካ ዘለና ማለት እዩ። ኣብ 2024 ሲ ሓደሽቲ ስራሓት ናይ ኣንበስ ክንዕዘብ ኢና ማለት እዩ። እወ፣ ናይ ግድን ኣሎ፣ መደባት ኣሎ። ቁሩብ እቲ ጻዕቂ ስራሕ ዕድል ክበካ ስለ ዘይክእል ናብቲ ናይ ስነ ጥበብ ስራሕ እዩ፣ እቲ ናይ ውልቀይ ስራሕ ማለት እዩ። ስለዚ ሕጂ ብዙሕ ሰብ እዩ ከምኡ ዝብለካ፣ ደጋፊኻ ኣሎ፣ ዋላ ኣብ መገዲ ክረኽበካ፣ ዋላ ብቴሌፎን። ሕጂ ንኣሽቱ ንኣሽቱ ምስ ሰራሕኩ ከማን ካብ ደገ ድዩ ካብ ውሽጢ ድዩ ዘለኹ ይመስለኒ ነይሩ ሰብ ኣብዛ ዓዲ። እወ፣ ኣበይ ነይርካ፣ እንታይ ኮንካ ኢኻ ጠፊእካ፣ ዋላ ዝፈልጡኒ ሰባት ሓትዎም። ሕጂ ናፍቖት ኣለካ ማለት እዩ ኣብቲ ህዝቢ። ስለዚ ኣብ 2024 ኣሎ መደባት፣ ሰፊሕ መደብ ከማን ንሰርሕ ንኸውን። ጽቡቕ። ዓወትን ኣሳልጦን ንምነ ኣንበስ ሓወይ፣ ንሕና ከኣ ኣብ ስራሕካ። ብጣዕሚ ጽቡቕ። Thank you። ሰሚር፣ ናባኻ ከነብል። ንስኻ እውን ካብ ናይ ኣንበስ ብዘይፍለ ኣብ ኣዝዩ ብዙሕ ዝኾነ ንጥፈታት ኢኻ ትነጥፍ። ከምዚ ክብሎ ዝጸንሐ ኣሬ ኣብቲ ናይ ጂም ኣለኻ፣ ኣካላትካ ንምህናጽ ማለት እዩ። ብዓብዩ ኣብቲ ናይ ምምሕዳር ንኡስ ዞባ ዕዳጋ ሓሙስ ኣለኻ፣ ኣብቲ ስነ ጥበብ ኣለኻ። ከመይ ግዜ ተተኣኻኽሎ? ኣብ ኬርታ እውን ኣሎ። ልክዕ ከም ናይ ኣንበስ ዳርጋ ከምዚ ተማቒሎመን እዮም። ሰሚር ንኬርታ ከመሓድር ከሎ ኣንበስ ከኣ ንሃዋ ኪሎ ሓጉሰካ እዩ። ዳርጋ ኣብ ብዙሕ እዮም ዝራኸቡ። ክንራኸብ ኢና ቀኒና ለንቅነ። ኣብ ሓደ መደብ ኢና። ኣብ ሓደ መደብ ኢና ቀኒና። ምክንያቱ ምውርራስ እንዲ ኬርታ ንርከቦ ስለ ዘለና ካብቶም ተመክሮ ዘለዎም ናይ ሃዋ ኪሎ ክንርከብ ቀኒና ምስኦም እያ ስታይል። ጽቡቕ። ኣብ ስነ ጥበብ ነዊሕ ገይረ ኣለኹ ካብ ስነ ጥበብ ካብ ዝርሕቕስ ነዊሕ ገይረ ኣለኹ። ዋ፣ ሰንበት ናይ መወዳእታስ ሎማዓንቲ ንግሆ እንዳ ዝማም ተሳኢለ። ካብ ናይ ኣንበስ ፍለያ። ዋ፣ ኣነ ሰብኣይ መዓስ ተሳኢልካ እኮ፣ ዋላ ንዓይ እኮ ኣይገሪምን ጸኒሑ። እንዳ ዝማም። ነዊሕ ተፈለሲ፣ ትማሊ ሰንበት ርእየ ነይረ ናብ ቲቪ። ሎማዓንቲ ስለ ተሳኣልኩ ንግሆ ኢለ። እዋ። ነዊሕ። እዚ ንዓኻ ነዊሕ እዩ። ኩሉ ግዜ እንታይ ምሰካ? ታይም ማኔጅመንት እዩ። ምሕደራ ግዜ። ብሓቂ። ሰብ እንድሕር ግዜኡ ዘመሓድር ኮይኑ ናይ ብሓቂ ወስታይ እዩ። እወ፣ እቲ ስነ ጥበብ ኦልሬዲ ነዊሕ ገይሩ እዩ ምሳና። ካብ ተምሃሮ ሒዝና ስለ ዝነበረ እሱ ኣይንርሕቆን ኢና። ብድሕሪኡ ዝመፀ ናይ ኣጋጣሚ ከዓ ኣሎ። እዚ ናይ ኣጋጣሚ እየ ዝብሎ። ከም ኣመሓዳሪ ተመሪፀ ከዓኒ ሕጂ ናብ 10 ዓመተይ ማለት እዩ። 10 ዓመተይ ኣመሓዳሪ ናይ ባዕሉ ምሕደራይ። ማይ ኣፍራስ ዕዳጋ ሓሙስ ማለት እዩ። ዕዳጋ ሓሙስ። እንደገና ጂም ከዓ ኣብ ደንደን፣ ኣብታ ናይ ደንደን እንዳ ዳዊት ማለት እዩ። 16 ዓመት ከዓ ብዘይ ምቁራፅ። 16? 16 ዓመት ኣብኡ ኣለኹ። ሕጂ ወዲ 16 ከለኹ ጀሚረ፣ ሕጂ 16 ክንደይ ኮይነ ኣለኹ? 32። ንእሽተይ ከለኻ ሰሚረ። ብጣዕሚ። ዕድለኛ እየ ምሰያይ ኮይነ። ወዛ ወድ። ሰሚር፣ ኣብታ እንዳ ዝማም እውን ብለባም ለባም ዝኾነ ገጸ ባህሪ እዩ ዘለካ። ከመይ ተቐቢልካያ እታ ካራክተር ሞ መጀመርታ? ዕድል እዩ። ዕድል እንታይ እዩ? ንኣብነት ምስ ኣንበሲ ኣብ ህይወት ብሓንሳብ ነርና። ኣብ ህይወት። 2011 ተኸታታሊት ፊልም ናይ ንጉሳይ ወልዱ። ህይወት። በዓል ጀማል ሳልሕ ዳይሬክቲንግ ዝነበራ። ኣብኡ ከዓ ኣጋጣሚ ከምኡ እቲ ናይ ምምካር ኣማኻሪ ገለመለ ኮይነ እየ ማለተይ ሲ። ከምኡ ልክዕ ለባም ለባም እየ ካብኡ ተፃዊተ። ዝመክር ዝገንሓ፣ ንሳሮን በረኸት ዝገንሓ ገለገለ እየ ነይረ። ንጓል ሓትና ስለ ዝኾነት ንበዓልቲ ቤተይ ኣብታ ስራሕ። እዚ እንድሕር ፀገም እንታይ ኣለዎ? መብዛሕትኡ ግዜ እንድሕር ሓንሳብ ጽቡቕ ብለባም ፈሊጦምኻ ብኣያ ትቕፅል። ኩሉ ግዜ በቃ ለባም ድሕር ጽሒፎም ንዓኻ እዮም ዝዝክሩ። ጨካን ኮይንካ ተሰሪሕካ ከዓ ጨካን ተጽሒፎም ንዓኻ እዮም ዝዝክሩ። ሕጂ ብኸምኡ ለባም ክዝክሩ ከለዉ ንዓይ ይዝክሩ። ሰሚር መጸ ሕጂ ከዓ እሞኒ፣ ብሕልፊ ኣብዚ ናይ ዩቲዩብ መዓት እየ ዶክተር ኮይነ ዘለኹ። መዓት ሰርጂካል ገይረ፣ መዓት፣ ናይ ብሓቂ በቃ ሓደ ግዜ ስ እንዳ ሓራሳት ሰለስተ ግዜ ደገላ ከይደ ኣብ ሳልሳይ ምስ መጻኹ መሳርሕትና ዲኻ ገለ ጀሚሩ ኣሎ መስለኒ። ሰለስተ ግዜ እውን መጺና ብኸምኡ እቲ ኩሉ ግዜ ሓንሳብ እንድሕር ቀሪጾምኻ፣ ጽቡቕ፣ ብጣዕሚ ጽቡቕ። ንዓኻ ግን ክትቅየር ከሎ እዩ ደስ ዝብለካ። ለውጢ ነብስኻ የገድስ እዩ። ክትፍትና። ኣሎ ክትፍትና ነብስኻ። ሓሳድ ኮይነ ዝሰራሕ ከሎ ብውርሻ ኣብ ካልእ ከዓ ውርሻ። ብጣዕሚ እዛ ናይ ኔራ ናይ መምህር ጣዕሚ ከዓ መሽጎራጉር ትብል ኣብኣ ከዓኒ ጨካን ኣላ ዝተዘርግሐት ኣብ ዩቲዩብ ማለት እዩ። ኣብ ቲቪ ኤረ ጥራይ እዩ ጥዑም ጥዑም ዝሰርሕ። ኣብ ዩቲዩብ ሰብ ቁሩብ ከዓ ጭክን። ጭክን ዘብላ ከዓ ቁሩብ እታ ስቴሽን። ጽቡቕ። ጽቡቕ፣ ጽቡቕ። ብጣዕሚ ጽቡቕ። ሰሚር ሓወይ ኣብ ርእሲኡ እውን ይህሉ፣ ምሩቕ ናይ ስነ ጥበብ ቲያትሪካል ኣርት ድማ እዩ። ናይ ዲፕሎማ ዛዚሙስ እንደገና ኣድቫንስድ ዲፕሎማ ከዓ ኣብ ስማፕ ኢንስቲትዩት ብናይ ሊትሬቸር ከዓ ዓውደ ከዓ ጎኒ ጎኒ እቲ ስነ ጥበባዊ ስራሕቲ እንኮላይ ትምህርቲ እንዳወሰኸሉ እዩ ከይዱ። ሕጂ ብኡ ከዓ ንራኸብ ስለ ዝነበርና እዚኣ ከዓ ጥቕስ ከብላ ንእግረ መንገደይ ማለት እዩ። ጽቡቕ፣ ብጣዕሚ ጽቡቕ ሰሚረይ። ንእግረ መንገደይ ውስኽ ከብላ ኢለ እየ ብቐረባ ስለ ዝፈልጦ። ኣዎ፣ ጽቡቕ ጌርካ። ሰሚር ሓወይ፣ ሰሚርን እቲ ኣብ ናዝማም ዘሎ ገጸ ባህሪ መብሬን ከመይ ይመሳሰሉ ዶ? እዋ። ሕጂ፣ ይመሳሰሉ። ሰሚር ደሞዝተኛ እዩ። ዳት ዘራኸቦ። ደሞዝተኛ ናይ መንግስቲ ሰራሕተኛ ኮይኑ ደሞዝ ዝነብር እዩ። መብሬ ግን በዓል ናቱ ትካል። ናቱ ትካል ዘለዎ፣ ሱፐር ማርኬት ገለ ዘሎ ሃብታም እዩ። እተን ከራኽባኒ ዝኽእላ ምናልባት ንመስፍንን ሓንጣልን ይዓርቆም ወይ እቲ ክስታይ ይገብር። እሳ ከዓ በቲ ምምሕዳር ተመፂኻ ከዓ ዝተባእሱ ክዓረቕ እዩ። ብገዛ ክራይ ዝበኣሱ እዮም፣ ብካሊእ ፀገማት ዝበኣሱ። ንዓቶም ከዓ ሕጂ ክትኸራኽብ ዝኽእል ኣብቲ ፍትሒ ክትመፅእ ከለኻ ክትዓርቕ ገደልካ ንሰላም ከምዚ ዝበልኪ ንፍቕሪ። ዓንተ ለባም ለባም ምፅዋት። እዚ ዋላ ኣብቲ ምምሕዳር ከዓ ለባም ለባም ትፃወት ኢኻ። ስለዚ ኣብኡ መሳሰል እዮም። ኣብቲ ተወሳኢ ግን እቲ ብደሞዝ ዝነብር እቲ ከዓ ትካል ዝውንን። ትካሉ ዝውንን እዩ። ግን ከም ዝውንን ትካል ግን ኣብ ቀረባ እዋን ልክዕ፣ ልክዕ። ግድን፣ ግድን። ግድን። ሕጂ ትውንና ኢኻ ሰሚር። ብጣዕሚ ጽቡቕ። ሃራይ። በሉ ነዚ ናይ ሎማዓንቲ ተዳልዩ ዘሎ ውድድር ዕድሜና ኣኽቢርኩም ደጊመ ደጋጊመ ማለት እዩ ብስም ተኸታተልቲ ህድሞና ነባሪት ኣብዚ ቦታ ምርካብኩም ኣዝየ ዘመስግን። እዚ ውድድር እዚ ኮታ ሓፈሻዊ ምቁር ውድድር ኣብ ህድሞና ነባሪት ዝብል ስያሜ እዩ ዘለዎ። ሕጊ ናይተን ውድድር ሕጂ መብርሂ ክህበ። ኣብዛ ውድድር እዚኣ ጠቕላላ ካብዘን 15 ዘለዋና ዝርዝር እተን ሽዱሽተ ኢኹም ክትወዳደርወን ማለት እዩ። ክልተ ዘይተርፋ ኣለዋና። ብምርዳእ ግን ክተርፋ ይኽእላ ማለት እዩ። ከመይ ማለት እዩ? ምስ ኩነታት ናይ ጾም ድዩ፣ ኣብ ግምት ብምእታው ማለት እዩ። እታ ሓንቲ ጉዕያ፣ እታ ሓንቲ ድማ ዝበሰለ ስጋ ናይ ደርሆ። እዚአን 40 ነጥቢ እየን ዝሕሰባ። ሕጂ እቲ ጉዕ ብሚዛን ብግራሚ ሃሳይ ኣይኮነን። ንኩልኹም ኩነታት ጥዕናኹም ኣብ ግምት ዘእተወ ንዓኹም እኮ ወላ ሓንቲ እውን ደሸግር ኣይኮነን። ፍርቂ ኩንታል ተገበርና ከመይ? ምስቲ ፊት ምዃኖም ማለት እዩ። መንግስቲ ከመይ እምበር ጸገም የለን። ንዓኦም ኣይከብዶም። ኖ፣ ኖ፣ ምብላዕ ኣይኮነን። ናብ ዝመንኩም ንሱ ሳፊ ስፖርታውያን ስለ ዝኾኑ። ስለዚ ደርሆ ዝበልካ ጽቡቕ እዩ። ደርሆ ሓጉሰካ፣ እሳ ጸቐጠላ ዶ? ጽቡቕ። ስለዚ ኣንበሳ ሓወይ፣ እታ ናይ ጉዕ 40 ነጥቢ ክትህልዋ እያ። እታ ናይ ስጋ ደርሆ ድማ ዝበሰለ ስጋ ደርሆ ኣብ ሰናፍጭ ኣዝር ኣቢልካ 360 ዲግሪ ኣብኣ ከለኻ ማለት እዩ። ምብላዕ ቀዲሙ ዝዛዘመ ቀዲሙ ይዕወት። እዚአን 40 ነጥቢ ኣለወን። ሕጂ እዚአን ኩሉ ግዜ እንታይ ኢና ንገብረን? ኣብ መወዳእታ ኢና ንሕዘን። መታን ኩሉ ዕላልና ክንውድእ ጉዕ ከየሸግረኩም መዛዘሚ ኢና ንሕዘን እዚአን። ኩሉ በላሊዕኻ ከኣ ስጋ ደርሆኻ ጌርካ ንኩሉ በቦትኡ ክትትሕዞ ከለኻ እዩ ጽቡቕ። እተን ዝተረፋ ኣርባዕተ ግን ብዕጫ እየን ክበጽሓኹም። ሕጂ ካብ ናይ ዝሓለፈ ፍልይ ኣቢልና ኣለና። እዚኣ እንታይ እያ? ኣብ ናይ ዝሓለፈ እውን ተኸታተልትና ብዝሃቡና ርእይቶ መሰረት ኣካይድናዮ ናብቲ ዝሓለፈ መደብ ዝተኸታተልዎ። ሕጂ ኣብዚኣ እታ ጥርሓ ትተርፍ ዝነበረት 300ን ናይ 200ን ናቕፋን ሽልማት ጌርናላ ኣለና። እሳ ቅድሚ ሕጂ ባዶ እያ ነይራ። ኣብኣ እንድሕር በጺሓስ፣ ካብ ካልኣይ ግዜ ትድገም። በዚ ዝርዝር ዝበጽሓኩም መሰረት ድማ ነታ ውድድር ክልቴኹም ተካይድዋ። ከከምቲ ክብደት ናይቲ ውድድር ከኣ ካብ 30 ነጥቢ 20፣ እታ ዝተሓተት 15 ነጥቢ ትትሓዝ ማለት እዩ። እታ ውድድር ነዚኣ እያ ትመስል። ኣብዚ ክንዕዘብ ከለና ባናና 15 ነጥቢ እዩ ዘለዋ። ሕሞር ኣላ። እቲ ሕሞር ካብቲ መፂፅ ዝበሃል ሕሞር እቲ ዘይመፅፅ ኢና መሪፅና ኣምፂናልኩም። 30 ነጥቢ ይሕዝ ማለት እዩ። ሽጉርቲ ምምታር ልክዕ ከምኣ 30 ነጥቢ፣ 20 ነጥቢ ኣለዋ እታ ሽጉርቲ ምምታር። ቀፂላ ቅጥቃጥ ኮሚደረ። ብቕጥቃጥ ናይ ኮሚደረ እዚኣ 20 ነጥቢ እያ ትሕዝ። መቲርካ ትቕጥቅጥ ማለት እዩ። ቆሎ ኩነታት ናይ ኩርምቲ እንድሕር ደሸግር ኮይኑ ክንረዳዳእ ንኽእል ኢና። ቆሎ ተመዚነን ተዓይረን መፃ ንዐን ቀዲሙ መንዛዘመን እዩ። ማይ ናይ ፍርቂ ሊትሮ መንዛዘመ፣ ማይ ወላ ሓንቲ ናይ ጅም ክሳብ ዝኾንኩም ዋላ ብካርትሽ እውን ክንውስኽ ንኽእል ኢና፣ ኣይትሰከፉ። ዕፉን ኣላትና። እንደገና ዝበሰለ እንቃቑሖ ከዓ ብቁፅሪ እየን ዝወሃበና። ንዐን መንዛዘመን ማይ ምስታይ ኣብ መንጎ ኣይክፍቀድን እዩ። 30 ነጥቢ ይሕልዋ ማለት እዩ። እተን ከበድቲ ከበድቲ ውድድር 30 ነጥቢ ሒዛ። ኣራንሺ 15 ነጥቢ፣ ልክዕ ከም ናይ በናና ፎካስ ስለ ዝኾነት። እቲ ካልኣይ ዝመፅእ ተወዳዳራይ ፍርቂ ናቱ እዩ ዘምፅእ። ንኣብነት 40 እንድሕር ኣንበስ ቀዳመይቲ ኮይኑ ተዓዊቱ ብታ ናይ ስጋ ንብላ ዘለና፣ ሰሚር ሓወይ 20 ነጥቢ እዩ ዝህልወካ። 30 እንድሕር ኣምፂኻ ቀዳማይ 15፣ ምክንያቱ ኣብቲ ውድድር ክትህሉ ስለ ዘለካስ ባዶ ነጥቢ ተምፅእን ኢኻ ማለት እዩ። ብምቕፃል ናይ ቱፋሕ ኣላትና ብድሕሪኡ፣ ስዒባ ካሮቲ፣ እንደገና ኣብ መወዳእታ ናይ ጨመተ ታርጌት ኣላትና። እዚኣተን ብማግኔት እናሰንደኻ ዝህረማ። እታ ውድድር ነዚኣ ትመስል። ኣጠቓሊሉ ኣብዚ ውድድር እዚ ቀዳማይ ኮይኑ ዝተዓወተ ድማ 5000 ናቕፋ ተሸላማይ ይኸውን ማለት እዩ። እዚ ውድድር እዚ ከቢድ ዝገብሮ ክልቴኹም ስፖርታውያን ከም ምዃንኩም መጠን ይቕሬታ ግበሩልና፣ ሓፂን ደ የምፃና ዝስብሰብ ዝሰሓብ ገለ እሱ ኣብ ደንደን ክንገብሮ ኢልና ኢና። እዚ ኩሉ ክንበልዕ ተኮይና ብሃፆም ፆሙ ኢልኩምና። ሽዱሽተ ጥራሕ። ፆምና መፃና ነርና፣ ምክንያቱ ኩሉ ብሓንሳብ። ሽዱሽተ። ሽዱሽተ ጥራሕ እዩ ሰሚረ። ካብዚአን ብዕጫ እዋ፣ ሽዱሽተ። ኣርባዕተ እየን ክበፃሕኩም፣ እተን ክልተ ከዓ እተን ደይተርፋ ማለት እዩ። ጉዕን ሕጂ ስጋ። በብእብረ ዕጫ ክትገብሩ ኢኹም። ስለዚ ኣብ ናይ ዝሓለፈ ገሪምኒ እዩ። ቀዳመይቲ ኢና እዛ ውድድር እዚኣ እቲና። ዋ፣ ኣነ ገሪምኒ። ኣብ ቀዳመይቲ 200 በፂሓቶ ሃብኒ የለ ሓፍተይ። ቀይሕ። ቀይሖ። ቀይሖ ይመስለኒ፣ እዋ። እዋ። ቀይሖ። ንቀይሖ 200፣ ንቀይሖ 200 በፂሓቶ። እንደገና ንወዲ ሸቃ ከዓ 300 በፂሓቶ። ጠቕላላ ሕጂ ኣብ ኩሉ እቲ ውድድር 500 ሒዞም ከይዶም ብጀካ እቲ ሽልማት። ተወሳኺት ሓንቲ ኣላትና ኤክሰስ ብምርዳእ ማለት እዩ። ቦርድ ከዓ ትበሃል ኣላትና። እታ ቦርድ እንታይ ዝርዝር ናይ ዝተፈላለዩ ቦታታት ናይ ሃገርና ይኹን ገለ ተዋህበና በቶም ዘለዉ ምርዳእ ናይ ኮሚተ ተገይሩ ኣብኣ በታ ተዋህበካ ገደብ ናይ ግዜ ትፅሓፍ ማለት እዩ። ንኣብነት ከተማታት፣ ሓውሲ ከተማታት፣ ዓድታት ፀሓፍ እንድሕር ተባሂልና ኣብ ውሽጢ ሓደ ደቂቕን ፈረቓን ብዝርዝር ትፅሕፉ። እተን ናትና ዝርዝር ዘለዋ ዝተፃሕፋ ምስአን ረኺብኩመን ናይ ረኺብኩመን ቲክ ቲክ እንዳገበርና ንኸይድ ማለት እዩ። ሕጂ እታ ውድድር ነዚኣ እያ ትመስል። ብዕጫ ትካየድ ኣርባዕተ። እዘን 300ን 200ን ዕጫ እንድሕር በፂሕና ኮንከ ኣካል ናይቲ ዕጫ ስለ ዝኾና ወዲእኹም ኢኹም። ማለትሲ ቀሲንኩም ኢኹም። ካልእ ውድድር መተካእታ ናተን ተባሂሉስ ኣይኣቱን እዩ። ዕጫኹም እያ። ስለዚ እዛ ውድድር ነዚኣ ትመስል ማለት እዩ። ሄላ ሓፍተይ ተወሳኺ መብርሂ እንተለኪ ሽዑ ናትኩም ርእይቶ ክንሰምዕ ማለት እዩ። ሕራይ ሄላ ሓፍተይ ብናትኪ ወገን ትውስኺ ነገር ዘሎ? ከምዚ ክትብሎ ዝጸናሕካ እቲ ውድድር ነዚ እዩ ዝመስል። ሰሚር ግን ክትጠቕሰን ከለኻ ነተን ኩለን ዘን እዋ። ዝርዝር። ኣማራጺታት ዝርዝር ክመርጽ ንጸኒሕ። እምበኣ ገለ ክብል ጸኒሕ። ሕሞር እያ ኮፍ ሓቶ። ኣይኒ ኢኻ ጸሊእካያ። በዓል ወዲ ሸቃስ ዕድለኛታት እዮም። እቲ ሰልዲ በጺሕዎም። ሰልዲ በጺሕዎም ብዕድል። 200ን 300ን ደኣ ጠቕላላ ክልተ ዕጫ ጥራሕ ተሪፎኖም ሽዑ። እዋ እሞ ሕጂ ዕድልሲ ኣነ ዕድለኛ እየ። እዋ። ኣንበስ ኣነ ዕድለኛ እየ። ኣነ እውን ደሓን እየ። ደሓን ተኾይንካ ደሓን። በቃ። ዕድል ምሳይ ዘሎ። እቲ ጽቡቕ ነገሩ እንታይ እዩ? ሰሚር እንድሕር ደኣ ጌርካያ ኦኬ። ባናና ተበጺሓትካ ንኽልቴኹም ኢኹም፣ ክልቴኹም ኢኹም ባናና። ኦኬ፣ ተረዳዲእና ኣለና። ጽቡቕ። ስለዚ ተቐሪብኩም ኣለኹም። ድሕሪ እዚ ሓጻር መሰጋገሪ ክንምለሶም ኢና ንተኸታተልቲ። ኣሎ ጥምረትካ መግለጺ ነዝሪ ናይ ቃልና ባርዕ ኮይንዎም ድምፅኻ ርዒዶም እዮም ጸላእትኻ። ዋልታ ጽላል ናይ ህዝቡ ላይ ስምምነት ክዝናሮስ ዋልታ ጽላል ናይ ህዝቡ ላይ ስምምነት ክዝናሮ በጃ ተሓልፍ ንስኻ። ፍቱዋት ተኸታተልትና፣ ውድድርና ንምጅማር ተዳሊና ኣለና። ጽቡቕ። ዕጫ ክትገብሩ ኢኹም ሰሚር ሓወይ። ኣንበስ፣ ቅድሚኡ ግን ዝኾነ ርእይቶ ተለኩም ኣብዚ ናይ ውድድርና ዕድል ክበኩም። እዚ ክትብሎ ዝጸናሕኩም ኩሉ ሓቂ ድዩ? እወ፣ እወ፣ ሰሚረ፣ እቲ ኩሉ እቲ ዝተዘርዘረ ኩሉ ሓቂ እዩ። ካብአን ግን ሽዱሽተ ጥራሕ ኢኹም። እወ፣ ኣነስ እዚአን ጥራይ ተተቐረባሲ፣ ነዚአን ጥራይ ንበልዕ መሲልኒ። ባናና ኣራንሺ። እሞ እዘን ክትነግርዎን ዝጸናሕኩም ቀዲምኩም ነጊርኩሞ ነንበስ? ነጊርኩሞ ነርኩም ዲኹም? ናይ መግቢ ውድድር ኣሎ ገለ ኢልኩም? ኖ፣ ምሳኻ እንዲና ብሓንሳብ ናብዛ ስቱድዮ እኮ ብሓንሳብ ኢና ቀሪብና። ስቱድዮ ብሓንሳብ ኢና ሕጂ እቲኣ ስጋብ ሻሂ እንዳሰተና ኣብዚ ቅድሚ ምምጻእና ሲ ብዛዕባ ኢንፌክሽን ኣለኒ ኣብ ኩርምተይ ሓሚመ ኣለኹ ገለ ገለ ብለኒ ጸኒሑ። ሕጂ ኣነ ሽዑ ደንጊጸሉ። ሕጂ ግን ኣሕሪቑኒ። ከፈራርሓካ ድዩ መሲልካ? ሽዑ ደንጊጸሉ ናይ ብሓቂ በቃ ምሻሎ ሓሚሙ ገለገለ ኢለስ። ቃንዛ። ሕጂ ግን ኣብዚ ውድድር ግን ኦልሬዲ ምስ ዓርኮ እንድሕር ከምዚ ኮይኑ ሲ ሕጂ ንሱ ክቕጽል ኣይክእልን እዩ ኣብኡ። በዚ ተወዲኡ ማለት ኣይኮነን። ክንራኸብ ኢና እኮ ብሓንሳብ ኣለና፣ ኣነ ንስኻ ኣብ ጂም ኣለና፣ ኣብቲ ካልእ ንጥፈታት ኣለና። በዚ ተዓጽዩ ማለት ኣይኮነን። 45 ደቂቕ እያ። ዋ፣ እሞ 5000 እኮ ኣብ 45 ደቂቕ። እዛ ዝሓካ፣ እዛ ዝሓካ፣ እዛ ዝሓካ። ክዕልበልና እዩ። ሕጂ ደሓን ዝኾነ ኮይኑ፣ እንድሕር ስታይ ኮይኑ፣ ዋላ እተን ናይ ምቅይያር ጸገማተን እተን መግቢ ነመዓራርየ ኢና፣ ጸገም የብሉን። ኣብ መግቢ ክስዕሮ እየ ማለት እኮ። ኖ፣ ኖ፣ ሕጂ መግቢ ነወዳድር ኢና። ከይተወዳደርና ሲ እታ ሽልማት ተትውኒ ምሓሸ። ኖ፣ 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 ኖ። ካልእ ነገር የለን። ኣበይ ኢለ? እዎ፣ እሞ እቲ ካልእ ግበሮ ምእንቲ ክንወዳደር ቁሩብ ክስማዓኒ ከኣ ኣነ ተወዳዲረ ክብል። ናይ መግቢ ክንገብረልካ ብፎርፋይት ኖ፣ ኖ፣ ክትስዕር ኖ፣ ኖ፣ ናይ መግቢ ትገብሮ፣ ናይ መግቢ ተኮይኑ ዳ ብፎርፋይት ክስዕር። ካብ መግቢ ወጻኢ ስለዚ ካብ መግቢ ወጻኢ ጌርካ ሲ ተወዳዲርና ኣባኻ ክንብል። ጽቡቕ። መሰይ፣ ኤኒወይ፣ ቁሩብ ትሕመቕ ኣላ? ቁሩብ ክሳይ ገይሩ ኣሎ፣ ረኽሲ ገይሩ ኣሎ፣ ኖ። ሕጂ ቀዳምነት ንጥዕና። ብምርድዳእ ኣብዚ ውድድር እዚ ክንቀይሮ ኢና። ቀዳምነት ሓልዮት ንጥዕና። ከመይ ድዩ? ናይ ሓልዮት ሽሕዶ ክንገብራ። ጽቡቕ፣ ጽቡቕ። ቀዳምነት ንጥዕና ስለ ዝኾነ፣ ሰሚር ሓወይ፣ እቲ ኣብዚ መጺኹም ምዕላል ምሳና፣ እቲ ዝካየድ ኩሉ ንጥፈታት እዩ ደኣ እቲ ፍቕሪ እምበር ግድን ኣይኮነን ናይ መግቢ ስለ ዝኾነ። ኣብዚ ምህላውኩም ጥራሕ እዩ ንዓና ኣኻሊ። ብጣዕሚ ጽቡቕ። የቐንየልና። ዕጫ ክንገብር ኢና፣ ምቅያራት ኣብቲ ውድድር ከነካይድ ኢና። ዝኾነ ናይ መግቢ ዝበጽሕ ነገር ተኣልዩ፣ ነቲ ካልእ ኣነ ደኸፍታ ክትካእ። ባዕልኻ። ባዕለይ ደ። ኤካ። ቁጽሪ 1 ዝበጽሓቶ ነዚኣ ዕጫ ቁጽሪ ድዩ? እወ፣ ቁጽሪ ቁጽሪ 1 ዝበጽሓቶ። ቀዳማይ መን ገበረ ቀዳማይ መን ዕጫ ተሲኡ ማለት? ዕጫ ይዞር። እወ፣ ፍሉጥ ቀዳማይ ኣነ ከም ዝኸውን ዳ። ክንደይ ናትካ? ቁጽሪ 2። ኖ፣ ኖ፣ ክልቴና ቀዳማይ ከይንኸውን ኢለ። ከዛ ነገር። ኣብዚ ከቐምጣ ዶ? ኦኬ፣ ጽቡቕ። ቻው። ሰሚር ዓርከይ፣ ኣጆኻ ጥራይ ሓጉሰኒ። ዕድል ገለ ዓይነት እዩ። ዕድል። ዕድል ከምታ ንዓበሲ። ወዲ ሸቃ ሓወይ፣ ኣብዚኣ ናይ ወዲ ሸቃ። ከም ናይ ቀያሕታይ ጥራሕ ኢኻ ትገብራ፣ ተሐጉሰኒ ኣለካ። ናይ መን በዝሕ ሞ? ፎሎ ገይሩ ብለካ ናይ ወዲ ሸቃ ድዩ? ናይ ወዲ ሸቃ በዝሕ ነይሩ። ኦ፣ ናይ ወዲ ሸቃ 300 ቀያሕታይ ከኣ፣ ግን ካብ ተመክሮ ናይ ቀያሕታይ እያ ነይራ እታ ቴክኒክ። ፎሎ ገይሩ ብለካ፣ ከመይ ገይሩ ናብዛ 200 ከም ትበጽሕ ገይርዋ። ሰሚር ዓርኪ፣ ከቕድሓካ፣ ከቕድሓካ። ሰሚረ፣ ቅድም ኣብኣ ኢኻ ትገብራ። ሕጂ ምዘና። ኣውቲስታ ከኣ ነዊሕ ዓመት ስለ ዝሰርሐ ከኣ እሱ ሸረር ኣይለዋ። ኣጆኻ። ጀምር ዲኻ ትብል? ዋ፣ ጀምር እየ ባዕለይ። በቃ፣ ሰለስተ፣ ክልተ፣ ሓደ፣ ኣብ ዝጠዓመካ ጀምር ሰሚር ሓወይ። ሰሚረይ፣ ሰለስተ ብጽሕልና፣ ክልተ ብጽሕልና። ዋ፣ ክትጭክን። ቆሎ፣ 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 ቆሎ ኣይትኾን፣ ቆሎ ኣይትኾን እኮ። ኣይትበልዓን ኢኹም፣ ክረምትላ እንደ ኢንፌክሽን ኣላ። ንኺድ፣ ተማዊትካ ነዛ 300 ክተምጽእ ኣለካ ሰሚር ሓወይ። እንዲያውም፣ እንዲያውም፣ እንዲያውም ሰሚረይ፣ ንኺድ። ዝርእየ ኣለኹ፣ እታ ክስታይ ቀስ ምባል እያ። እውይ! ሸቃጥ ቆሎ እዩ ነይሩ መስለኒ። ሰሚረይ፣ ቆሎ ብጣዕሚ ኢኻ ትፈቱ። ደሓር ክንበካ ኢና ክትከይድ ከለኻ። ፉል እየ ዝፈቱ። ፉል። ፉል፣ እወ። ኦኬ። ፉል። በል ኣጆኻ፣ ምዘና ሕጂ። ሕጂ ና፣ ና፣ ሕጂ ግደፋ። ንኸይድ። ወርሳ፣ 300 በለኺ፣ 200። ቆሎ። ቆሎ። ያ፣ ሰሚረይ! ኣረ፣ ያ፣ ገለ ዓይነት ሰብ። ብቆሎ ልብና ምጥፋእ። ዋ፣ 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 ገለ ዓይነት። ዋ። ዋ። ኣታ ከመይ፣ ከመይ? ነ፣ ነ፣ ዕድል ኢላ፣ ዕድል ኣለኒ ኢለካ እኮ። ዋ፣ ኣነ ኣዝየ ተመሲጠ ኣለኹ። ምኽንያቱ ኣብ ናይ ዝሓለፈ ቀያሕታይ ይገርመካ እዩ። ምሽ? ንመጀመርያ ሽዑ እያ ኣትያ፣ ካብ ርእይቶ ናይ ተዓዘብቲ እያ ከኣ፣ እሳስ ጥራሕ እያ ትተርፍ ነይራ። እወ። እታ ጥራሕ ትተርፍ ዘላስ ገንዘብ ወይ ዝኾነ ካልእ ህያብ ዘይትገብሩሎም ኢሎም። ጽቡቕ ርእይቶ እዩ። ተቐቢልና ምሻ ተግቢርና። ኣብ ቀዳመይቲ ሸረር ኣውሒድኩም ኣይበለኹምን? ኖ፣ ኖ፣ ሕጂ እዮም ክጽሕፉልና። ሕጂ እዮም ክጽሕፉ። በርኩ ሓንቲ ዜሮስ ነይራ እያ። ቅድሚኹም ሓንቲ ጥራሕ እዮም በጺሓቶም። ካልኣይ ንዓኹም ትበጽሓኩም ኣላ። ኣለኹም፣ ንታሕቲ እናጸበበኒ ዝኸይድ። ሕጂ እታ ዜሮ እንዳንኣሸት እያ። ዋ፣ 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 ዕድለኛታት ኢኹም ንስኹም። ናይ ብሓቂ ነዛ ርእይቶ ዝጸሓፋ ተኸታታላይ ክምስገን ዝግብኦ እዩ። ይሕጎስ እውን ይህሉ ኸውን። ንሕና ኩሉ ግዜ እንታይ ካብ ተዓዘብትና ዝመጽእ ርእይቶታት ነቲ መደብ ሃናጺ ስለ ዝኾነ ሃናጺ ርእይቶታት ሃቡና ስለ ንብሎም ንዕኡ ኣብ ምትግባር ከኣ ድሕር ኣይንብልና። ሃናጺት ርእይቶ እያ ብዘይ ቀልዓለም። ስለዚ ዕድለኛታት ኢኹም ከኣ ንስኹም። ጽባሕ ሎተሪ ፈቱኒ እየ ዝብል። ድሓር እቲ ጽቡቕ ነገር እንታይ ይልክመካ? ሰሚር 200 በጺሓቶ ኣሎ፣ ኣንበሳ ሓወይ ከኣ 200 ማዕረ ኢኻ ትምቀል። 300 ተበጺሓትካ 300። ነና ከም ዝልክሞ ፍሉጥ እንዲ። ኣብታ 5000 ትልክሞ ዶ ትኸውን? ምናልባሽ እንድሕር ተዓዊትካ። ሽዑስ ኣብ መገድና በበይኑ ስለ ዝኾነ እዩ። ተጠርኒፎ። ኣካይዳ። ኧረ፣ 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 እዋይ፣ ኣካይዳ። እዋይ። ነዛ ውሕልቲ እዩ ለጊስላ። በበይንና ኢና፣ ኦኬ። ጽቡቕ። በሉ ሕጂ ክቡራት ተኸታተልቲ ድሕሪ እዚ ሓፃር መሰጋገሪ ክንምለሰኩም ኢና። እተን ሽልማት ኣዳልዮምልና ስለ ዘለዉ ክንቀበሎም። Thank you። ኣቲ ወለላ። በቃ ንበይንኺ ኣነ ንበይነይ፣ መን ዶ ይቕንዞዩ መን ከይዓጦየ እናተንገረና ብዙሕ ሻሽና ወሲዶሞ ኮቦርታ ሒዞም ንድናሕ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር። ኮታ ከም ዝረኣኹሞ ኣብ ናይ ዝሓለፈ ቀያሕታይ ሸረር ምስ ኣበላ 200 እያ በፂሓቶ። ሕጂ ድማ ሰሚር ሓወይ ሸረር ምስ ኣበላ 200 በፂሓቶ ኣላ። ሳልሰይቲ ትመፅእ ውድድር ከዓ ግድን እያ ክትኣቱ። መን እዩ ክኸውን? ሃትሪክ ክኸውን እዩ። በዚ ኣጋጣሚ እዚ ኣዝዩ መሳጢ ውድድር እዩ ዘሎ። ስለዚ ብቐጥታ እያ ከዓ እታ ሽልማት። እዘን 200 ናቕፋ እስኹም ኮፍ ኢኹም ክትብሉ ንሕና ሓፍ ኢልና ክንህበኩም ኢና። Thank you፣ ክብረት ሃበልና። ላይቭ እዩ ከዓ። ቀጥታዊ። Thank you። ትሕዘለይ ዶ? Thank you። ሕጂ ኣብታ ናይ 300 ትሕመቕ ወሎ እታ ቴክኒክ ኢኻ። ኣይደግምን እየ ድሓር። ኣይደግምን። ትደግምን። ናባይ ማለት እዩ። ኣነ እየ ዘምፃ እታ 300። በስ ተማዊትካ ከይፈኒ። ተማዊትካ ዓጉሰኒ። ሕመር ከይተምፃልና። እንታይ ደኣ ፈሪሕካ ደኣ ሕመር ከይተምፃልና ትብል ሰሚር ዓርከይ? ሕመር ኣይትፈቱን ዲኻ? ኣይኮነን። ሕመር ከይተምፃልና። ምኽንያቱ ሲ እታ 300ስ ኣነ እየ ዘምፃ። ብዝኾነ ግን ደሓን ምሳይ ስለ ዘለኻ ክትልከም ትኽእል ኢኻ። ዕድል ክፀብቕ ይኽእል። እንታይ ኣግኝታ ዕድል ሰሚር ሓወይ፣ ዋላ ሕሞር ተመፅያስ ምስ ዘላ ኢንፌክሽን ናይ ኩርምቲ ኣይትብላዕን እያ። ዕድል ድገበርካ እያ። መፂፅ ከዓ መድሃኒት ምዃኑ ይትረስዓ። መፂፅ ነገር ኩሉ ግዜ ኣንቲባዮቲክ ኣይትፅላዮ። እሞ ንፈትና ዶ ዝዓሞ? ንፈትና። ጽቡቕ፣ ኣንበሳ ሓወይ ደሓን በል። ናይ ኣንበሲኖ ዕጫኸ ከመይ እያ ክትከውን? ቴክኒክ ኣጆኻ ከም ምርጫኻ ከም ሚዛንካ ከም ድላይካ ሸረር ከተብላ ትኽእል እያ። ጥራሕ 300 ካልኩሌት ግበራ። 200 ከይውሕደካ። ጸሎት ግበር በል። ብናተይ ዕድል ኢኻ። ኦኬ። ዳሞ ኣንበሴ፣ እዎ። ንኸድ 300፣ ሰለስተ፣ ካልእ ምጥማት ገዲፍና ሕጅስ። እንቃቑሖ ኣይትብላዕን እያ፣ ንኺድ። ንኺድ። ኣጆኻ ዓቅና፣ ዓቅና ሕጂ። ካብ ቆሎ እንቃቑሖ። ከደት፣ ከደት፣ ከደት። ውይ፣ ንእሽተይ፣ ወይለኮ። ሕጂ ደርሆ ክትበጽሕ እያ። ሳልሰይቲ ደርሆ እያ። ሓይሊ በረራ። 300። ውይ፣ ኣቲ ቀስ። ኣታ ዋላ ክንእሽተይ ዶ ክንደፍኣ ኣታ ኣንበሳ ሓወይ። ባ! ያ ቀሪባ እያ ነይራ። ዓቅና ሕጂ በናና በጽሐ። ኣጆኻ፣ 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 ኣጆኻ ኣንበሰይ። 300 እያ እዚኣ መን ከሊዋ። ከደት፣ ከደት፣ ከደት። ባናና። ክልተ እንቃቑሖ፣ ክልተ ባናና። ስፖርት መምስ ሰርሐ። ንኺድ በል። እንዲያው። ንኼድ፣ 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 300 ዶ ክብለኪ? ሕሞረ፣ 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 ሕሞረ። ሰሚረ፣ ኣብ ክንዳ እንታይ ትመርጹ? ምኽንያቱ፣ ከባቢ ሓሙሽተ ዕድላት ተዋሂቡ፣ ኣጋጣሚ ኮይኑ ናይ ነገር ሸረር ከይተርፍ፣ ሸረር ኢላ ኸይዳ። ብዝኾነ ካብዘን ዘይብልዓ እንታይ ትመርጹ? ንኣብነት፣ ጨመተ ኣላትና፣ ውድድር ቦርድ ኣላትና፣ ውድድር ዕፉን ምጭጫፍ ኣለና። ቦርድ እዚኣ እያ። ቦርድ ማለት ሕጂ እታ ጨመተስ ኦኬ። እወ፣ ቦርድ ማለት ዝርዝር ኣስማት ናይ ዝተፈላለዩ ቦታታት ጸሓፉ ንብለኩም እሞ፣ ንሕና 15 ዝኾና ተጻሒፈን መጻ ናትና። ብድሕሪኡ ንኣብነት ናይ ዞባ ደቡብ ዝርከባ ከተማታትን ሓውሲ ከተማታትን ጸሓፉ። ኣብ ውሽጢ 1 ደቂቕን ፈረቓን እያ እታ ግዜ። ተክ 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 ትጽሕፍዋ። ብድሕሪኡ ምስተን ናትና ትነጻጸር፣ ሄሉ ብዝርዝር ተንብበን፣ ተን ዝረኸብኩመን ራይት እንዳገበርኩም ትኸዱ ማለት እዩ። እዚኣ ውድድር ቦርድ ትበሃል። ውድድር ጨመተ ከዓ ናይ ታርጌት። ሕጂ ኩለን ኢና ግድን ክንእትወን ኣብቲ ውድድር፣ ምኽንያቱ ዝብላዕ ስለ ዘይብልና ማለት እዩ። ሕጂ እንታይ ትመርጹ? ጨመተ ዶ ሕሸና? ንጨምት። ጨመተ። ጨመተ ንፈትን። ጽቡቕ። ጽቡቕ። ይጨመት እስኪ። ን300 ከዓ ክትጠቕመኩም እታ ምጭማት ሲ ኣቐዲምኩም ትጭምቱ ብታርጌት። ንጨምት። ኣብ ጨመተ ንእቶ። ጽቡቕ። በቃ፣ ጽቡቕ። ንበር ኣንበሳ ሓወይ። ጽቡቕ። ኤኮ። ሕጂ ደሓን እታ ቴክኒክ ርኢኻ ኣለኻ፣ 300 ከይዳ በቃ በናና እንድያ ንእሽተይ ኢኻ። ኣብ ባናናን ኣብ እንቃቑሖን ኣብ ባናናን። እንታይ ደኣ ቅራፍ ኢኻ ትገብረላ እኮ ነዚኣ። እሺ፣ ኣርግጽ ኣቢልካ፣ ሸተት ኣቢልካ ናብታ 300 ትእትዋ። እታ 300 ናባይ እኮ ኢለካ። ሰሚር ዓርከይ። ጽቡቕ። ናባይ ክትመጽእ ደሓር፣ እዋ። ብዕድል ከኣምነልካ እያ ሽዑ። ተኣማሚኑ ኢኻ ዘሎ። ናቆ። ጽቡቕ። ጽቡቕ፣ ጽቡቕ፣ ጽቡቕ። ሮማ ሓፍተይ ናቲ ሰሚዕኺ ዶ? ሮማ ሓፍተይ ናቲ ሰሚዕኺ ዶ? ዓበየ ዝኸበደ ክበዶ፣ ዓበየ ዝኸበደ ስኒ ጸባ፣ ራይካ ኺላ ብዓጀባ፣ ራይኪ። ኮታ ብሓፈሻ ዘለኩም ትዕዝብቲ ኣብዚ ዓይነት ውድድር እስኪ ኣንበሳ ሓወይ ብኣኻ ክጅምር። ኣጋጣሚ ደኣ ኮይኑ እምበር ሎሚ ቁሩብ ኩርምቲ ተሸጊረ። ኣዎ፣ ደሓን ናይ ኣጋጣሚ ነገር እንድዩ። ኣይትሕምመኒ ኸኣ ይበሃል እዩ። ኣሎ፣ ኣሎ፣ ካልእ መዓልቲ ጸገም የብሉን ዘሎ በዚ። ባይ ዘ ወይ፣ ጽቡቕ እዩ። በዚ ኣጋጣሚ እዚ ብምኽንያት ሓድሽ ዓመት ነዚ መደባት እዚ ኣዳሊኹም ናብ ህዝቢ ከተላልዩና፣ ዳግማይ እውን ናብ ስራሕ ንኽንምለስ፣ ከምዚ ዓይነት ሞቲቬት ምግባርኩም ብጣዕሚ ዘሐጉስ ነገር እዩ። ሕጂ ንዓና ጥራሕ ዘይኮነ ቅድሜና ፈቲኖም እንድዮም ካልኦት። ንቐጻሊ እውን ከምዚ ዓይነት ሞቲቬት ትገብሩ ስለ ዘለኹም በዚ ኣጋጣሚ እዚ ከየመስገንኩኹም ክሓልፍ ኣይክእልን። የቐንየልና ኣንበሳ ሓወይ፣ ንሕና ድማ እንቋዕ ደሓን መጻእካና፣ እንቋዕ ተመለስካ ናብ ስራሕ፣ ኣዚና ንሕጎስ። Thank you so much። ሰሚረ። ሕጂ ኩሉ ግዜ ኣውሒድናየን ኢና፣ ይርድኣኒ እዩ። ዜሮ ረሲዕኹም ዲኻ ትብል ዲኻ ሰሚረ? ኖ፣ ሕጂ ሾው እንድዩ። ኣብ ሾው ከዓ ጽቡቕ ቫራይቲ ኩሉ ዝተፈላለየ መደባት ሲ ብጣዕሚ እዩ ወሳኝ። ሕጂ ኩሉ ግዜ ኢንተርቪው ጌርካ ክትከይድ ወይ ሓደ ሕቶታት ጥራይ ተሓቲትካ ክትከይድ። ኣዛናይ ስለዚ፣ እዋ፣ ኣዛናይ ኮይኑ ሲ ውድድር ብድሆ ዘለዎ እዩ፣ ቻለንጅ ነገር ዝኾነ እዩ። ዝኾነ ግን ካብቲ መግቢ ውፅእ ስለ ዝበልና ኢና እምበር ንዓይ ግን ሕጉስኒ እዩ። ምክንያቱ ሓደ ከዓኒ በሊዐ መፅአ ነይረ። ከብዲ መሊኣ ነይራ። ዋ፣ መሊአ ነይረ። እቲ ኣጋጣሚ ሲ ከመይ ኢኹም ንክልቴና ኣራኺብኩምና? ምክንያቱስ ተቐራራቢ እቲ ናይ ክልቴና ስራሕ። ኩሉ። ኮሚቴ ስፖርት ኣሎ ኣብ ምምሕዳር ዕዳጋ ሓሙስ፣ ኮሚቴ ስፖርት ኣሎ ኣብ ምምሕዳር ገጀረት። ናይ ኬርታ ኮሚቴ እዩ፣ ናይ ሃወኪል ኮሚቴ። ጅም ሰርሕ፣ ጅም ሰርሕ። ኣብ ስነ ጥበብ ነጥፍ፣ ኣብ ስነ ጥበብ ነጥፍ። I don't know እንዴ፣ ሕጂ እታ መማየት ኮሚተ፣ ብኣዝዩ ሓያል ዝኾነ ምጽራይ የሕሊፋ እያ ነዞም ክልተ ስፖርታውያን ኣብዚ ከተወዳድረኩም ዓዲማ። ምኽንያቱ ቁሩብ ድሕረ ባይታ ኣንብብ ኣቢልካ እስከ መን ምስ መን ብምባል እያ ነዚ ውድድር እዚ ሰሪዓቶ። እንቋዕ ከኣ ምስ ክልተ ስፖርታውያንን ስነ ጥበባውያንን ከኣ ሃልና ሓንቲ እንታይ ኮይና ትስምዓኒ ከምዚ ዘለናዮ ሲ ከምዚ ዓይነት ኣብ መርዓና ከማን ከምዚ ተሸለምናን ክዳውንቲ። ሕጂስ ድሕሪ ፍርቂ ሰዓት ሲ ኣንስትና ቬሎ ገይረን ዝመጻ ኮይኑ ይስምዓኒ። ኢለ እኮ እያ ቁሊሕ ዝብል ዘሎ። ትመጽእ ዶ ትኸውን ሕጂ? እወ። እቲ ብልጫ ቀጻሊ። እዛ ስእሊ እዚኣስ ምስኣ ተዘይኮይናስ ምስ መን ደኣ ክሰኣላ? ሰሚረይ፣ እቲ ብልጫ እንታይ እዩ? ናይ መዛወሪ ከኣ ኣይትኸፍሉን ኢኹም። ኩሉ ኣብ ትሕቴኹም እንዲ። ሃዋኪል ዶ ንዛወር? ቀዳም ሃዋኪል ተገብራ። ሰንበት ከኣ ኬርታ። በቃ። ኩላ እኮ እያ ረጒዳ ዘላ። ኣይንኸፍል ኣይነብል። ሄሉ ከኣ መሓዛ ባላ። ከምዚኣ ገይራ ቬሎ ምስ ሓዘታ። ኣራይ፣ ሄሉ ብጣዕሚ ሓፍተይ፣ ጽቡቕ ገለ ኣሪ ሓወይ። መስለኒ። እወ፣ ንሰሚር ኣብዚ ግዜ እዚ፣ ኣብዘን ቀረባ መዓልታት ኣብ ቲቪ ክሪኦ ቀኒኤ፣ ኣብ ናይ ቤት ትምህርቲ ባርካ ምስ እቶም ናይ ኮሚተ ወለዲ ኢኻ መስለኒ። እንታይ ነይሩ ኣብኡ እጃምካ? ዋ፣ ክንደይ ኮይኑ ኣሎ ዳርጋ ናብ ሻድሻይ ዓመት ድዩ ገለ መለ ኣብዮም ናይ ምውጻእ፣ ኮሚቴ ወለዲ ሕሳብ ሽም ኣለኹ። ከም ኩልና ኣብ ሕሳብ ጥራይ ኢና ኣቲና ኣለና። ሕሳብ ሽም ናይ ኮሚቴ ወለዲ ቤት ትምህርቲ ባርካ ማለት እዩ። ኦኬ። ደቂ ኣብኡ ስለ ዝመሃሩ ነበሩ፣ ከይዶም እቶም ዘዝኸዱ ሕጂ ሓንቲ ላስት ኣላትኒ። እዋ። ሕጂ ዳርጋ ናብ ኢዲ ኣሚን ዶ ጸሪሕ? ኢዲ ኣሚን ሲ፣ እቲ መዓርጉ ክትጽብጽብ ጥራይ ፍርቂ ሰዓት እዩ ዝወስድ ኣብ ዜና። ኣብ ከምዚ፣ ከምዚ፣ ሽዑ ኣብ ከምዚ። ማርሻል፣ ፊልድ ማርሻል ኢዲ ኣሚን ተተንፍስ። ሕጂ ኸዓ ሲ፣ ናይ ክሳይ ሲ፣ እዋ። ብዙሕ ስፖርተኛ፣ ንጥፈታት። ኣመሓዳሪ፣ ገለ መለ ኢልካ ከይትርብርቡ ማለት እዩ። ዳርጋ ኣንበሳ ናብ ኢዲ ኣሚን ቀረባ ግዜ ስለ ዝረኣኹካ እዩ። ኣብ ከምኡ በጻሕካ፣ ዘሐጉስ እዩ። ብሓቂ። ናብ ኢዲ ኣሚን ጸሪና። ብጣዕሚ። ብጣዕሚ ጽቡቕ። ሕጂ ብቐጥታ ናብዛ ናይ ታርጌት ውድድር ኢና ክንከይድ። ምቅርራባትኩም ኣብ ጨመተ መቸም ዘለኩም ድሕረ ባይታ ድሕሪ እዚኣ ውድድር ክንጠቅስ እንዲና። እቲ ኣመጻጽኣ ከመይ እዩ? ኣብ እቲ ሃገራዊ ኣበርክቶ ኣገልግሎት ኣንበሳ ኣብ ዝነበርካሉ፣ ሰሚር ሓወይ፣ ኣብ ሜዳ ኣብ ዝነበርካሉ፣ ኩሉ፣ ኩሉ ክንጠቅስ ኢና። ኣብ ሚድያ። ኩሉ ሜዳ እንድዩ። እወ፣ እወ፣ ሚድያ። ሚድያ። ኩሉ ክንጠቅስ ኢና። ሕጂ ምቅርራባትኩም ከመይ ኣሎ ነዛ ጨመተ? ሕጂ ብዓቢ ጀመር። መመኽነይታ ዘይብላ፣ ትሕጉሰኒ። ብዓቢ ጀመር ኖ፣ ኖ፣ ምንቲ። ናይ ግድን። ክብሪ ኣሎ እንዲ፣ ብዓቢ ጀመር። 32 ስለ ዝገበረ ሰሚር ሓወይ። ሰሚረይ 32 ይብል ኣሎ። ኣንበስ ሓወይ እንታይ ትብሎ ንዓባ? ብዓቢ ጀምር ኢለካ እንዲ፣ ሕጂ ብኣንበስ ጀምር። ሰሚር ሓወይ፣ ክሓተካ ሓንቲ ሕቶ። ጓልካ ወይ ወድኻሲ ክንደይ ዙርያ ወሪዶም? እዋ። ሰለስተ ዝወረዱ ፈልጥ። ሕጂ፣ ቦኽሪ። ገነ ደሓን፣ እቲ ቦኽሪ ከምዚ 29 እዩ ወሪዱ። 29 ዙርያ። 29 ዙርያ። ኣነ ኸ ክንደይ ደሓን፣ እወ ግን 29። ካልኣይ 31፣ ሳልሳይ 33። ሰሚር ከኣ 35። እዚ እቲ ሳልሳይ፣ እቲ ካልኣይ ፈልጦ እዩ፣ ብሓንሳብ። እዎ፣ ብሓንሳብ ኢና፣ ሕጂ ሳይገር ግራጁዌሽን። ኣነ ብማይ ስታይል። ኖ፣ ኖ፣ ሕጂ ከም ብውላድ ኣይትኸይዱ። እዎ። ብውላድ ኣይትኸይዱ። ሕጂ ኣነ ነደይ ሓደ ከም ሓሙስ እየ። ሕጂ እንታይ እዮም ገይሮም? ተወለደልና ኢሎም ወዲ 12 እዮም ኣመሪዖም። ኮይኑለይ፣ ንውላድ ኮይኑለይ እምበር፣ ወዲ 12። 12 ተመሪዐ ኣለኹ። ኦኬ። ሕጂስ መሳቱ ከምዚ ክስታይ ከይትገብሩ፣ 26 ገይሩ ኣሎ፣ 25 ገይሩ ኣሎ፣ 26፣ 12፣ ዳርጋ ናብ 30 ሪኢኻ? ኣምፂዋ፣ 40 ትኾን። ካልኩሌት ገይሩ፣ ብካልኩሌተርን ገለ እዚ 32 ነቲዋ። ዋይ፣ ሰሚር ዓርከይ። ኣመሲኖ። ኤኒወይ፣ ደሓን፣ እንቋዕ እዋ፣ ምንኣስ ንደሊ፣ ይንኣሰልና። ገሊኤን ሕጂ፣ ገሊኤን ከምዚ ብዝሃይ መርሕዘን፣ ሕጂ ማዘርሲ ከምኡ ዓይነት እያ። ሕጂ ክንደይ ንሳ እያ ንዓይ ሕጂ እቲ ዕድሚኣ እያ ነጊራትኒ። እቲ ዕድሚኣ ሲ ናተይ ዕድመ ገይራ ነጊራትና፣ ኣነ ካብኡ ሒዘ። ሓንሳብ ምስ ዝተታሕዘ፣ እዎ፣ እዚ ናይ ምርሳዕ 58 ኢኻ ገለ ትብለኒ። እዎ። ንሳ፣ ሕጂ ኣነ ግን ናታ ዕድመ እዩ። ሕጂ ተደርቢሻ ንዓይ ደርቢሻትኒ። ሕጂ ኣነ 58 እየ ኣብታ ሴራ። ሓንሳብ ኣብታ ሴራ 58 እዩ። ብናይ ኣዲኡ ዕድመ እዩ ዘሎ እዎ፣ ኣብታ ሴሩ። ብናይ ኣዲኡ። እዎ፣ ብናይ ኣዲኡ እዎ፣ ከምኡ እዩ፣ እዘን ዓበይቲ ይድርበሻ እየን። ናተን እየን ዝብላ። ሰሚር ዓርከይ፣ ሓንቲ ዕላል ዲኻ ዘኪርካ፣ ንምዛና ዕድመ ዝበልካዮ ሲ፣ ፐርሰናል ኮይኑስ ፋይል ይመልእ ነይሩ። ሕጂ ዝርዝር ኣስማት ናይ ዕድመ ኢሉ ይመልእ፣ ይመልእ። ሕጂ ብዕድመ ምዕባይ ዘይትፈቱ ሰራሕተኛ ነይራ። ማለት ኦፕሬተር፣ ናይቲ ማናጀር ሴክረታሪ ከዓ ስለ ዝኾነት ከዓ ነታ ቦታ ከዓ ክትለቃ ኣይደለየትን። ሕጂ ኣኽበረት እያ ሽማ። ሕራይ ኣኽቢር፣ ፎርም ምሕዳስ ንገብር ኣለናስ ዕድመ ክንደይ ይኽንለኺ? 30። ዋ፣ ዕድሚኣ ከዓ ከባቢ 45 ገለ እዩ። እዋ፣ ኣኽቢረይ፣ እንታይ ድየ ዝብል ኣለኹ? ዕድመስ ነመሓይሽ ስለ ዘለናስ እታ ትኽክል ዕድሜኽስ ክንደይ እያ? ኖ፣ ኖ፣ በቃ 30 እያ። 30፣ 30 ኣኽኢልዋ። እዎ፣ 30። 30፣ 30። ስምዓኒ። 30 ሲ ቅድሚ 14 ዓመት 30 ኣይክንን ነይርኪ ኢልዋ። ስምዓኒ፣ ኣነ ቃለይ ሓንቲ እያ፣ ለኽበጥበጥ ኣይፈቱን እየ፣ 30 እያ። ጀባ፣ ሰሚር ዓርከይ፣ ማዘሬና ዳና ጌረናኻ። ስለዚ ብ32 ንሓዛ። 32 ኢና። ብ32 ንሓዛ። ጽቡቕ። በሉ ናብ ውድድርና እስከ ንእቶ ሕጂ። ተመሊስና ሽዑ ዕላል ክንቅጽል ኢና። ሄላ ሓፍተይ፣ ንተኸታተልትና ከይነጽሞም ገለ መልእኽቲ መሓላለፍለይ። ደጊምና ደጋጊምና በዚ ተዋሂቦና ዘሎ ዕድመ ናይ ሎማዓንቲ ምስዞም ክቡራት ኣጋይሽና ምህላውና ብጣዕሚ ኢና ነመስግን። ንዓኹምን ንስድራ ቤትኩምን ርሑስ ሓድሽ ዓመትን ቅንያት ናይ በዓል ልደትን ክኾነልኩም እንዳተመነኹ የቐንየልና ደጊምና። ጽቡቕ። ስለዚ ክቡራት ተኸታተልቲ፣ ድሕሪ እዚ ሓጻር መሰጋገሪ ናብታ ውድድር ብቐጥታ ክንኣቱ ኢና። ምሳና ጽንሑ። እዚ እዋን ቅንያት ሓድሽ ዓመት እዩ። ኣብ ሓድሽ ዓመት ከኣ ብዙሕ ጉድለታትካ ኣሪምካ ናብ ሓድሽ መንፈስ ኣብ ብርቱዕ ስራሕ ትኣትወሉ እዩ እሞ፣ ህድሞና ነባሪት ከኣ ትርእይዋ ኣለኹም። ንዓኹም ንምሕጓስ ካብቲ ቅድሚ ሕጂ ዝነበረ መደባት ብፍልይ ዝበለ ኣብ 2024 ሓደሽቲ ኮሜዲታት፣ ዝተፈላለዩ ተኸታተልቲ ፊልምታት፣ ከምኡ እውን ንዓኹም ቁም ነገር ሓዘል ዘለዎ ምኽርታት ሒዛ ጆባእ ክትብለኩም እያ። ስለዚ ኩሉ ግዜ ወትሩ ምርጫኹም ህድሞና ነባሪት ይኹን። ኩሉ ግዜ ግን ካባኹም እንደልዮ ነገር ተሃልዩ ሼር፣ ኮመንት፣ ላይክ ኤንድ ሳብስክራይብ ኣይትሕመቑለይ ኢኹም። ኩሉ ግዜ ምርጫና ህድሞና ነባሪት ኢንተርቴይንመንት ትኾነልና እስኪ። ፍቱዋት ተኸታተልትና፣ ካልኣይ ውድድር ናይ ጨመተ ብናይ ኣንበስ ዝመረጻ ኢና በጺሕና ዘለና። ኣንበስ ተዳሊኻ ዲኻ? ተዳልየ ኣለኹ። ምድላዋቱ ጸፊፉ እዩ። ኣሬ ሓወይ፣ ንእሽተይ መብርሂ ክትበና። ሕራይ፣ ሰሚር ሓወይ፣ ከመይ ፈቲኻያ እዛ ውድድር? ብኣንክሮ ትጥምታ ኣለኻ። ጅሓ፣ ኣብዚ ቴንሽን፣ ቴንሽን ገለ ዓይነት እዩ። ዋላ ካብዚኣ ትደቅቕ ታርጌት ትሃርም ኮይኑ ይስምዓካ ኣሎ ሰሚር። በጣም እቲ እዚ ኣጣምቱ ሓራካ ትገብረላ መጥሪ ኣሎ። ቡን እዩ ዝሪኣ ዘሎ። ኣንበሲኖ ኸኣ ሙሉእ ኣተኩሮ ሂባ ዘሎ። ጽቡቕ፣ ሓፈሻዊ ሓበሬታ ብዛዕባ እዛ ውድድር። እዚኣ 100 ነጥቢ እያ ክትሕዝ። እዚኣ 80 እዛ ዓንኬል እዚኣ ንብሩህ ንምዃን ማለት እዩ። እዚኣ 60 ልክዕ በታ ዝሰደድኩማ ዓንኬል። እተን ሕግጋት ጥራሕ ክውስኸን ዝደሊ እንታይ እያ? ደገ እንድሕር ወፂኣ ባዶ እያ። ንታሕቲ እንድሕር ወሪዳ እውን ምድጋም የለን። ኣረ ኣርባዕተ ኸኣ ብሓንሳብ ንስንዱ። ጠቕሊለን ተደሚረን ውህሉል ነጥቢ ቀዳማይ ዕዉት ይኸውን ናይዛ ውድድር እዚኣ። ጽቡቕ ዕድል ኣንበስ ሓወይ፣ ቤላ ዶ ተዳሊኻ ኣለኻ? ተዳልየ ኣለኹ። ጽቡቕ፣ ኣብ ካልኣይቲ ኢና ክንቀርብ። ጽቡቕ። ዕኮ፣ ፍንትት ንእሽተይ፣ እታ ጫፍ ናይዛ መፍተን የላ። ዕኮ። ኣንበስ ሓወይ፣ ጠቕላላ ድምር ክንደይ ክሃርም እየ ትብል? ኣይ ቲንክ ልዕሊ 70 ሃርም ክኸውን ድብል ግምት ኣለኒ ኣነ። ኣነ ኸኣ ይጥርጥር 400 ትሃርም ኮይኑ ይስምዓኒ። ኣርባዕቲአን ኣብዚኣ ትእክበን ኢኻ። ኣጆኻ። ጽቡቕ። ረኣያ እታ ቦታ፣ ኣንበሲና ሓወይ። ዕኮም። ያ። እወ፣ ቀዲምካ ኣብኣ እንድሕር ኮንካ ጽቡቕ እዩ። ወይ ከምዚ ኢልካ ከም ቴክኒክ፣ እወ፣ ከም ደሓን። ቴክኒክ ጥራሕ ድሒርካ እታ ዲስታንስ ከይትስረቐካ ንዓኻ። ተዳሎ። ሰሚር። ዋው፣ ጅኻ። ኣንበስ ይጅምር ኣሎ፣ ክቡራት ተኸታተልቲ። ይጅምር ኣሎ። ልክዕ 100 ኮይና ትስምዓኒ፣ ይጥርጥር ኣነ ክገርመካ። ሓንቲ ጉድል ኣላ፣ ሓንቲ ዜሮ ጉድል ኣላ። ኢለካ እንዴ? ሓንቲ ዜሮ ጉድል ኣላ። ኣጆ፣ ኣንበስ፣ ኣንዋር፣ ኣጆ፣ ኣጆ። ብዙሕ ዕድል ስለ ዘሎ። ቻው። ደሓን ሓንቲ ዜሮ፣ ማዕለሽ። ሓንቲ ባዶ። 60፣ ኣጆዋ፣ ኣጆዋ፣ 100። ኦ፣ 50፣ እስከ 50፣ 50፣ 110። ዋው፣ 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 ኣንበሲኖ ናብዚኣ፣ እስከ ናብ መድረኽ፣ እስከ ናብ መድረኽ። ከመይ ጸኒሓ እዛ ውድድር? ጽቡቕ ብጣዕሚ። ግን ንፋስ ጸኒሑ ይመስለኒ። ንእሽተይ ኤክስፔሪንስ ከድልየካ ኣለዎ። ኦ፣ ትሬኒንግ ንእሽተይ ልምምድ። ከድልየካ ኣለዎ። ምልከት ናይዛ ውድድር ተገዲሰ። ግን ጽቡቕ፣ 110። እኹል። ደሓን እዩ። እወ፣ ልዕሊ እኹል። 70 እንድሕር ልዕሊ 70 ልዕሊ 70 ኢልካ፣ ዋ፣ እኹል እዩ። ዕጽፍጻፍ ከማን። ጽቡቕ ረኺብካ ኣለኻ። ጽቡቕ፣ የቐንየልና ኣንበስ ሓወይ። Thank you። ንበር ኣብታ ናይ ሰሚር ኮንካ ክትዕዘቡ መጠን። ካርድ ሞባይል ኣየ። ዋጋ ካርድ ሞባይል። ካልኣይ ተወዳዳራይ ሰሚር ኣትዩ ኣሎ። ካርድ ሞባይል እዩ፣ ከዛ 110 ኣንበስ ዘመዝገባ። ናትካ ኸ ክንደይ ኢና ክንጽበ? ናይ ኣብዛ ናይ ክሳይ ምሻላ? ሓፈሻዊ ፍልጠት ናይ በዓል ስሌማን ዓበ፣ እወ፣ በዓል እወ፣ ጴጥሮስ ዝገብሯ። መልሲ ካብ ዝለዓለት ኣብ ክንደይ እያ? መልሲ ኣብ መስመር። መልሲ መስመር ዝገብሯ ናይ 330 ካርድ እና 660 ካርድ። እዚኣ እታ ዝለዓለት ኪዳ። እታ ዝተሓተት 110። ሕራይ። ክውስኽ እዩ ማለት እዩ፣ ክልተ። ጽቡቕ ዕድል። ጽቡቕ። ሰሚር ሓወይ፣ ኣጆኻ። 10። 30። ዎ! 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 ሰሚረይ፣ ሰሚረይ። ብጣዕሚ ጽቡቕ። ሕጂ ናይ ሰሚር ሓወይ ክንምራ ኢና። ኣብዚ 10 ኣላትና። እዚአን ክልቲአን 30፣ 30 እየን። 70 ኮይኑ ኣሎ። ምስ 80፣ 150። ናብዚኣ ሰሚር ሓወይ። ሓንቲ ካርድን ፈረቓን ማለት ሰሚረይ። ናይ 55። ላ፣ ላ፣ ሕጂ መኸድና እኮ ልዕሊ እዩ። ኦ፣ ግን ዋ፣ እሞ ከመይ ጌርካ ኢኻ? እወ፣ ተረዲእኒ። ስክፍታ እዩ። እዋ፣ ብቑሩብ ትሓልፎ ኣላ። ስክፍታ እዩ። እዋ። እቲ ውድድር ኣነ ሰብ ኣይድህልን እየ። ሰብ ኣይድህልን እየ። ጽቡቕቲ ናተይ እዋ። ኣይድህልን እየ። ከምቲ ዝበልኩም ከዓ ዓቢ ክብር እየ። እዋ። እዋ። ስለዚ ሲ ዓቢ ኢልካ ኢኻ ተኹርደላ። እዋ። እዚ ምኽንያቱ ሲ መብዛሕትኡ ግዜ ከም በዓል መስፍን ኣይኮነን እዚ። እዋ። በዓል መስፍን በዓል ሓንጣል እዮም። እቲኦም ጠማዕ፣ እቲ ስሱዕ። እዋ። ስለዚ ሲ ንዕኦም ኢኻ ተደራዕካዮ እምበር በዓል ኣንበሳ እሞ ሓላላት። እዋ። ምስኦም ኢኻ ትኸይድ ማዕሪኦም። የቐንየልና። የቐንየልና ሰሚረይ። ሽክረን፣ ሽክረን፣ ሽክረን። ኣራይ፣ ጽቡቕ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ከምዚ ክትከታተልዎ ዝጸናሕኩም ሰሚር ምስ ኣንበሳ ኣብ ምክትታል ንርከብ ኣለና። ስለዚ ውጽኢት ከምዚ ዝተኸታተልኩሞ እዩ ነይሩ። ናይዛ ውድድር እዚኣ ዕዉት ሰሚር ኮይኑ ኣሎ። ሕጂ ብቐጥታ ሄሉ ሓፍተይ ንውስኾ እንድሕር ኣሎ፣ ድሕሪ እዛ ሓጻር መሰጋገሪ ክንምለሶም ኢና። እንታይ ኣሎ ንውስኾ ዝኾነ ሓበሬታ? ኣዝዩ ጽቡቕ ዝኾነ ውድድር እዩ ጸኒሑ። ሰሚር ከምታ ዝፈከራ እዩ ገይርዋ ከይዱ ዘሎ። ብሓጎስ ትሪኦ ኢኻ ዘለኻ፣ ፍሽኽ ፍሽኽ፣ ፍሽኽ ፍሽኽ እዩ ዝብል ዘሎ። ተኾነ ግን እቲ ውድድር ጌና ቀጻሊ ስለ ዘሎ ሰሚር ሓወይ ጌና እዩ። እዋ። ስለዚ ሲ ሓንሳብ እዋ። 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 ኣንበስ ከማን ከምዚ ብድሕሪት ጸኒሑስ ከምዚ ነጢሩ ክሓልፍ ዝደልየ ኮይኑ ይስምዓካ ማለት እዩ። እዋ፣ ብትኽክል። ኣብ ኮለ እቲ ኣነ ዝጥርጥሮ እንዲ። ሕራይ ተኸታተልትና፣ ናይ መወዳእታ ዕዉት ናይዛ ውድድር መን ክኸውን ኢልኩም ትግምቱ? ናትኩም ግምታት ከኣ ኣብ ርእይቶ ኮመንት ኣስፍሩ። ንቐጽል፣ ንኺድ ድሕሪ እዛ ሓጻር መሰጋገሪ። ርሑስ ሓድሽ ዓመት። Thank you። ንኺድ። መጀመርያ ግዜ ኣነ እቲ ቀንዲ ዝገረመኒ ናይዚ ቻነል እዚ፣ ንሕና ውሑድ ኢና ኔርና፣ ወላ ሓደ መጺና ተወዳዲርና፣ ልክዕ ከምኡ ከማን ኣይገመትናን፣ ከምኡ ስሒና እዮም። ካብኡ ንላዕሊ ደኣ እንታይ ከይገብሩ ዘቕረቡና። ሕጂ ኖ፣ ኖ፣ ናይ ብልበ ማለት ምስጋናስ ግቡእ እዩ፣ ኖ፣ ሰብ በሊዑስ ከመስግን ክኽእል ኣለዎ። ብጣዕሚ ግን ናይ ብሓቂ ዘደንቕ እዩ። ዘሎ ኣብ ሓንጎልናን እቲ ክንገብሮ ንኽእል ክንገብረላ ነዛ ቻነል እዚኣሲ፣ ዕጡቓት ኢና ማለት እዩ። ፍቱዋት ተኸታተልትና፣ ተመሊስናኩም ኣለና ድሕሪ ናይ ጨመተ ውድድር። ከመይ ጸኒሑ ሰሚር? እዋ። ከመይ ነይሩ ነንበስ፣ ከመይ ተሰሚዑካ በልዎ። ኣንበስ። ሕጂ እቲ ዕዉት ፍሉጥ እዩ። እንታይ ከም ዝስምዖ። ኣብ ዝኾነ ውድድር ክትስዕር ክትሰዓር ባህርያዊ እዩ። እዋ። ኣነ እኮ ኣይገመትኩዎን ክሳብ ክንድኡ እዋ። ናይ ጨመተ ብቕዓት ከም ዘለዎ። እዋ። ግን ኣዝዩ ጽቡቕ፣ ኣሐጎሰካ። ወረቀት ገና ኣብ ዓቐብ እየ ንፉዕ ዝጎልጎል ኢና ዘለና። ናብ ዓቐብ ኣብ መድረክ ክረአ ኢና። ኣብ ውድድር ክረአ እዩ። ኣብ ውድድር ክረአ እዩ። ጽቡቕ። ኣብዚ ዝጥቀምሉ ቴክኒክ እንታይ ኣሎ? ኣንበሳ ሓወይ፣ ጉራ ፍርቂ ሓይሊ ይብልዎ። ልክዕ ዓበይቲ ኣሕዋትና ከም ምዃንኩም መጠን ኣብቲ ናይ ውትድርና እውን ቅድሜናን ልዕሌናን ልዑል ተመክሮ ስለ ዘለኩም ሲ ነቲ ኣበሃህላ ርዱእ ነገር እዩ። ሕጂ መናውራ ሸኽስያ ምሽ ይገብሩ፣ እዚ ብቀዳማይ ዝነበሩ በዓል ፍቄ ምስ ቃሉ ነይሮም። ብመናውራ ገይሩ ድህል ድህል ምስ ኣበላ ቃሉስ ዝተዛዕረ ጥራሕ ኮይኑ ተሰሚዕዎ ነታ ፀወታ ኣብኡ ከሎ ወዲዋ። ኣንታ ከምኡ ጌርካ እባ ኣይትዳህለኒ። ሕጂ ከዓ ሰሚር ሲ እዚ ዝጥቀመሉ ዘሎ ሓረካት ከሎ ጌና ንምድሃል እንድዩ። ኣንበሳ ዓርከይ ጥንቀቕ በሎ ኣሊኻ። ኣብ ገሊኡ ከዓ ህድእ ኢልካ ፀኒሕካ ከዓ በተግ ኣቢልካ ምስንባድ ከዓ ኣሎ እንዲ ሰሚር ሓወይ ከዓ ተጠንቀቕ። ንክልቴኹም ሚዛን እንዳሃለኹም። ኣይትረጋጋእ ክሳብ ክንድኡ። ከም ቴክኒክ እዩ። ጽቡቕ። ሄላ ሓፍተይ፣ እንታይ ኣለካ ሕቶ? ናብ ሰሚር እስከ ዕላል ክንዕልል፣ እዚ ውድድር ሓንሳብ ከነጽንሖ። ኣብ ዝኾነ ኣብ ዝተፈላለየ ናይ ስነ ጥበባዊ ስራሕካ ዘጋጠመካ እንታይ ኣሎ? ብፍላይ ከኣ ኣብ እንዳ ዝማም፣ ምኽንያቱ ሰሙናዊ እትካየድ ድራማ ሲትኮም ስለ ዝኾነት ኣብኡ እዩ ብትኽክል ዝኾነ ክስታይ ከጋጥመኩም ዝኽእል ወይ እውን ምስቲ መዓልታዊ ህይወትኩም ማለት እዩ። ስለዚ ብሓፈሻ ኣብቲ ናይ ስነ ጥበብ ብፍላይ ከኣ ኣብ እንዳ ዝማም። ዋላ ኣብ ናይ መድረኽ እያ ሄላ ሓፍተይ፣ ኣብዚኣ ከኣ ክውስኸልካ ሕቶ፣ ኣብ ናይ መድረኽ ድራማ እውን ሰሚር ሓወይ፣ ብዙሕ ንጥፈታት እዚ ናይ መድረኽ ድራማ ሲኔማ ኣስመራ ስለ ዝሰርሕ፣ ብምሉእ ዋላ ንድሕሪት ተመሊስካ ካብቲ ዘጋጠመካ ዘስሓቐካ ነገር፣ ኣብ ልምምድ ክኸውን ይኽእል፣ ኣብ ስእሊ ክኸውን ይኽእል፣ ፍሉይ ትዝክሮ፣ ንኹሉ ጠቓሊልካ ማለት እዩ። ምኽንያቱ ብዙሕ ናይ መድረኽ ስራሓት ስለ ዝሰርሕ። እዋይ፣ እቲ ንምዝካር እንዲ ሕጂ እንተ ከመይ ከበሊሕካ እየ ነይረ። ክዝክር ክንምለስ ንኽእል ኢና ናብ ኣንበስ ሰገድ። ኣብ ሓንቲ ፊልም ነይራ፣ ምናልባት ሕጂ ክስታይ ዘየበልካ፣ እደርስ እየ። እቲ ምውሳእ ጥራይ ዘይኮነ፣ 2004 ዝሰራሕኳ፣ ድሓር 2006 ዝተረኣየት ነይራ፣ መስኡል እያ ትብል። ናተይ ነይራ ማለት እዩ። ኣብ ኣሃዱ ከለና ጽሒፍና ኣብዚ ሰሪሐ እያ። ካልኣይቲ እዛ ሰብ ብሰብ ትብል በዓል ክፍሉ ዝሰርሕዋ፣ ንሳ እውን እታ ድርሰት መምህር ጣዕመ ዝኣለያ ማለት እዩ። እታ መስኡልያ ኸዓ ኣልኣሚን ዓሊሙ ዝኣልይዋ። ሕጂ እታ ሰብ ብሰብ እንዳሰኣልና ከለና እዩ እቲ ኣብ ኣባሻውል እዩ ዝበዝሐ ነይሩ እቲ ስእሊ። ሕጂ ጽቡቕ እቲ ህዝቢ ተሓበረካ ይፍለ ገለ ማለት እታ ናይ ጨርሒ እንዳደየብና እዩ። ሕጂ ልክዕ በቃ ኣብኡ እዛ ማኔጅመንት ነይረን እዛ ክልቲኤን ደሓን እወ ክዋስኣ ኢለን ኣብታ ክሳይ ምጽእ ምስ በላ ጅጎያ እያ ትመጻ እቲኣ ሓፍታ ነዛ ራሄል ደራፊት። ሕጂ ምጽእ ኢላ ክትጎይ ከላ በቲ ከዓኒ ሓንቲ ናይ ኣእምሮ ማለት ስወ ጽልልቲ ማለት ናይ ኣእምሮ ጸገም ነበራ። ሓጺር ክዳን ገለ ገለ ገይረን እየን ክወጻ ኢለን ምስታይ ዝገብራ። እቲኣ ከዓኒ ለሚናታ እያ ጫማ ገለ መለ ኩሉ ካብታ ሓንቲ እያ ለሚና ትወጽእ ዘላ ቆጸራ ስለ ዝነበራ። እዚ ክትወጽእ ከላ ሂባታ ገለ ርእያ ጋታ ሸራሙጥ ኢላ ብዳንጎላ ብምሉኡ ካሜራማንና ንሕና ብምሉእና ነቲ ስራሕ ገዲፍና ሃዲምና ንጨርሒ ገጽና። ሽዑ እቲ ገዛውቲ መጺኦም ነታ ሕምምቲ ሒዞማ ግደፈ ገለ ንሳ ሕጂ ናይ ብሓቂ ክስታይ መሲልዋ ዝበኣሳ ዘለዋ ገለ መለ እቲ ክስታይ እወ እተን ክዳነይ ምለስለይ ገለ ስለ ትብላ ነበረት። እወ ኣብቲ ዝነበረ ዲያሎግ ሲ ንባእሲ ዝዓለመ ስለ ዝኾነ። እወ እሳ ከዓኒ ዝበኣሳ ዘለዋ ናይ ብሓቂ መሲልዋ ከዓኒ ዳንጎላ ጌራ ጎያተን ካሜራማን ካሜርኡ ከይስበር ንሕና እውን ርእስና ከይንስበር ብምሉእና ኩላትካ ምዝላል። ኩላትኩም ዝተፈግአ ነይሩ ድዩ ዋላ? ሒዞምልና ሒዞምልና ብድሕሪኡ ቀጺልና። ከምዚ የጋጥም እዩ ብዙሕ እዩ ወስታይ ኣብ እንዳ ዝማም እኮ ደሓን እዩ። ኣብ እንዳ ዝማም እቲ ዓቢ ጸገም መጽናዕቲ እዩ ኸፍኣካ። ምክንያቱ ኩሉ ግዜ ሎም ንዓንቲ ተሳኢልናሽ ሎም ዓንቲ ኢኻ ትወሃባ እታ ነዚ ትመጽእ ዘላ ሓሙስ ትሰኣላ ከማ ኢላ እታ ክስታይ ስለ ዝኸይድ ሳይክል እዩ። እወ እቲ ዝበዝሐ ኣብ መጽናዕቲ እዩ። ግን ከም እዛ ናይ ሎም ዓንቲ ዝነበረት በቃ ክንሰኣል ኣይከኣልናን። ሪኢኹማ ኢኹም ዛዕዛዕታ ትማሊ ለይቲ ሰዓት 6 ኢና ከዓ ክንጅምር። መብራህቲ ክጠፍእ ኣለዎ ቀትሪ ክመስል ተጸቢና ንጎ ስለ ዝሰኣል እዩ። ብምሉእና በቃ ዋላ ሕጂ ዋላ እቲ ዲያሎግ እናበልካ ኢኻ ትብል። ፀሓይ ከዓ ኣይወዓለትን። ብጣዕሚ በቃ ብምልእታ ክሳብ ሰዓት 8 ኣብቲ ደገ ነርና። ብምልእታ እታ ቁሪ ስሒንናያ። እዚ ብዙሕ ክስታይ ኣየጋጥመካን እዩ ማለተይሲ ፍሉይ ነገር ዘጋጥም ነገር የለን። ምናልባት ኣብ ህዝቢ ተዘይኮይኑ፣ ኣብ ደገ ዝረኽበካ ሰብ ገለ ተዘይኮይኑ፣ ኣብታ ስራሕ ልምዲ ስለ ዘላ፣ እታ ሓንቲ ዓይነት ኣክትያ እንታይ ትገብር ትፈልጥ ኢኻ፣ ውሽጥኻ እቲኻ ጸኒሕካ ሓንጣል እንድሕር ኮይኑ ኣብ ውሽጢ እቲ ወይ ሓንጣል እንታይ ገብር ትፈልጥ እዩ። ዋላ እታ ጽሕፍቲ ምስ ረኣየሲ እንታይ ኢሉ ዝዛረብ ፈልጣ እዩ። ከምኡ ስለ ዝኾነ ሕጂ ቁሩብቲ ነዊሕ ምኻድ ነቲ ክስታይሲ ውሒጦም እዮም ኩሎም ብሕልፊ በዓል መስፍንን ክስቶን ሓንጣልን ሲ ጽቡቅ ገይሮም ውሒጦም እዮም። ግን ኣብ ደገ ክረኽበካ ከሎ ሰብ ሕጂ ምስ ባኮ ምስ መስፍን ብሓንሳብ ክንከይድ ከለና ሰብ ጎርሞ እዩ። ዋ፣ ብሓንሳብ ትኸዱ? ተፋቲኹም ዲኹም? ገለ ብለካ እቲ ሰብ ከምዚ ኩሉ ግዜ ህልኽ መስሎ። እቲ ሰብ ኣብ ከምኡ እንተዘይኮይኑ ደሓን እዩ፣ ኣብ ብዙሕ ጸገም ኣየጋጥምን እዩ። ካልእ ግን ምናልባት ኣብ ኣሃዱታት ነይሩ ከምኡ ንገብሮ እዚ ናይ እወ ባህሊ ናይ ቦጦሎኒ ከምኡ ናይ ቦጦሎኒ ጠርኒፍና ነርና። ኩሉ ግዜ በቃ ናይ ግንቦት 24 ነዳሉ ኢልና ግንቦት 24 ናይ 2000 ተዳሊና እንዳ ትሬኒንግ ገለመለ ምስ ወዳእና በዓል ጾሮና ገለ ከለና ዓሰብ ተበገሱ ተባሂልና። ኣብ ዓሰብ ቀጺልና እያ ግንቦት 24። ብድሕሪኡ ከዓኒ ኩናት ጀሚሩ። ተመሊስና። ህዝቢ ሙሉእ እንታይ እዮም ዝብሉና ነይሮም? ግደፎ እዛ ድራማ። እታ ድራማስ በቃ ኩናት መመፂኡ የሰናኽል። ደሓር 1 መስከረም ኣርኪብና ኣላ። 2001 1 መስከረም ሽዑ ኣርኢና። ሕጂ ከምኡ ካብቲ ኣሃዱ ጸገማት ኣጋጥመካ። ካልእ ግን ምናልባት ዕላላት ኢልኩም ኣብ መጀመርያ ዝኸተትናሉ እዚ ናይ ወራር ወያነ ዓዲ ሑመር ዝበሃል ኢና ከይድና። ሑመር ዝበሃል ምናልባት ጓል ገምሃሎ ገለመለ ኣሎ፣ ባድመ ሓሊፍካ እዩ። ኣብቲ ሸራሮ ዝበሃል ወረዳ ገለ ዝብሎ ንሶም ኣብኡ እዩ። ሕጂ መጀመርያ ካብ ብዙሕ ብዙሕ ነይሩና ኣብኡ ተኣኪብና ስታይ ንእከብ። ኣነ ራድዮ ዝሰምዕ ናይ ዶቸ ቪለ ኣሎ ናይ ጀርመን፣ እንደገና ከዓ ቪኦኤ ከዓ ትሰምዕ። ከምኡ እዩ። ሕጂ ይእከቡ ምስ ሰማዕካ እንዳሰምዓ ከላስ ኣዋላት ኣምሓርኛ ኩሉ ምሳኻ እንዳሰምዐ ከሎስ ድሓር ተመሊስ ንዓኻ ጽበ። እንታይ እሞ ነይሩ ዜና ኣብለካ። ሕጂ ከምኡ ኢና ነይርና። ድሓር ናይ ዓለም ዋንጫ እዩ ነይሩ 98። ወይ እዚ ዓለም ዋንጫ ከይረኣና ወርሒ 6 ክጅመር ከይድና ከዓ ኩልና ከዓ ወርሒ 5 ብኡ ኣቲና ኣለና። ገና ቀዳማይ ወራር ከይጀመረ ከሎ እዩ። ሕጂ ሓደ ሻድሻይ ዝርያ ነይሩ ዕንክሊል ዝሳጉ። ሽዑ እስማዒልያን ክስቶን እስማዒልያ ናይ ምስሪ ናይ ግብፅን ቀይሕ ባሕርን ገለ ተፃዊተን እስማዒልያ ተሳዒራ ነይራ ገለ። ሕጂ እቲ ሜድያ እስማዒልያ ገለ ስለ ዝብል ንዑ እዩ ዝፈልጥ። ሕጂ ንሕኪ ነርና። ዋይ ሎምስ ኖ ኖ ብራዚል ትወስዳ ትኾን ሮናልዶ ዜናዲን እዮም ነይሮም። ኖ ኖ ፈረንሳ ናብ ብራዚል ኢና ንወዱ ብራዚል ገለ። ሕጂ እቲ ዕንክሊል ዋላ ሓንቲ ዝፈልጦ ነገር የብሉ። ብራዚል ናይ መን ተፃዋታይ? ኣላይ ከዓ ሕርቕ ኢሉ ፅውግ ኢሉ እንዲ ናይ እስማዒልያ። ምክንያቱ ኩሉ ግዜ እወ ናይ እስማዒልያ። ድሓር ኣብ ካልኣይቲ ናይ ወረደ ዝበሃል ኣብቲ እስታይ ነይሩ ሩባ ነይሩ ቅድሚ እቲ ድፋዕ ጸረ ስለያ ትወፅእ ኢኻ። ኣብኡ ኣሎ ናይ ፈንጂታት ነይሩ ናይ ከበድቲ ማካይን ታንክታት ገለ ከይመፃ ሩባ ስለ ዝኾነ ብኣ ከይወፃሲ ፈንጂ ነይሩ። ግድን ቅድሚ እቲ ጸረ ስለያ ንወፅእ ኢና ንዕኡ ክንሕሉ። ኣቲኻ ብሽኮትኻ ገለ ሒዝካ ኢኻ ሙሉእ መዓልቲ ንቆ ለይቲ ጸልሚት ከሎ ትኣቱ ወጋሕታ ምሸት ኢኻ ትወፅእ። ሕጂስ ምሸት ምስ ተመለስና እታ መስርዕ ማለት እዩ እታ መስርዕና ሕጂ ክስታይ ኢኻ ወረ ኢኻ ትሰምዕ። እንታይ ኢላ ዶች ቤለ ሰዓት 5 እያ ነይራ ናይ ጀርመን። ጀርመን እንታይ ኢላ ድሃይ ሽዑ ኣይ ከምዚ ገይሮም እንዲዮም ኤርፖርት ደብዲቦም ነፋሪት ገለ ኢሎምና። እንታይ ትብል ንሕና ኣብዚ ስድራና ብኣና ከይፈርሑስ ተመሊስና ንሕና ብዛዕባ ስድራና ክንፈርሕ ገለ ኢለዮም ኣነስ። ድሓር ሰዓት ክንደይ ነይራ ገለ ኢሉሲ እዎ ሕጂ ከምዚ ጀርመን ዝበለቶሲ ሰዓት 1 ገለ ኢሉስ ትወረደ ሞጁ እኮ ሰሚዐ። ኣብ ኣስመራ? እዋ ኔው ጁ እኮ ሰሚዐ። ሳያና ሕጂ ከምኡ ዓይነት ነይሩ እቲ ላይፍ ብምሉእ ብሰሓቕ ኢኻ ትውድኦ ነርካ። ከምዚ ክስታይ ኮይኑ ይስማዓካን እዩ ኣብ ኩናት ዘለኻ ሰብ እወ ዓይነት ሰብ ትስሕቕ ብጣዕሚ። ጽቡቕ ሰሚረይ፣ እስኪ ኣብዚ እዋን እዚ ሓድሽ ዓመት ኢና ኣቲና ዘለና። ሓድሽ ዓመት ምስ ስድራ ቤትካ ኮታ ኩሎም ምስ ኩሎም መሳርሕትኻ መጀመርያ ርሑስ ሓድሽ ዓመት ንምነየልካ ብስም ህድሞና ነባሪት፣ ብስም ኩሎም እዞም መሳርሕቲ ኣብ ዘለዉ። ሓድሽ ዓመት ንዓኻሲ እስከ ብኸመይ ዓይነት መረዳእታታት ክትገልጸለይ ትኽእል? ንዓኻ እንታይ እዩ ይብለካ ናይ ሓድሽ ዓመት ጥዑም እዩ። እስከ ብፍሉይ ኣብ ሓድሽ ዓመት ትውጥኖ መደባት ድዩ? ዝጸንሓካ መደባት ናይ ስራሕ ድዩ? ኮታስ ንኹሉ ጠቓሊልካ። እወ፣ ክገርመካ እቲ ኩሉ ግዜ ብሕልፊ ዝቐድም ኣብቲ 97፣ 95፣ 6 ገለ ኣብቲ ስታይ ዝነበርና እንዳ ኮርያ እየ ዝሰርሕ ነይረ ሽዑ። ሕጂ እንታይ ኢና ንገብር? ኣብቲ ሓድሽ ዓመት መዕሰም ትብል ስኢለ ኣብቲ ገዛ 97 እየ ተመሪዐ፣ ቅድሚኡ እስካቡል እየ ነይረ። ሕጂ ይጽሕፋ መዕሰም ትብል ነይራ፣ ኣዕሩኽተይ ነይረ ምሪእዋ፣ ብሕልፊ ናይ መርከብ ሰማእታት ናይ ድራማ ነበሩ። በዓል ሄኖክ ገለመለ ዝበሃሉ ኩሎም በዓል ኣላሚን ዓሊሙ ዝርእይዋ እታ መዕሰም። ሕጂ ልክዕ መዕሰም እኮ መጻኢ ዕድል ሰሚር ምሕንጻጽ ገለ ሶ ኢልካ ሽዑ ዘውጽኻዮ። ዓመት ዓመት ሕጂ እወ ኣለዋ። ክገርመካ ንእሽተይ ወረቐት ኣላ። ኣላ ዋላ ሕጂ ንደቀይ የርእዮም እየ። ኣብኡ ዝጸሓፍኮ፣ ዝጽሕፎ ማለት እዩ። ሕጂ መብዛሕቱ ኣብዛ ዓመት እዚኣ መጽሓፍ ምንባብ ብጣዕሚ ብሕልፊ ዝያዳ ክስታይ ነብል እምበር ኣብዚ ቀደም ነበርና ወያታት ክርከስ እየ። ቀደም ነበርና ኢለ ኣትየ። ቀደም ነበሩ ክብል ክበ። ኣብቶም ናይ ቀደምሲ መጽሓፍ ምንባብ ብብዝሒ። ቀደም ነበርና ትወጽእ ኣላ እታ። እዎ። ዝተመርዓኻ እኮ ባዕልኻ ነጊርካና ኢኻ። ክንድዚ ዓመተ ምህረት። 97 ገለ፣ ከምኡ እንድዩ። ወዲ 12 ከለኹ እንድዩ እሱ። ሕጂ መብዛሕትኡ ግዜ መጽሓፍ ምንባብ ብጣዕሚ ኢና ንፈቱ ነይርና። ኣምሓርኛኡ፣ ትግርኛኡ፣ ገለ ሽዑ እቲ ዝነበረ ሲ ኩሉ እቲ ቋንቋ ስለ ትመልኮ፣ ብኡ ስለ ተምሃርና፣ ኣምሓርኛ ስለ ተምሃርና፣ ብዙሕ መጽሓፍቲ ነይሩ፣ ትግርኛ ስለ ነንብብ ነበርና። ከምኡ እዩ። ኣብዛ ዓመት እዚኣ ክንድዚ መጽሓፍቲ ከንብብ እየ። ከምኡ እየ ዝብል። ኮርስ ብጣዕሚ እየ ዝፈቱ። ዝኾነ ኮርስ፣ ዝኾነት ኮርስ በዘይ ንዕቐት፣ ስልጠና በዘይ ንዕቐት፣ እንታይ ምዃና ብዘይገድስ ኮርስ ክወስድ እየ ኢለ እየ ክሳይ ገብር። ቋንቋይ ከማዕብል እየ። ኣጋጣሚ ናንቲ ስታይ ትግርኛ፣ ትግረ፣ ዓረብ፣ እቲ ኣምሓርኛ፣ እቲ እንግሊሽ ከዓኒ ብዚ ትምህርቲ ዝመጸ ማለት እዩ። እቲ ከዓኒ ብልምዲ። እዚአን እመልከን ምሽ፣ ሕጂ ቋንቋ ክመልኽ ኣለኒ። ብሕልፊ ኣብ እንግሊሽ ማለት እዩ። እንግሊሽ እቲ ከዕብዮ ኣለኒ ገለ ኢለ እየ ዝጽሕፍ። ሽዑ ብታ ሓንቲ ዓመት እንታይ ገብር ነይረ? ዘይተግበርኩ ኣርኢ። ስለዚ እዚአን ከዓ ከተግብረን ኢለ ካልእ ውስኽ። ከምኡ እንዳበልኩ እየ እታ ብጣዕሚ ጽቡቕ፣ ብጣዕሚ ጽቡቕ። ክሳብ እታ ናይ መርዓ ውጥን ብኣቲና ተመርዒና። ግን ከምዚ ማለተይስ እቲ ፍልይቲ ገለገለ ትብላ ሓድሽ ዓመት ምናልባት ሕጂ 2000 ምሽ ሚልዮን እዩ ነይሩ። ሚልዮን እዩ። ንሕና ከዓኒ ኣብ ዓዲ መርሆ ነይርና። ዓዲ መርሆ ዝበሃል እኒኦ በዚ ናይ ደብረ ማርያም ገለመለ ዝበሃል ኣሎ። ኣብቲ ክሳድ ቋረ ናይ መብዛሕትኡ ሸፋቱ ዝወፅኦ ነበሩ ቦታ ናይ ቋሓይን እዩ። ኣብኡ ኢና ነርና ዓዲ መርሆ። ሳልሳይ ወራር ገና ክጅመር እዩ ሽዑ ኢልና ንዳሎ ነርና። ግን በዚ ሚልዮን እዩ ፍሉይ መደባት እዩ ብዓለም ዝግበር ዘሎ። እቲ ሓድሽ ዓመት ንሕና ንባዕልና ናይ ባህሊ የዳልሉ ከዓነ ናይ ቦጠሎኒ ኣነ ጠርናፊ ስለ ዝነበርኩ ኣነ ግን ሓላፍነት ካብ ሽዑ ትሒዙ እዩ። ክገርመካሲ ሽዑ እወ ሕጂ ደቂ ኣሃዱ ድሕር ሪኦም ዝሰምዑኒ ኣለዉ። ናይ ስፖርት ጠርናፊ ድሕር እቲ ምስ ወፃና ማለት እዩ። ሽዑ ስፖርት ምስ ወፃና ስፖርት ምስ ኮነ ናይ ቦጠሎኒ ናይ ብርጌድ ኮሚቴ ናይ ቦጠሎኒ ከዓ ኣሰልጣንን ተፃወትን ኣብ ቮሊቦልን ኣብ እግርን ማለት እዩ። ኣሰልጣኒ ተፃወት ነይረ። እንደገና ከዓኒ ኣካዳሚ ነይሩ ዳይሬክተር ናይ ቦጠሎኒ ኣካዳሚ ዳይሬክተር ናይ ትምህርቲ። እንደገና ከዓኒ ባህሊ ጥርንፍ ፖለቲካ ትምህርቲ እቲ መፅሓፍቲ ከዓ ኣነንቢባ ከዓኒ ፖለቲካ ምህሮም። ልምዲ ስለ ዘለዎም። እወ ሕጂ እቲ ድሌት ማለት እዩ፣ እቲ ናይ ስልጣን ናይ ሓላፍነት ገለ መለ ሕጂ ስጋዕ ሕጂ ምሳይ ዝኸይድ ዘሎ ካብ ሽዑ ትሒዙ እዩ። እቲ ኩሉ ግዜ ካብ መሓዲርካ ክትከይድ ናይ ምኽኣል ብቕዓትን ናይ ምምሕዳር ሕጂ ሽዑ እቲ 2000 ነይራ። ልክዕ እታ ሚልዮን እያ። በዚ ከዓ ባህሊ ፅቡቕ ስታይና ንገብር ነርና። ሻዕ መዓልቲ ከዓኒ እዚ ትፈልጦ ወደይ ምሳኹም እዚ ናይ ጌት ቱጌዘር ዝገበርኩም እዚ ሕጂ ተመሪቑ ዘሎ ሻዕ ተወሊዱ። ሚልዮን እዮም ተወሊዱ። እዚ እታ ፍልይ ዝነበረስ በዚ ሚልዮን እዮም ኣብ ዓለም ሙሉእ ሻዕ ከዓኒ መዓልቲ ወደይ ተወሊዱ። ሻዕ ከዓ ዕረፍቲ ዝበሃል ኣይነበረን። እወ ሰሚር ድሓን ኪድ ተበገስ። ወዲ ካልእ፣ ሓደ ካብኡ ምስ መጸስ ነጊርና፣ ወዲ ካልእ ኢኻ ምጻእ ተባሂለ። ኣብቲ እዋን እቲ ኩነታት ከይደ ኣብ ጾረና ኣርኪበዮም ማለት እዩ። እዚ ወደይ ርኤ፣ እታ ፍልይቲ ዝብላ፣ እቲ ካልእ ግዜ ኩሉ ግዜ ምሳኻ ስለ ዘላ፣ ከምዚ ሩቲን ዝኸውን ይደጋገመካ እዩ። እሳ ግን ብፍሉይ ይዝክራ። ጽቡቕ፣ ቴንክ ዩ፣ ቴንክ ዩ ሰሚረ፣ የቐንየልና። የቐንየልና ሰሚር ሓወይ። ቅድሚኡ፣ ቅድሚ ናብቲ ዕድል ናይ ዮሃና ምሃብና ግን፣ መንእሰያት ከመይ ገይሮም እዮም ከብዕልዎ ዘለዎም እቲ ሓድሽ ዓመት? ምኽንያቱ ምስዚ ዘለናዮ ሓድሽ ዓመት ከኣ ዝበዝሕ ግዜ መንእሰያት እዮም ዘብዕልዎ። ሕጂ እንታይ ዓይነት ገይሮም እዮም ከብዕልዎ ዘለዎም ወይ ብኸመይ ኣገባብ እዮም ከሕልፍዎ ዘለዎም? እወ፣ ሓደ ዋላ ከምዛ ናይ ባህልና ምሽ ኣሎ፣ ባሕቲ፣ ዕለት 1 ጽቡቕ ተውዒልካ ባሕቲ፣ ምሉእ ወርሒ ከኣ ጽቡቕ ክትውዕል። ከምኡ፣ ገሊኦም ከኣ እታ ሓድሽ ዓመት ጅምር ምስ ኣበለት፣ እንድሕር እቲ ሓድሽ ዓመት ሕጉስ ኮይንካ፣ ዓመት ምሉእ ገለ። ሕጂ እንታይ ኢኻ ትርኢ መብዛሕትኡ፣ ዋላ ኣብቲ ንሕና ዝነበርናዮ ንኣሽቱ፣ እቲ ንእስነትሲ፣ እንታይ ዝስምዓካ ምሰኪ፣ ኩሉ ከሕልፎ ከሎ፣ እቲ ሓድሽ ዓመት ብመስተ፣ ብኻልእ ፋንጣዝያ ነገር እዩ። ብሆይ ሆይ ናይት ገለ ብምሉእ መደብ ኣየውጽእን እዩ። ጥራይ እንታይ ዝገብር፣ ነታ ዕለት 1፣ ነታ ኢቭ ናይ ኒው ይር ሲ፣ ንዓኣ ከመይ ገይሩ ተሓጒሱ ክስታይ ይገብር። ምሉእ ዓመት ክስታይ ይገብር፣ ሻምፓኝ ጌርካ፣ ሓደ ዓቢ ነገር። ንሱ ሕጂ ምብዓል እዩ ጽቡቕ። ግን ንኣሽቱ እንድሕር ኮይኖም፣ እንታይ ክኸውን ኣሎ ምስለካ? ምናልባት ኣብ ካልእ ከይንኣቱ እምበር፣ ሓደ ንእሽተይ ሲ፣ እንድሕር ንእሽተይ ኮይኑ፣ ውጥን ከውጽእ ኣለዎ። ኣብ ክንደይ ክምርዖ እየ? ኣብ 30 ክምርዖ እየ ኢሉ እንድሕር ወዲኡ ኮይኑ ሲ፣ ኣብ 30 ክምርዖ እየ። ኣብ 30 ክምርዖ ተኾይኑስ ካብ ሕጂ እየ ክጽዕር ዘለዎ። ስለዚ፣ እታ ዓመት እቲኣ እንታይ ክሰርሓላ ኣለዎ እዩ ክጽዕር ዘለዎ። እታ ዓመት እቲኣ እንታይ ክሰርሓላ። ሕጂ ንኣብነት ሲ፣ እንታይ ኢና ንገብር ስለካ? ኣብ ከምዚ፣ ዝያዳ ምሳይ ከኣ ስለ ዝነበርካ ኣብቲ ትምህርቲ፣ ሓሙሽተ ዓንኬላት ምሽ ኣለዋ። ሕጂ ኩሉ ግዜ እታ ተቐዳሚት ዓንኬል እታ ዓባይ ኮምፎርተብል ዞን እያ። ዞናት እዩ። ሕጂ እታ ኮምፎርተብል ዞን ምቾት እያ። ንኣብነት ኣነ ምምሕዳር እንድሕር ኮይነ፣ ኣኺል ንፍታ ምምሕዳር ኸይድ፣ ፋዱስ ምለስ፣ ሰዓት 2 ኸይድ፣ ኣብ ወርሒ ደሞዘይ ይጽበ። ሽዓ ኸኣ ከምኣ። ቧ፣ ሰሚር ደኣ 30 ዓመት፣ 40 ዓመት ኣመሓዲርዋ። 40 ዓመት እታ ደሞዝና ንእሽተይ እንዳወሰኸት እያ ኸይዳ። ሩቲን እያ ግን። ንዓይ ሕጂ ቦሪን እያ ትኾነኒ። ሕጂ ከምኡ ዓይነት ትኸይድ። ስለዚ ካብታ ኮምፎርተብል ዞን ከመይ ገይሩ ክወጽእ ኣለዎ ሰብ እያ። ሕጂ ካብታ ኮምፎርተብል ዞን ተወጺኻ ኣብ ፊር ዞን ኢኻ ትኣቱ። ሕጂ ንሳ እያ እታ ኣብ ኮምፎርት ክትነብር የብልካ። እንታ ኮምፎርት ክትወጽእ ተኾይንካ እታ ሓድሽ ዓመት ክትጥቀመላ ኣለካ። ስለዚ እዛ ዓመት እዚኣ ሲ ካብዛ ዘለኹዋ ክንድዚ እንድሕር ክምርዓው ኮይነ ካብ ሕጂ እንታይ ክገብር ኣለኒ? ስለዚ እዛ 2024 ከምዝን ከምዝን ክሰርሓላ ኣለኒ፣ ክመሃረላ ኣለኒ። ትምህርቲ ከምዚ፣ እዚኣ ኮርስ ክወስድ ኣለኒ፣ ኣካውንቲንግ ክወስድ፣ ዝኾነት ኮርስ ክወስድ፣ ካልእ ዋላ ኮሚደረ ድዩ ክሽቅጥ፣ ኣብ ክዳውንቲ ድዩ ኣብ ጎደና ኣንጺፉ ክሸይጥ፣ ንዓ ከመይ ገይራ እታ ህይወቱ መርሕ፣ ድሕሪ ክንደይ ዓመት ከኣ እንታይ ክገብር እዩ? ውጥን ክምርዖ ድዩ? ስለዚ ኣብቲ ዓመት ዓመት እንዳገምገመ፣ ሽዑ ኣብቲኣ ከኣኒ፣ እዋ፣ ኣብቲኣ ከኣ እንዳገምገመ ኸይድ። ኣብቲ ሓንቲ ዓመት ከምኡ። ሕጂ እቲ መንእሰይ ኩሉ ግዜ ኣብቲ ውዑይ ሓይሊ ብምዃኑ፣ ኣብቲ ናይ ፋንጣዝያ ነገር ስለ ዝኣቱ እዩ። ስለዚ ካብቲ ፋንጣዝያ ወጺኡ መደባቱ ክሰርዕ ኣለዎ። ምኽንያቱ ኩሉ ግዜ ንእሽተይ ከለኻ እቲ ገንዘብ ዝእከብ፣ ንእሽተይ ከለኻ እቲ ትምህርቲ ዝቕሰም፣ ንእሽተይ ከለኻ እዩ ኩሉ። ከምዛ ናይ ስፖርት ኸ፣ ወዲ 30 ትኾንካ እኮ ጫማይ ሰቒለ ትብል ከምኣ እያ። ኣብ ንእሽተይ ከለኻ ተዘይተጻዊትካ ከምኣ እያ። የቐንየልና ሰሚር፣ ብጣዕሚ ዓቢ ዝኾነ ትምህርቲ ኢኻ ሂብካና። እቲ ሓድሽ ዓመት በዓል ጥራሕ ኮይኑ ክሓልፍ ከም ዘይብሉ፣ ብዓቢኡ ውጥን ናይ ህይወትና ክንውስኸሉ ከም ዘለና ኢኻ ክትመኽረና ጸኒሕካ። የቐንየልና። ኣብ ግብሪ ክነውዕሎ ኢና ንሕና ካልኣይ። ጽቡቕ። ናብ ኣንበሰይ ክንሰግር። ኣንበስ ሓወይ፣ ደጊመ ደጋጊመ ምስ መላእ ስድራ ቤትካን ፈተውትኻን ርሑስ ሓድሽ ዓመት። ኣብዚ 2024 ድማ ከምቲ ዝሓበርካና ብስራሕ ትመጽኣና ኣለኻ። ጽቡቕ። ብናባኻ ቅድሚ ምስጋረይ፣ ሰሚር ዓርከይ ብዕድመ 32 እንድዩ ሒዝዋ ዘሎ። ከም ዘላታ ዲና ክንሕዛ ነኺሰ ዋላ ከምታ ዝነገርካ። ነኺሰ ኣነ ጽኑዕ እየ። ገለ ግን ክሞልቃ ጸኒሐን። ወላ ሸተት። እወ፣ ኣምሓርኛ ገለ እክብ እንደ ጸኒሐ። ጽቡቕ። ብዝኾነ፣ ኣንበሰይ ኣጸምዋ ኣቢልናካ ጸኒሕና። ሰሚር ሓወይ፣ ከም ዕድሚኡ ኣይኮነን እቲ ዘለዎ ተመክሮ፣ ማለት እቲ ፍልጠት ቀሊል ነገር ኣይኮነን። ብንእሽተይ ከሎ ክንደይ ሓላፍነት ሒዙ ርኢኻ ኢኻ። ዘለዎ ብቕዓት። ወዲ 32 ዓመት ኮንካ ከምዚ ብጣዕሚ ቀሊል ነገር ኣይኮነን። ቴንክ ዩ ሰሚረይ፣ ደጊመ የመስግን። ኣነ ብቐረባ ስለ ዝፈልጠካ ማራ ይሕጎስ። ደቅኻ እውን ኣዝዮም ምቑልላትን ሕውስ ባህርያት ዝውንኑ፣ ምኽንያቱ ምስ ሰለስቲኦም ስለ ዝፋለጥ ማለት እዩ ብዝተፈላለየ ኣጋጣሚ። ኣንበሰይ፣ ናባኻ ክሰግር እየ። እስከ ኣንበስ መን እዩ? ኣብ ናይ ሃገራዊ ኣገልግሎት ንጥፈታቱ ክንደይ ዙርያ እዩ ወሪዱ? ናብቲ ስፖርት ከ ከመይ ኢሉ እዩ ኣትዩ? ብፍሉይ ከ ሓድሽ ዓመት ንዓኻ እንታይ እዩ? ኣብ ሓድሽ ዓመት ትገብሮ ንጥፈታት እስከ ኣጠቓሊልካ ነዚአን ክትገልጸለይ። እወ፣ ኣነ ኣብ ከተማ ኣስመራ ተወሊደ ዓብየ፣ ከባቢ ገዛ ማንዳ ማለት እዩ። ኣብቲ ናይ ስፖርት ንጥፈታት ከዓ ከም ማንም ቆልዓ ብኩዕሶ ጨርቂ ወይ ብገለ እንዳተፃወትና ዝመፀ ተመክሮ እዩ። ከምኡ እንዳበልና ዓቢና ኣብ 1994፣ 94 ከዓ ኣባል ቀዳማይ ዙርያ ኮይነ ወሪደ ማለት እዩ። ድሕሪኡ ወዲእና ተጣይስና ተመሊስና ኣብ 98 እውን ከም ኩሉ ኤርትራዊ ንልምዓት ምስ ወፈርና ወራር ወያነ ጀሚሩ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ተሳቲፍና። ኣብ ሳልሳይ ወራር ብመውጋእቲ ብስንክልና ኣብ 2003 ተጣይሰ ማለት እዩ። ብድሕሪኡ ካብ 2003 እየ ናብ ስነ ጥበብ ዝኣቱ። ኣባል ባህላዊ ጉዳያት ራሄል ተወልደ ምስ ረኣየትኒ ከምዚ ሓሳብ ኣለኒ፣ ከመይ ትቕበሎ ገለ ኢላትኒ። መጀመርያ ተቐበልኮን፣ ምክንያቱ ኣይነበረን ኣብ ርእሰይ። እቲ ሞያሲ ናብ ኣክት ክኣቱ እየ ወይ ናብ ስነ ጥበብ ክኣቱ እየ ኢለስ ሓሲበ ኣይፈልጥን እየ። ስፖርት ጥራሕ እዩ ነይሩ ኩሉ ግዜ ራእይ ናተይ። ግን ምስ ብዙሕ ሰብ ምስ ተማኸርኩ፣ የዕሩኽተይ ደይትፍትኖ፣ እንታይ ዶ ጸገም ከምጻልካ እዩ? ገለ ኢሉ ብዙሕ ምኽሪ ምስ ሃበኒ፣ ኣብ 2003፣ 2004 ሕድገት ትብል ናይ መጀመርያ ስነ ጥበብ ናይ ራሄል ተወልደ ኣባል ባህላዊ ጉዳያት ህግደፍ ብኡ ጀሚረ ማለት እዩ። ብድሕሪኡ ከምኡ እንዳበለ ሽኮሪናታት ገለ ገለ እንዳበልና ናብ ከባቢ 20፣ 20 ገለ ንኸውን ፊልምታት ስራሓት በፂሕና ማለት እዩ። ሕጂ ኣብ ስነ ጥበብ ፅቡቕ የጋጥመካ፣ ሓደጋ የጋጥመካ፣ ሕማቕ የጋጥመካ፣ ይንኣስ ዕበይ። ዘይርስዓ ሓንቲ ናይ ዲሶሎ ድርሰት ኣባዲት ትብል። እንዳሰራሕና ከለና በዓል ታንታን መረብ ገለ ነይርና። ሕጂ እታ ካራክተር እታ ሽዑ ሒዝናያ ነበርና ሲን ከምዚ ዕግርግር እያ። እንታይ ከምዚ ጌርካ ገለመታት ገለገለ ዳርጋ ካርሞ ገለመለ ክሳይ እየ ዘብል። ንሱ ከዓ ክትዕረቕ ፈንጠርጠር ብል ገለመታት ገለገለ ንደጋግም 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 ከም ገለ ኢሉ ስሒቱ ካሰቱ ገይሩ በቲኑ ገዲፉኒ ገፀይ። ሽዑ ፍራንኮ ሳርዴላ እዩ ነይሩ ካሜራማን። እሶም ስቕ ኢሎም ቀድሑ። ኣነ ዝተተርቢዑ ኣሎ እዚ ክሬማ ባድላ እየ ገይረ ነይረ ሽዑ። ግን ዳርጋ ደጋጊምና ኢና ጽቡቅ ጌርና። ሒዞም እትዎ ገለመታት ገለ ገለ እሶም ስቕ ኢሎም ርእዩ። ኣነ ተጸጊዐ መንደቕ ምሸት እዩ ከዓ ነይሩ ሰዓት 11 ከባቢ። ርእይ ተበሉኒ ደሓር ተጨዲዱ ዝኩሉ ደም ፈሲሱ ገለመታት ገለ ምስ ሆሆ ንብሎ ረሲናዮ ነበርና ከዓኒ። መዓት ደም ፈሲሱ እታ ሲን ዳርጋ ተወዲኣ ኣቋሪጽናያ ገለ ማለት እዩ። ሕጂ እዚ ካብቲ ዘጋጠመ ሃንደበታዊ ክሳይ ማለት እዩ። እወ። ኣብኡ ዝፍጠር ነገራት። እወ። ስለዚ ብከምዚ ናብ ስነ ጥበብ ኣትየ ኣብ ምሳሌ ትኾን እታ ኖ፣ ኣይኮነትን። ናይ ምግቢ ዋላ ሓንቲ ሕሙር ክንገብር ኢና እምበር። ኣብዚ ሓድሽ ዓመት ትብሎ ዘለኻ ከዓኒ ሓድሽ ዓመት ኩሉ ግዜ ኣሎ፣ ዓመት ዓመት ኣሎ። ሕጂ ሰብ ናቱ መደብ ኣለዎ። ኣነ እኮ ደይርስዖ ናይ ሓድሽ ዓመት መደብ፣ ኣብ ሓድሽ ዓመት እየ ተመርዕየ ኣነ። ስለዚ ዓመት ዓመት ንዓይ እቲ ቃል ኪዳን ዝኣሰርኩሉ ግዜ ስለ ዘዘኻኽረኒ፣ ወላ እንዳሓደስናዮም ስለ ንኸይድ ምስ በዓልቲ ቤተይ፣ ወላ ምስ ደቀይ ማለት እዩ። ኣነ ሕጂ ሓድሽ ዓመት ኣብ ደገ ይወፅን እየ። ቶርታ ሒዘ ኸይድ፣ እቲ ሓድሽ ዓመት ምስ ደቀይ ኮይነ ቡን እንዳሰተኹ እየ ደብዕላ። ብ80 ዓመተ ምህረት ብክንደይ ተመርዒኻ? 2009። ናብ 15 ዓመት እየ ከይድ ኣለኹ ማለት እዩ ሕጂ። ሰካይ። ጽቡቅ። 2009። 2009 እየ ተመርዕየ። ወላድ ወዲ ኣሎ። የምጻ ኣሎ እኮ ሕጂ እታ ቀንዲ ዕድመ። ብጣዕሚ ጽቡቅ። ስለዚ በዓልቲ ቤተይ ወዲእና ኣለና። ጽቡቅ። ስለዚ ሓድሽ ዓመት ብከምዚ ንጥፈታት እዩ ብኽብሪ ተውዕሎ። ኣብ ውጥን ናይ ስራሕ እውን ኣዝዩ ከቢድ ጻዕቂ ዘለዎ ስራሓት ኢኻ ትሰርሕ። ንኹሉ ኸ ከመይ ተመሓድሮ ትጠራንፎ? ኣጠቓልል ኣቢልና። ሕጂ ኩሉ ግዜ መደብ እንድሕር ጌርካሉ ንህይወትካ፣ ስሩዕ ህይወት ኢኻ ትኸይድ። ምክንያቱ መደብ እንድሕር ኣለካ ካብ መደብካ ወጻኢ ትኸይድን ኢኻ፣ ካብ ፕሮግራምካ ወጻኢ ትኸይድን ኢኻ። ነዚኣ ከምዚ ከርክበላ እየ፣ ነዚኣ ሰዓት ክንዲ ከርክበላ እየ፣ ንከምዚ ዓይነት ስራሕ ከዓ ፅባሕ ከርክበሉ እየ ኢልካ እንድሕር ፕላን ተውፅእ ኮይንካ፣ ውጥን ተውፅእ እንድሕር ኮይንካ ንህይወትካ፣ ካብቲ መስመር፣ ባቡርሲ ካብ መስመራ እንተወፅያ ኣብ ካልእ ዘይተደለየ ሓደጋ ትኣቱ። ኣብታ መስመርካ ኮይንካ በቲ ፕሮግራም ዘውፃእካዮ ትኸይድ ኮይንካ ግን ስሩዕ ህይወት ህልወካ ማለት እዩ። ስሩዕ መደብ ህልወካ ማለት እዩ። ብጣዕሚ ፅቡቅ። ቴንክ ዩ ኣንበሰይ። የቐንየልና። ኣብ ስራሕካ ዓወትን ኣሳልጦን፣ ንስድራኻ ከዓ ዕድመን ጥዕናን ፍቕርን ንምነ። ቴንክ ዩ። የቐንየልና። ህሉ ሓፍተይ። ንኣንበሳ ንብቐረባ እንደ ዝፈልጦ፣ ምክንያቱ ኔክስት ዶር ናተይ እዩ፣ ጎረቤተይ እዩ። ሕጂ ከምቲ ክብሎ ዝፀንሐ ብስራሕ ኣዝዩ ፅሙድ እዩ። ዳርጋ ኣብ 5 ወርሒ ኣብ ገለ ኢና ንረአ፣ ጎረባብቲ ከለና ኣብታ ጥቓ ናይ ገዛ እዩ፣ ዋላ ሓንቲ ንረአን ኢና። እቲ ደስ ዝብለካ ነገር ግን ኣብቲ ገዛውቲ ኣዝዩ ምስጉን እዩ። ብጣዕሚ እዩ ተሓባባሪ። ብጣዕሚ እዚ ክርስዓ ዘይደሊ ሰዓት 4 ናይ ለይቲ ሓደ መዓልቲ ቡምባ መፅያትና፣ በይነይ ምስ ስድራይ ኣቦይና ኣደይን ጥራሕ ስለ ዝኾና ንሕና ንዓበይቲ እዮም ንሶም። እታ ቡምባ ተቢላ ተፈርሺሓ። ዋላ ሓደ ወዲ ከዓ የብልናን ኣብቲ ገዛ። ኣንበስ ንስራሕ ይኸይድ ነይሩ። ኣንበስ ትዝክራ ትኾንካ። ሰዓት 4 ናይ ለይቲ እዩ። ቀዳም ሰንበትን ይመስለኒ ነይሩ ተዘይተጋጌ፣ ናይ መርዓ ፕሮግራም ስለ ዝነበረካ። የዕሪልና። ንዑ ተሲእናዮ። ጎረቤተይ እዩ። ሕጂ ኣብቲ ገዛውቲ እውን ኣዝዩ ምስጉን እዩ። ደቁ፣ በዓልቲ ቤቱ ማለት እዩ። በዚ ኣጋጣሚ እዚ፣ እወ፣ ብጣዕሚ ማሕበራዊ ናብራ። ፅቡቅ፣ ብጣዕሚ ፅቡቅ። ቴንክ ዩ ህሉ ሓፍተይ። ቀራቢኻ እዩ ዝፈልጠካ ዝበሃል ከምዚ እዩ። ብጣዕሚ ፅቡቅ። ቴንክ ዩ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ከምዚ ትከታተልዎ ዘለኹም፣ እዚ ነካይዶ ዘለና ዕላልን ውድድርን ዘማእከለ፣ ሕጂ ኣብ ዕላል ፀኒሕና፣ ብቐጥታ ሕጂ ናብ ውድድር ክንኣቱ ኢና ድሕሪ እዚ ሓፃር መሰጋገሪ። ቴንክ ዩ። ፊልም ምእታውሲ የማዕብለካ እዩ፣ ግን ባህልኻ ሒዝካ፣ ቴክኒክ ምፍላጥ፣ ካብ ሃይማኖትካ ይትርሓቕ፣ ካብ እምነትካ ይትርሓቕ እምበር፣ ግን ብኩሉ ደፊኖም ዘዕበዩና ስለ ዝኾኑ፣ እዚ ራጀንድራ፣ ኣነ ራጀንድራ ኮሚደረ ድሸይጥ ነይሩ፣ ይደርብ ነይሩ፣ ይነግሩና። ሕጂ ብዙ ግን ተዓዊቱ። ተመሊስና ኣለና ፍትዋትን ክቡራትን ተኸታተልቲ። ሕጂ ዕጫ ናይ ሰሚር እያ ክትመፅእ። 300 ይብል ነይሩ ኣንተ ወይ ሰሚር ሓወይ። ከም ምንዮትካ ይግበረልካ ሰሚር። ብራቮ! ይርኢ ኣሎ ነዛ ብጀካ 300 ካልእ ዋላ ሕሞራ ኣይትረአ ዋላ በናና ኣይትረአ። ወይ ማያ ወይ 300 እያ። ኣጆኻ። ሓደ እያ። ሰሚረይ። ኣብኣ ኣላ፣ ኣብታ ቦታ። 300። 0 ኣይረሳዕናን፣ 2-0 እየን ዘለዋ። እዋ፣ እዋ። ተዳሎ ሰሚረይ፣ ኣብ ጣዕመካ ጀምር። ከምዚኣ ነው ይበል። ፎሎ ይፍቀድኒ። ንኸድ፣ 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 300፣ ኣዋይ። ከመይ ኢኻ? እውይ! እቡ ሰሚረ ዓርከይ። ሳን ሓንቲ። እዋ! ሳን ሓንቲ። ንኺድ። ከደት፣ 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 300 ኣይገድፎን እያ ትብለላ ንሰሚር። ምላስ እያ፣ ኖ፣ ኖ፣ ቦርድ። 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 ንኺድ፣ ንኺድ ናብ ናይ ቦርድ ውድድር። ዎው፣ ዎው፣ ዎው። ባዕላ እያ ሓያትኒ። ዋይ፣ 300፣ ዋይ። ዳርጋ በፂሓትካ ግን ነይራ። እስቲ 300። ኣችላ ተራ ወሲድካላ። ዳርጋ በፂሓ፣ ምኽንያቱ እታ ጎና ዘላ እኮ ጥራሕ እያ። መጠጋጋ ዝበሃል ንመሃር ነርና፣ ማትስ ምሽ ምፅግጋዕ። ምፅግጋዕ። ካብ ሓሙሽተ ንላዕሊ ተኾይኑ ናብ 10 ተፀግዖ፣ 250 ክንህበኩም። ናብ ሓሙሽተ ተፀግዖ። ሕጂ ጥቓ 300 ተኾይና፣ 250 ጥራሕ ተኾይና። እታ ጥራሕ እንዳ ኮይና። ፅቡቕ። ሄላ ሓፍተይ፣ በሊ እዛ መብርሂ ናይዛ ውድድር ናይ ቦርድ ክትብል ኢኺ። እዛ ናይ ቦርድ ውድድር ደያኑና ክቡና እዮም፣ እተን ናትና ናይ ቦርድ ማለት እዩ። ኣስማት ናይ ዓድታት ክኸውን ይኽእል፣ ናይ ገዛውቲ ክኸውን ይኽእል፣ ናይ ዝተፈላለየ ዓይነት፣ ሕጂ ይነግረኩም እየ፣ ምስ መፀት እየ ክነግረኩም፣ ክኸውን ይኽእል፣ ሊስት ክቡና እዩ ማለት እዩ። ንስኹም ክልቴኹም ከዓ ግዜ ክወሃበኩም እዩ፣ 1.5 ደቂቕ ማለት እዩ። በቲ ዝተዋሃበኩም መሰረት ደስ ዝበለኩም፣ ንኣብነት ሕጂ ናይ ዓድታት እንድሕር ደኣ ኮይኑ፣ ዓድታት ድመፃልኩም ኣብ ሓንጎልኩም ትፅሕፉ ማለት እዩ። ንኣብነት ናይ ዞባ ደቡብ ዓድታት እንተበፂሕኩም፣ ናይ ዞባ ደቡብ ዘለዋ ዓድታት ኩላተን ዓድታት፣ ሓውሲ ከተማታት፣ ከተማታት ማለት እዩ። ኩለን ትዝርዝርወን። ምስተን ናትና መን ብብዝሒ ማች ገበረ ማለት እዩ። እወ፣ መን ተመሳሳሊ ረኸበ ማለት እዩ። እታ ውድድር ርድእቲ ክትከውን ተስፋ ብርህቲ እያ። ይገብር። ኣንበሳ ሓወይ፣ ርድእቲ ከተማታትን ሓውሲ ከተማታት ድሓር ኣብ መወዳእታ እታ ውድድር ምስ ተወደአት ሄሉ ተንብበን ነተን ንሕና ፅሒፍናየን ዘለና ኦልሬዲ ብደያኑ ተፃሒፈን ዝወሃባና ልክዕ ምስአን ምስ ረኸብኩመን ድማ ራይት እናገበርና ራይት እናገበርና። ፅቡቅ። ስለ ናይ ምግማት ዓቕምኹምን ንኡሳን ዞባታት ክበፅሓኒ ምስቲ ምምሕዳር ምዃነይ ቀልጢፈኹም። ክልቴኹም። ፅቡቅ። እሞ ድሕሪ ዝሓፃር መሰጋገሪ ፍቱዋትን ክቡራትን ተኸታተልቲ ክንምለሰኩም ኢና። ሓራይ ቦርድ ከነምፀን ኢና ሕጂ። ፍቱዋት ተኸታተልትና ቦርድ ተዋሂብና ኣለና፣ መፂና ኣሎ። ኣሪ ሓወይ ክትህቦም። ፅቡቅ። እኮ ፒሮ ኣለዋ እዚኣ ሓንቲ ክነውፀን ኢና። ብድሕሪት ክንደፈን ተመራፂ። ሕራይ። ሊስት መፂና ዘሎ እቲ ተዋሂብናዮ ዘለና ንሕና ነዚ ናይ ውድድር ንወረ ዘሎ። ዞባ ጋሽ ባርካ ዓድታት፣ ከተማታት፣ ንኡሳት ከተማታት ማለት እዩ። ኣብ ጋሽ ባርካ ዝርከባ። ጋሽ ባርካ ጥራሕ ኢና ሓፂርናዮ ዘለና። ንኡስ ዞባ ጋሽ ባርካ ጥራሕ ኢኹም ተዋሂብኩም ዘለኹም። ኩለን ዓድታት ክኸውን ይኽእል፣ ከተማታት፣ ሓውሲ ከተማታት ዘሎ። ኣይንፈልየን ኢና፣ ሶ ኢና ክንፅሕፍ። ኩለን ብዝርዝር። ዝኾነ ዝመፀልኩም ዝመፀልኩም። ዝነበርኩም። ስለዚ እንታይ ሕጂ ክትጥቀሙ ትኽእሉ ኢኹም? ብዝሒ ክትፅሕፉ ክትክእሉ ኣለኩም። ምክንያቱ እወ፣ ኣብ ብዝሒ ተዓወትና ኸና ሕጂ ክንደይ ተዳሊና ኣለና ኣለዋ? ሄላ ሃፍቲ 12 12 ኣለዋ። 24 እንተፅሒፍኩም ዝያዳ ናይ ምርካብ ተኽእሎ ይዓቢ ማለት እዩ። እቲ ሰሌዳ ተዘየቢሉ ዓቢ ሰሌዳ ተዝውን ምሓሸና። ፅሕፈት ዕብይ ዝበለ። ፅቡቅ። እዚኣ ከዓ ክዓፅወልኩም እየ። በዚኣ ሎከር ኣላታ እንድያ። በዚኣ ግዜ ሰሚረ ኣለና። መዕፀወላታ በዚኣ ንዕፀዋ። ድሓር ምፅሓፍካ ከም ገለ ድሕር ፀቂጥካ እዚኣስ ክትድምሰሰካ ትኽእል እያ። ኦኬ፣ ሎክ ኦኬ፣ ግበራ። ሎክ ግበራ። ተረዳዲእና ኣለና። ሓደ ደቂቕን ፈረቓን ይውህብ ግዜ። ኣጆኹም ተዳለዉ፣ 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 ጀምሩ። እኮ። ሰሚር ሓቢእዎ እዩ ዘሎ፣ ዋላ ንዓይ ከርእየኒ ፍቓደኛ ኣይኮነ። ሓቢእዎ ከምዚ ናይ ፈተና ዶ ገይርዎ? ሓቢእዎ። እንታይ ገይሮም ከ ጥራዝ ኣብ መንጎ ጌርካ ምሽ ክሳይ ጎረቤትካ ንጎረቤትካ ከይቀርሓልካ። ንኸይተርኢ። ኣንበስ ደኣ ተወንጭፉ እንዲዳ። ሰሚር እውን ከላ፣ ይፅሕፍ ከላ፣ እዩ ዘሎ። ከላ፣ ከላ፣ ከላ። ኣጆኻ ሰሚር። እውይ፣ ከይድ በል፣ እኒኦ በፂሑ። ዳርጋ ንሱዳን ተቐልቂልዋ። ንፀጋምካ ንፅጋዕ እናበልካ ሰሚረ። ካልኣይ ዓድታት መታን ክትፅሕፍ ኣብቲ። ኣጆኻ፣ በዚ መፃልካ። ፅቡቅ። ሕራይ ግዜ 55 ሰከንድ ተሪፈናን ኣለዋ። ኣጆኹም፣ ሓደ ደቂቕን ፈረቓን እያ እታ ውህብቲ ግዜ። ኣለኩም ግዜ እኹል እዩ። ኣጆኻ ሰሚር። ዋ፣ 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 ዋ። እዋ። ዳርጋ መሊኦም መን ኩሎም። ስእሊ ምስኣል ኣይፍቀድኒ ናይቲ ቦታ፣ ምናልባሽ ምስ ካርትኡ ገለ ከይትገብሮ። ናይ ዞባ ጋሽ ባርካ ዓድታት እዮም ዝፅሕፉ ዘለዉ ክልቲኦም ከም ዝትሪኦም ዘለኻ ኣሪ ሓወይ። ዋይ፣ እዛ ዓርከይ። ግዜና። ንኸይድ፣ ኣጆኻ። 25 ሰከንድ ተሪፈን ኣለዋ። ወርሳ ሰሚር፣ ሰሚር ከርእየና ፈቃደኛ ኣይኮነን። ናይ ማእከል ጥራዝ ምኻ ሂብናዮ። 14 ሰከንድ። 10 ሰከንድ። 5 ሰከንድ። ኣጆኻ ሰሚር። ተዳለዉ። ኣኺላ። ባዶ። ሓንሳብ። ፅቡቅ። በቃ፣ ብጣዕሚ ፅቡቅ። ሕጂ ተዓፅያ ኣላ። በቃ፣ ሕጂ ኮይና ኣላ። ኣዝዩ ብርኩት ዓድታት እዩ ተፃሒፉ። ሓቂ ሓይሽ ግዜ ፀቢብዎም እምበር መምስ ካርተአን ምገበሮን በዚ ፅሒፎሞ ዘለዉ ሲ ኣዝዩ ዘሐጉስ እዩ። ሕራይ ሄሎ ሓፍተይ፣ በሊ ናብ ውድድርና ዝርዝር ናይተን ተዳልየን ዘለዋ ጥቐስሎም። ኣነ ከዓ ኣብዚኣ ኮይነ ክከታተል እየ። እተን ዝረኸብወን ራይት ራይት ክገብርወን ራይት እየ። እናገበርኩ። ፅቡቅ። ሕራይ ቁፅሪ 1 ኣለቡ። ሓንሳእ እጂ ኣንበስ ብዙሓት ዓድታት ፅሒፉ ስለ ዘሎ ንምርካብን እውን ክሕግዞ ኣለኒ። ኦኬ፣ ቁፅሪ 2 ኣቆርደት። ኣላ ረኺቦም ኣለዉ። ምልክት እናገበርና ንኸይድ። 3 ፎርቶ ሳዋ። እራይ ንቐፅል። 4 ኦም ሓጅር። ኦም ሓጀር ተፃሒፋ ኣላ። እስከ ኣበይ ሪኣ ፅነ? ኦም ሓጀር። 5 ተሰነይ። 6 ዝገርም እዩ። ሰሰለስተ ምፅኦም ኣለዉ ክልቲኦም። ባድመ። ባድመ ኣይተረኽበትን። ንኸይድ። 7 መቐርካ። የለ። ሕራይ ንቐፅል። 8 ሳዋ። ሳዋ፣ ዋይ ሳዋ፣ ተረሲዓ። ዋይ ሳዋ። ሕራይ። 9 ጎልጅ። ጎልጅ። ክልቲኦም ኣርባዕተ ብኣርባዕተ ኣለዉ ክሳብ ሕጂ። 10 ሻምብቆ። ሓሙሽተ ብሓሙሽተ። ክላወት። 11 ቢንቢና። ኣለሙዬ፣ ኣለሙዬ፣ ናይ ኩናማ ቦታ። ኣለሙዬ፣ ኣለሙዬ። ቢምቢና 12። ሌሌ፣ ሻምቢቆ ሌሌ፣ ኣሎሜ ማብርሜኖ። ዋ፣ ስምዓኒ። ናይ መወዳእታ ሸሸቢት ኣላ። ሸሸቢት ኣላ? ሕራይ፣ ክንደይ ኣንበስ ረኺብካ? ክንደይ ረኺብካ ኣለኻ? ሸውዓተ ከዓነ። እዋ! ዝገርም እዩ እዚ። ሓጃብ፣ በሊ፣ ባድመ፣ ሸሸቢት፣ ኣቑርደት፣ ሻምብቆ፣ ተሰነይ። ተሰነይ። ጽቡቕ። ሕጂ ብዝርዝር ኩለን ጽሒፍካያ ኣለኻ፣ ከተንብበልና ኢኻ። ጽቡቕ። ሕራይ፣ ሕዚ ሓጻር መሰጋገሪ ክንምለስ ኢና። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ወዲ ዞም ጀጋኑ፣ ዞም ጀጋኑ፣ ብዘይሕለል ወኒ እንዳተላዕሉ፣ ኣብ ጉንደት ማይ ኣጣል ዝገጠሙ፣ ኣብ ደጎል ጉራ ዝገጠሙ፣ ኣብ ናኹራ ብማሕዩር ዝሃጠሙ። ጎበዛይ፣ ጎበዛይ፣ ንቀበል። ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ሕራይ ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ብርክት ዝበለ ዓድታት፣ ኩሉ እቲ ናይ ዞባ ጋሽ ባርካ ክጥቀስ ዝግብኦ ቦታታት እዮም ጽሒፎም እዞም ዓበይቲ ኣሕዋት። ኣምባሳደር ሓወይ፣ ክንደይ ዝርዝር ኢኻ ጽሒፍካ? እስከ ብጠቕላላ ኩለን ኢኻ ክተንብበልና ሕጂ። ክንደይ ከ ረኺብካ? እቲ ቁጽሪ እውን ኣዝዩ ብዙሕ እዩ። ከምዚ ናይ 17 ጽሒፈ ኣለኹ። ናይ 17። 17። ካብ 17 ከዓ ሓሙሽተ ረኺበ ማለት እዩ። ጽቡቕ። እስከ ካብ መጀመርያ ኣትሒዝና ኩለን እተን ዝጸሓፍካየን ዝርዝር ንጥቀስ። ኣረ፣ ዓደርደ፣ እንገርነ፣ ኣቑርደት፣ ባረንቱ፣ ተሰነይ፣ ጎልጅ፣ ዓሊግድር፣ ዓዲ ቀሺ፣ ኦማሓጀር፣ ተኾምቢያ፣ ግርሰት፣ ከርከበት፣ ቶኮር፣ ሻምብቆ፣ ዳሰ፣ ዓዲ በርበረ፣ ጎኘ። ዋው፣ እዚ ዓርኪ። ማዕረ ክንደይ እዚ ቦታታት እስከ ነይርካዮ ዲኻ? እቲ ግድን እዩ። ኣብቲ ናይ ኣገልግሎት ዝነበርካሉ እዋን ፍሉይ ተዘክሮታት ምስዚ ቦታታት። ዳርጋ ዳህሲስካ ኢኻ። ጋሽ ባርካ ከማን ቦርድ ጸቢባትካ፣ ሰዓት ኣኺላትካ እምበር ኩላ ምጸሓፍካ እያ። እወ፣ ዝበዝሕ እዚ ካብ ግንባር መረሰቲት ኣይወጻኹን ኣነ። ኣብኡ እየ ነይረ። እዚ ዓዲ እዚ ከዓ ብሙሉእ ርእየ እየ፣ ፈልጠ እየ። ስለዚ እታ ዝጸበቐት ውድድር እያ በጺሓትካ ምስቲ ውህሉል ተመክሮ። እወ፣ ኣጋጣሚ ረኸብናን ከም ናይ ሰሚር እምበር። ጽቡቕ፣ ጽቡቕ። ካብዚአን ክንደይ ረኺብካ? ሓሙሽተ ዓዲ። ሓሙሽተ ዓዲ ረኺበ። ሻምብቆ፣ ሕራይ። ኦማሓጀር፣ ጎልጅ፣ ተሰነይ፣ ኣቑርደት። ኣቑርደት። ጽቡቕ። ሰሚር፣ ክንደይ ኢኻ ዓድታት ጽሒፍካ ነይርካ? 15። 15። ተንብበልና እስከ። 40 ገለ መብጻሕኮ፣ ግን እንታይ ከም ተምጹ ገሚተ እየ ነዚአን ገይረ እምበር ኩለን። ከምዛ ዝበላ እኮ ኣንበስ ዝበዝሐ ሲ ድሕሪ ካብ ካልኣይ ወራር ኣትሒዝካ፣ ድሕሪ ሳልሳይ ወራር ብሕልፊ ብምሉኡ ሲ ካብ ጋሽ ባርካ ኣይወጻናን። ድሓሪ፣ ስለዚ እቲ ጋሽ ባርካ ሲ ዝበዝሐ ብኣሃዱ ሲ ንፈልጦ ኢና። ኣንጎሎ፣ ኣንጎሎ፣ ኣእማን ከ ዋላ እተን ኣእማን ምመዝገብና እያ። ሰሚር እያ። ጽቡቕ፣ ንጀምር እስከ በል። 15 እንድን፣ ተሰነይ፣ ሃይኮታ፣ ባሩንቱ፣ ኣቑርደት፣ መጎሎ፣ ሻምብቆ፣ ሞልቂ፣ ዓደርደ፣ መጎራይብ፣ ሃወሻይት፣ ተኾምቢያ፣ ሸሸቢት፣ ባድመ፣ ጎልጅ፣ ኦም ሓጀር። ተመሳሳሊ። እተን ረኺብካየን ኣለኻ ካብዚ። ኣብዚአን ሸውዓተ፣ ተሰነይ፣ ኣቑርደት፣ ሻምብቆ፣ ሸሸቢት፣ ባድመ፣ ጎልጅ፣ ኦም ሓጀር። ኦኬ። ጽቡቕ። ብጣዕሚ ጽቡቕ። ከመይ እዛ ውድድር ፈቲኹማ? ብጣዕሚ፣ እዋ፣ ጽቡቕቲ እምበር። እሰይ፣ ጽቡቕ። እንታይ ፍሉይ ነገር ኣዘኻኺራትኩም? ከምዚ ክልቴኹም ክትብልዎ ዝጸናሕኩም፣ እቲ ቦታታት ዝነበርኩሞ እዩ፣ ኣብቲ ናይ ወራር ግዜ፣ ኣብቲ ምልስ ኢልኩም ኢኹም ክትዝክሩ ጸኒሕኩም። እንታይ ዘኪርኩም ወይ ከኣ እንታይ እዩ ንዓኹም ጦብላሕታ ፈጢሩልኩም? መጀመርያ ዝዓበናሉ ዞባ እዩ። 5 6 ዓመት ኢና ጌርና ኣብቲ ግንባር። ብዙሕ ተዘክሮ ከኣ ኣለዎ። ምክንያቱ ማእቶት ንኸይድ ኔርና። ናብ ተሰነይ፣ ናብ በዓል ዓዲ ግደር መሸላ ንዓጽድ ኔርና። ዋላ ጡጥ ንኣሪ ኔርና። ካልእ እውን፣ ብምሉእ እቲ ከባቢ ሲ ነዊሕ ዓመታት ስለ ዝገበርናሉስ ብዙሕ ተዘክሮታት ኣለና። ዓድኹም እዩ። ኣዎ። ነዊሕ ስለዚ ግዜ እዩ። ኣብ ከምዚ ኣጋጣሚ ከኣ ነቲ ዓድኻ ዝዝክሮ። Each individual እቲ ዓድኻ ከምዚ ጌርካ ክትፈልጦ ከኣ ሕጉሰካ እዩ። ብሓቂ። ሕጂ ካብዘን መጀመርያ ምስ ከተትና ኣብቲ ናይ ክሳይ ዝኣተናዮ ሸሸቢት እያ። ሸሸቢት ድሓር እቲ ዓንቶይ ዝጠቕሶ ነበርኩ፣ ሕመር ዝብሎ ነበርኩ፣ ደጀና እንዳበጠሎኒ ሕክምናና ገለ ኩሉ ሸሸቢት እዩ ነይሩ። ስለዚ ሸሸቢት ብፍሉይ ንዝክራ። ናብኣ ንክንከይድ ወይ ክንለኣኽ ዝኾነ ስፔዛ ኣብኡ ከይድካ ክትለኣኽ። ስለዚ እታ ንሃርፋ ነበርና። ከም ዓባይ ከተማ ንወስዳ ማለት እዩ። ኣብቲ ድፋዕ ሲ ብጀካ እቲ ድፋዕ ካልእ ኣይትፈልጥን ኢኻ። ስለዚ ሸሸቢት ሲ ገባር ዘለዎ ኢኻ ትርኢ ማለት እዩ። ስለዚ ገባር ስለ ዝነበሮ ኣብኡ ከይድካ ትበልዕ፣ ስታይ ብገንዘብካ፣ ቤት መግቢ ገለ ስለ ትኣቱ እታ ሸሸቢት ብፍሉይ እቲ ባድመ እቲ ከባቢ ማለት እዩ። ኣብኡ እየ ከማን ዝበዝሕ ክጠቅስ ሓሲበ ነይረ፣ ግን እቲ ምዝካር ከይ ናይ ምቕልጣፍ እምበር ንሱ እዩ ዘዘክረኒ። የቐንየልና ሰሚር ሓወይ፣ ከምዛ ክትብልዎ ዝጸናሕኩም ክልቴኹም እቲ ቦታታት ዝነበርኩሞ እዩ። ብዙሕ ነገር ኣዘኪርኩም ክኸውን እውን ተስፋ ይገብር። ስለዚ ናብ ራብዓይ ውድድር ክንከይድ ኢና ኣሪ ሓወይ። ጽቡቕ። ናብ ናይ ኣንበስ ምርጫ እያ ክትከውን። ሒዝካዮ ክትስእ። ኣነስ እንታይ ሓሲበ፣ ኣብኡ ከለና እተን 300 ተን ንህቦም ኢለ። ምኽንያቱ ኣንበሲ እተን 300 ዘምፀን ኮይኑ ይስምዓኒ ኣሎ። ዕጫ ከይገበረ። እወ። ብናይ መን ዕድል? ብናይ መን ዕድል? ብዕድሉ። ዋዕ፣ ሰሚረ ኣይተባእሰኒ። ጽቡቕ፣ ኣንበስ ሓወይ፣ ጽቡቕ ዕድል በል። ስለዚ ኣንበስ ሓወይ፣ ጽቡቕ ዕድል ይምነየልካ። በል እስከ ናብ 300 ትበጽሕ ግበራ ከምዛ ምንዮትና። ሰሚራ ኣርገያ። ድፋእ ኣብላ ወላ። ኣጆኻ ኣንበሰይ። ተዳሎ። ጀምር። ከይዳ ኣላ። እስከ በል 300 ተምጽእ ግበራ። ሕሞረ፣ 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 ሕሞረ። ዋ፣ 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 ዋ። ጽቡቕ። ኣጆኻ ኣንበሰይ። ተዳሎ። ጀምር። ንኺድ፣ ንኺድ፣ ንኺድ። ዋ! ሮቲ። ሰሚረይ፣ ተጨላሊፋ። እሞ ናይ መወዳእታ ሓንቲ ዕድል ክንቦም ዋላ ብቐጥታ ናተን ካልኦት ውድድር ክትመርጹ? ናይ መወዳእታ፣ ሄላ ሓፍተይ። ክንሃቦም ሓድሽ ዓመት እዩ። በቃ ሕራይ በቃ ንሃቦም ዝበልካዮ። ሓድሽ ዓመት። ናይ መወዳእታ እያ እዚኣ። ካብአን ሽዑ፣ ካብተን ምስ መግቢ ዘይተኣሳሰራ ውድድር ኢኹም ክትመርጹ። ኣጆኻ ኣንበስ ሓወይ ዓቀና። ንኺድ ኣንበሰይ። እወ። ከዘናግዓኩም ኢለ እምበር ናብኣ። እዛ፣ እወ፣ እወ፣ ሽጣራ እኮ። ሰለስተ ንዒ። ትረቻቶ። የስ! ዋ! ወይ! ኣንበሰያ! ዋ! ዋ! ሰማይ! ሰሚር ዓርከይ። ከዘጋዕና እምበር ከም ትበጽሕ ሽረ። ዋ፣ ዋ፣ ዋ! ኣረ ሓወይ፣ እዛ ሰልዲ ንዓኻ ጥራሕ ምዃን ኣብያትካ ዘላ። ኖ፣ ኖ፣ ኣነ ደኣ በቃ ናብኦም እንድሕር በጺሕስ ናብ ዱባይ ከም ዝኣተወ እዩ በቃ። ቧ! ሰሚረ እያ። ቧ! ኣታ ወዲ፣ ከምዚ ኩዕሾ ጓንታ ጎል ምስ እቶት ልክዕ ከምኡ ኢኻ ትሕጎስ ኣብዚ። ብሓቂ። ቧ! 300። ስማዕ ዶ፣ ሽጉርቲ መሻኪን፣ ትንፋሶም ክኾኑ። ኣዝዩ ዘሐጉስ እዩ። ምኽንያት ሓድሽ ዓመት ከኣ ምዃኑ ከኣ ማራ ባህታ ፈጥረልካ። ብሓቂ። ደስ ይብለካ ምሽ ኣብ ሓድሽ ዓመት ከምዚ ዝኾነ ዋላ ንእሽተይ ፓናቶነ ትኹንሲ ባህ እያ ትብለካ። ኣብ ከምዚኣ ናይ ሓድሽ ዓመት ውድድርሲ መዘከርታ ከምዚኣ ኢልና ዕጫ ምስ ገርናስ ከምዚኣ በጺሓትኒ ንባዕላስ መዕለሊት እያ። መግለጺ ዋላ ናይቲ እቲ ሓድሽ ኮንተንት ዓመት እቲ እዩ እዚ። ብዝሒ ናይቲ ገንዘብ ዋላ ብዙሕ ኣይኹን፣ እታ ናይ ዕጫ ምብጻሕ እያ እታ ተሐጉሰካ ነገር ካብቲ ጸወታ ማለት ካብቲ ብዝሒ ዘሎ ጸወታ ሽጉርቲ ምምታር እንዳተጸበኻ ስትረቸንቶ ሒዝካ ክትከይድ ቀሊል ነገር ኣይኮነን። ክትነብዕ ዝሓሰብካ ክትነብዕ ዝሓሰብካ ስጣ ሰሚረይ። ጽቡቕ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልትና። ከምዚ ክትከታተልዎ ዝጸናሕኩም መሳጢ ዝኾነ ዕላላትን ናይ ዕጫን ኢና ንዕዘብ ዘለና። ኣነ ገሪሙኒ እዩ ዘሎ። ኣብ ናይ ዝሓለፈ ሰሙን ዝነበሩ ተወዳደርቲ ርኢኸዮም ኢኺ፣ 300ን 200ን በጺሓ። ልክዕ ሕጂ ኸኣ እሳ፣ ልክዕ። ብሓቂ። ገሪሙኒ እዩ ዘሎ፣ ንዓይ ጥራሕ ምዃና ኣብያትና ሓቂ ክኸይል ሓፍተይ። እሳ እንድያ ደኣ ገሪማህኒ። ኣነ እኮ ኣብጽሕኪ ተብላ ናብታ ከይውድኣሎም ኢለ እኮ እየ። 300 ሲ። ኣነ ከይውድኣሎም ኢለ እየ። ደሓን። ድሓር ከዝውር ከለኹ ብ3000 ግደ እየ ደብጽሓ። ጽቡቕ። ብዘለዎ 300፣ ሓደ፣ ክልተ፣ ሰለስተ። ሰሚር ሓወይ፣ እዚኤን ናትካ። ሰሚር ሓወይ፣ ሓደ፣ ክልተ፣ ሰለስተ ከኣ እዚኤን ከኣ ንኣምባሳደር ሓውና። ኣንበስ እዚኤን ናባኻ። ተሓጎሰኩም። ኣብ ደገ ረኸቡና። በቃ፣ እንኳዕ ሰሚረ። ንዓኹም በጻሓኩም፣ ንዓኹም ዝበጽሓና። ወረ ኣብ ክልተ ዕጫ ጠጠው ትበል እያ ተባሂላ ነይራ። ሓቂ ሓይሽ ኣነሲ ብናተይ እታ ሓደ ዕጫ ምስ የሉ ሓፍተይ ተዘራሪብና። ብሓቂ። ከሰክፍኩም ኢለ ኣይኮንኩን። ኣነ ከሰክፍ ኢለ ኣይኮንኩን። ጥራሕ ሓልዮት ናይቲ ውድድር። ኢሉ ሓፍተይ ነብሰይ ከኣ ሰብ ከሰክፍ ኣይደልን እየ። ኣይትደልን፣ ንርእየካ እንድየ ዘለኻ። ቀያሕቲ ኣበይ ኮፍ ኢሉ ነይሩ? ኣብዚኣ ናትካ። ኣብዛ ናትካ። ብሓቂ 200 ሲ ለኪሙኒ። እዋ፣ ወሸቃኻ 300። እዛ ናይ ኣንበስ ኮፍ ኢሉ። ክልቲኦም ነይሮም። ክልቲኦም ተወዳዲሮም። ኣብ ዝሓለፈ፣ እዋ። 200 ልክዕ ደሰይ፣ ከምዛ ናትካ። ሓደ ዓይነት ከኣ እታ ታሪኽ። እታ ቦታ እያ ስታይ ዝገብር። እዋ፣ ክኸውን ይኽእል። ጽልዋ ኣለዋ። ናይ ቀያሕታይ ፍሉይነት ግን እንታይ ነይራ ሰሚር ሓወይ? ብደይ ፕሮቫ ኣብ ሓንቲ ሸረር ኢሉ ደወቸንቶ በጺሕዋ። ኣውቲስታ ስለ ዝነበረ እዩ። ስሱዕ ከኣ። ኣውቲስታ ስለ ዝነበረ። ሰልዲ ክፈቱ። ቀያሕታይ እንዲ። ጽቡቕ፣ ሓሰ፣ ጽቡቕ። ሓየ እንዲኻ ዘለኻ ሰሚር ንኸይድ። ሓወይ። ራብዐይቲ ውድድር ክንኣቱ ኢና ሕጂ። ጽቡቕ። ረቸንቶ፣ ረቸንቶ። ፍቱዋት ተኸታተልትና ተመሊስናኩም ኣለና ናብ ናይ ሓምሻይ ውድድር። ቅድሚ እቲ ውድድር ምክያድና ግን ካባኹም ክንከስቦ ንደሊ ነገር ብዙሕ ስለ ዘሎ፣ ምኽንያቱ ንኣንበሳ ኣነ ከምቲ ዝበልኩኻ ብቐረባ ይፈልጦ እየ። ንስኻ እውን ዓንተወይ ንሰሚር ከምኡ ትብሎ ነርካ ኢኻ። ኣብቲ ናይ ሓዳር እቶም ንኣሽቱ ዘለዉ እንታይ እዮም ክገብሩ ዘለዎም? እቶም ንኣሽቱ ክሊ ዕድመ ዘለዎም ማለት እዩ፣ መንእሰያት። ንምንታይ እዚ ሕቶ ኣልዒለዮ? ካብቲ ውህሉል ተመክሮኹም ክልቴኹም እውን ዕዉታት ስለ ዝኾንኩም፣ ስለዚ እንታይ እንታይ ኢና ክንገብር ዘለና? ሕጂ ሓንቲ ነገር እታ ኣብ ህይወትና ሲ ሰለስተ መድረኻት ኢና ንሓልፍ። እታ ቁልዕነት ኣላ፣ ቆልዓ ኮንካ ህፃን፣ ቁልዕነት ነፃ ኮንካ ተብሎ። እታ ንእስነት ኣላ፣ እቲ ፋየር ኤጅ ንብሎ፣ እቲ ዕድመ ዝዳፋፍኣካ ብዙሕ ነገር ትገብር። እታ ናይ ላስት እታ ሓላፍነት እያ። እሳ እታ ሓላፍነት ሕጂ እታ ሓዳር እያ። ሓዳር ምስ ገበርካ ሲ ክልቲኡ ከይዲ፣ እቲ ቁልዕነት ከይዲ፣ እቲ ንእስነት ከይዲ። ስለዚ ኣብታ ናይ ላስት፣ እታ ናይ መወዳእታ ደረጃ፣ ደረጃ ክትበፅሕ ከለኻስ እታ ሓላፍነት እያ። ሕጂ ቀዲም ካብቲ ሓዳር ክትኣቱ ከለኻ፣ ሓደ ካብ ብስምዒት ዘይኮነ ተረዲእካ እንዲኻ ትኣትዎ ዘለካ። ንሳ እያ ኦሮማይ ካብ ሕጂ እኒኦ ሓላፍነት ክስከም እየ ኢልካ ኢኻ ትኣትዎ። ሕጂ፣ ገሊኡ ኣብ ርድኢት ሓደ ነገር ውዱእ ነገር ክመጾ ዘሊ። ውዱእ ነገር። ንኣብነት እታ ሰበይቲ ሲ፣ እወ፣ ክስእላ ጥራይ ዘለካ እምበር፣ እወ፣ ቀያሕ፣ ነዋሕ፣ ቀጣን፣ ገለ ጠባያ ከምዚ ገለ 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 ትብል፣ ወስኻ ከዓ ጠባይካ ካካ እዩ። ንዓኣ ግን ከምዚ ከምዚ ኢልካ ሲ፣ ክትከውን ዋላ ሲ ኢልካ ኣይተምጻን ኢኻ። ሕጂ እንታይ ኣሎ? ኣብ ባህሪ ንፈላለ ኢና፣ ኣብ ተዓባብያ ኩሉ ድሕረ ሙሉ ባይታ ተዓባብያና ኣመጻጽኣ። ኩሉ ስለ ንፈላለ፣ ኣብ ባህሪ ኣብ ክልተ ማናት እውን ክፈላለ ስለ ዝኽእል። ሕጂ እንታይ ኢኻ ትገብር? ክልተ ነገር እየን። ሓዳር ምስ ኣተኻ ቀዳምነት ክተጥርያ ዘለካ ተጻዋርነት እያ። ዝኾነ ነገር። ሕጂ ምትሕልላይ ፍሉጥ እዩ። 40% ጥራይ ኢኻ ትራኸብ እምበር 60% ኣይትራኸብን ኢኻ። ሕጂ ነቲ 60% ክልቴኻ ብምትሕልላይን ብምጽውዋርን ኢኻ ካብቲ 40% ነርስ ናብ 60% ተደይቦ። ካልእ ግን ባህሪ ኣሎ ዘይቅየር። ኣነ ውዕይ ተኾይነ እቲ ዋዕየይ ዝሓል ኢላትኒ ንስኺ ዝሕል ኣይክእልን እየ። ወይ ከዓ ንሳ ዝሕልቲ ተኾይኑ ውዕይ ትኾኒ ኢሉ ክትውዕይ ኣይትኽእልን እያ። ነታ ዝሓላ ናታ ክቕበላ ክኽእል ኣለዎ። እዚ ሕጂ ዘይቅየር ባህሪ ምሽ ኣሎ። ነቲ ዘይቅየር ባህሪ፣ ክቕበሎ ኣለዎ። ይጻወሮ፣ ይቕበሎ። ነቲ ክቕየር ዝኽእል ግን ንሳ ብዓቕማ፣ ንስኻ ብዓቕምኻ ከዓ ትመሃር፣ ትበሃሃል። ሕጂ እንታይ እዩ ዘሎ? ቅንዕና ዘይምብህሃል እዩ ኣብ ሓዳር ብዙሕ ነገር ዘምጽእ። ሕጂ ክልቴኻ እሂን ምሂን ተተባሂልካ ብቕንዕና እንድሕር ትበሃሃል ኮይንካ፣ ዝኾነ ነገር ከይተሰታተርካ፣ ኣብኡ እዩ ሕጂ እቲ እምነት ዝመጽእ። እቲ እምነት ተመጺኻ፣ እዚኣ ግበር ተይልዋ ክትዕረያ፣ እዚኣ ጌጋ እያ ተይልዋ፣ ካብ ዘይምፍላጥ እዩ ንሳ ትጋገየ ነይራ፣ ወይ ከዓ ንሱ ካብ ዘይምፍላጥ ይጋገየ ነይሩ፣ ንሳ ምስ ኣረመቶ ከዓ ተኣሪሞም፣ ንዕኡ ኣብቲ ደረጃኦም ከብጽሖ ይኽእል እዩ። ስለዚ ነቲ ዘይቅየር ባህሪ ትጻወሮ፣ ነቲ ክቕየር ዝኽእል ከዓ ተመኻኺርካ እዩ ዝኸይድ። ሕጂ ኩሉ ግዜ ሲ ካብ ሰበይትኻ ንላዕሊ ካልእ ምስጢር ተዕልሎ ክህሉ የብሉን። ካብኣ ንላዕሊ ግን ኣብ ደገ ካልእ ኮይንካስ ኣብ ገዛኻ ካልእ ትኸውን። ንኣብነት፣ እዚ ብቐላል ማለት እዩ። ሕጂ ኣሮንሲ ጀኩ ተዕልል መዓት ኢኻ። ኣብዚ ወፂኻ ትዕልል። ኣብ ገዝኦም ከምኡ ግና ንሰበይትኻ ዘይተዕልላ። ከተዕልላ እዩ ዝግብኣካ። ምኽንያቱ እቲ ኣብ ደገ ሓደ ምስ ኮነስ ዓይነት ምናልባት ኣብ ካልእ ከይንኸይድ እምበር ኣብዚ እንዳ ሓዘን ገለስ ምሽ ትሪኦ? ኣብዚ እንዳ ሓዘን ኮፍ ኢልካ ግድን ክተዘናግዖ ስለ ዘለካ ነቲ ሓዘንተኛ ኣንስቲ ወፂአን ዝዛረብኦ ዕላል፣ ምሽ ኣሎ ናይ ሴክስ ኾን ካብ ሰብኡት ዝዕልልዎ ኣብኡ ምስ ትስሕቕ ገለ መለ። ኣብ ገዛኣ ግን ከምኡ ኣይኮነን። እቲ ሰብኣይሲ ጋሻ ትኾኖ። ኣብቲ ቀብሪ ምስ ረኣያሲ፣ ኣብቲ እንዳ ሓዘን ምስ ረኣያሲ፣ ንሳ ድያ ንሳን። ምን ኣላ እዚኣ? ሕጂ ኣብቲ ገዛ ከዓ ልክዕ ኣብኡ ምስ ሓደ ኮንካ ዓይነት ኣብቲ ባህሪ። ሽዑ ለሚዳ ትጸንሕ ማለት እዩ። ሕጂ ልክዕ እቲ ኣብ ደገኻ ምስቲ ሰብ ሕውስ ገለ ተኾይንካስ እታ ቀንዲ ገዛ እያ፣ ኣብታ ገዛ እያ። ብኸምኡ እዮም ከዓ እኮ በዓል ኣሜሪካ ገለ መራሕቲ እኮ ቀዳማይ ዘይተመርዓወ ኣብ ፕሬዚደንት ምርጫ የእቱን እዩ። ኣብ ሓዳሩ ንፉዕ ዘይኮነ ከዓ ኣብ ምርጫ የእቱን እዩ። ብኡ እዩ ዝሰዓር። እዚ ውሽማ ነይራቶ፣ ካልኣይቲ ሰበይቲ ነይራቶ፣ ሰበይቲ ፈቲሑ ተተባሂሉ በዚኣ ተርፍ። ስለዚ ሓዳር መምዘኒ ንፕሬዚደንት ከማን እያ። ስለዚ ዓባይ ነገር እያ ማለት እዩ። ብሓቂ። የቐንየልና ስሚር። ብጣዕሚ ኢና ነመስግነካ። ኣንበስ ሓወይ፣ ንስኻ እውን ካብቶም ኣነ ዝፈልጦም ማለት እዩ፣ ስነ ጥበባውያን ብኣብነት ዝጠቐሰካ እንድየ። እንታይ ኢና ክንገብር ዘለና ወይ ከዓ ከመይ ክኸውን ዘለዎ እቲ ሓዳር? እስከ ምኽሪ ክትህበና። እወ፣ ሓዳር ማለት ሰለስተ ነገራት እዩ ዝጥርንፍ። ፍቕሪ፣ እምነት፣ ምትእማን ከዓ። ሕጂ ንሕና ኣርቲስት ኢና። ኣርቲስት ማለት ከዓ ፓብሊክ እዩ። ኣብ ዝኾነ ቦታ እንድሕር ገለ ንሰብ ዘቐይም ወይ ዝኾነ ሕማቕ ነገር ተገይርካ ፓብሊክ ኢኻ። ኩሉ ሰብ ንኩሉ ኣርት ይጸልዎ እዩ፣ ብኸምኡ እዩ ዝገልጾ። ሓደ ኣብነታዊ እንድሕር ኮይንካ ግን ከምዚ እባ እዮም። ኣብነታዊ እንድሕር ኮይንካ ሲ ንኩሉ በቲ ጽቡቕ እዮም ዝገልጽዎ። ስለዚ ኣብ ሓዳርካ እውን ኩሉ ግዜ ኣርቲስት ኮይንካ ደገ ወፂኻ ትሰርሕ ኢኻ፣ ትገይሽ ኢኻ፣ ሰሙናት እውን ትጠፍእ ኢኻ። ሕጂ ዝኾነ ነገር ክስማዓ ክእል እዩ። እምነት እንድሕር ኣለካ ኮይኑ ግን ኣባኻ እንድሕር እሳ ሙሉእ እምነት ኣለዋ ኮይኑ ወላ ወርሒ ጌርካ ምጻእ ዝኾነ ነገር ክሳይ ኣይተርእየካን እያ። ኣብ ደቅኻ ዘሎ ሓልዮት፣ ኣብቲ ኣብኣ ዘለካ ሓልዮት ድሓርቲ ሓቅነት ክህሉ ኣለዎ። ኣነ እንድሕር ሎማዓንቲ ስእሊ ኣለኒ፣ ሎሚ ክሰኣል ኢለ ሰትየ ድመፅእ ኮይነ ክትኣምነካ ኣይትኽእልን እያ። ኣነ ንስራሕ እየ ኢለያ፣ እቲ ናይ ስራሕ ተግባር ከምዚ ናይ ዓንቶይ ድዕለልኩም ናይ ታንታንሲ ተሃሪመ ኣትየ። ኣብ ስራሕ ከም ተሃሪመ ምስ በልኳ ክትኣምነኒ ይከኣለትን። ሕጂ ተሓልዮት እዩ፣ ተባኢሱ እዩ፣ ሃሪሞሞ እያ ትብል። ስለዚ ከምዚ ዓይነት ፍቕሪ ከተርኢ ኣለካ ኣብ ሓዳር፣ ምትእምማን ክህሉ ኣለዎ፣ ሓልዮት ክህሉ ኣለዎ። ኣብ ደቅኻ ዘለካ ፍቕሪ ከዓ ከተርኢ ኣለካ። ሕጂ ካብቲ ኣነ ሓደ ዝጥቀመሉ ሲስተም ሰንበት ዕረፍቲ እየ። ሰንበት ንግሆ ባዕለይ ተሰየ ቁርሲ ትሰርሓሎም። ሕጂ ኩሉ እቲ ፋሚሊ ሰንበት ንዓኻ ይጽበየካ፣ ዋላ እሳ ሰሪሓትሎም ኣይቅበልዋን እዮም። ናፊቖማ ስለ ዝቐንዩ፣ ግዜ እውን ስለ ዘለካ ምስኦም ትገብሮ ፍቕሪ፣ ሰሪሕካ ትቅርብ ከለኻ ጽቡቕ ክሳይ ትስማዓካ። እቲ ሃዋህው ናይቲ ፋሚሊ ሲ ብጣዕሚ ደስ ይብለካ፣ ዋላ ምስ ቆልዑት ዋላ ገለ። ስለዚ ነቲ ዘሎ ሕጂ ኣብ ስነ ጥበብ ዝመጽእ ዘሎ ንኣሽቱ መንእሰያት ተካእቲ ናትና ማለት እዩ፣ ፋስት እዮም፣ በላሕቲ እዮም፣ ሓንጎሎም ብሪልያንት እዮም፣ ብጣዕሚ እዮም ዝቕበልዎ። ልክዕ ኣብቲ ሓዳሮም ከዓ ከምኡ ዓይነት ምትእማን ከርእዩ ይኽእሉ ኣለዎም። የቐንየልና ኣምባሳደር ሓወይ፣ ናይ ብሓቂ ንስኹም ዓበይቲ ኣሕዋትና ከም ምዃንኩም መጠን ዘለኩም ውህሉል ተመክሮ ናይ ሓዳርን ኩሉ እቲ ናይ ናብራ ናይ ስራሕ ብዘይ ቀልዓለም ከተካፍሉና ጸኒሕኩም። ስለዚ ኣዝየ እየ ዘመስግን ንክልቴኹም። ሰሚር ሓወይ ከ ኣብ ምሕጋዝ ከመይ ኢኻ? ንበዓልቲ ቤትካ ገዛ ትገብሮ ንጥፈታት? ናይ ኣጋጣሚ ሲ 13 ዓመት እየ ስካቡሊ። እዋይ። ኣታ ወይ ኣታ እንታይ ማለት እዩ? ፕላስ ቱ። እወ፣ ኖ፣ ኖ። ደሓን፣ ደሓን። 13 ሽዑ ተመሪዐ ክኾን እንጂ። ኣይትኸውን፣ ኣይትመጽእ። ደሓን ኣብ ምምጻእ ድያ? 13። እወ፣ ደሓን፣ ደሓን። በታ 58 ለ፣ ለ፣ ብግእዝ እያ። ብግእዝ እያ እታ 13። በታ 58 ንኺድ ዳ ዕድመ። በቃ፣ በታ ወፂኣ፣ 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 ወፂኣ። በታ ናይ ማዘር። ንስሳ ሕጂ ክልተ ጎደል። 13 ዓመት እስካብሉ ማለት እዩ። ካብ 84 ክሳብ 97፣ ካብ 84 ብፈረንጂ ማለት እዩ፣ ክሳብ 97 ሲ እስካብሉ እየ ነይረ። ሕጂ እስካብሉ ማለት ከዓ ፍሉጥ እዩ። በይኑ ስለ ዝኾነ ስርሑ ናይ መግብኻ መግቢ ባዕልኻ፣ ነገር ካልእ እቲ ጽሬት ምንጻፍ፣ ባዕልኻ። ምስትራር፣ ገለመለ እዚ ኩሉ ሲ ንባዕሉ ስለ ዝገብር፣ ሕጂ ኣብ ሓዳር ምስ መጻና ከዓኒ ክገርመኩም ሲ ከምዚ ማይ ፋቮሬት ፉድ ናተይ ሲ እቲ ዝፈትዎ መግቢ ዓሳን ገዓትን እዩ። ገርመኩም ገዓት ዋላ ስሪ ሚል ሰለስተ ንግሆ ፋዱስ ምሸት በሊዐ ኣይመንዎን። እዚኣ ኣጋጣሚ ሱዳን ክኸይድ ከለኹ 86 ብእግርና ማለት እዩ። ብኸረን ተሓቢእና ብኣውቶቡስ ኣቲ ካብ ከረን ከሰላ ክኣቱ 10 መዓልቲ። 10 መዓልቲ ኢና ተጓዒዝካ። ቀትሪ ተሓቢእኻ ትውዕል ኣብ ጣንሻ፣ ለይቲ ልክዕ ፀሓይ ምስ ዓረበት ኢኻ ትብገስ፣ ክሳብ ፀሓይ ትወግሕ። እታ መሬት ክስታይ ትወግሕ ከዓኒ ትጓዓዝ ኢኻ። ጅብታ ቀትሪ ገለመለ እቶም ሒዞምኒ ዝኸዱ ካብ ከረን ብሌን እዮም ነይሮም፣ እቶም ዝወስዱና ኣግማል ነይሩ ገለ። በቃ እታ መግብስ ገዓት እያ። ሕጂ ወዲ ኣስመራ ስለ ዝኾነ እዚስ ኣይበልዓልናን እዩ ገለ ኢሎም። ስለዚ ገዓትዋ ብውዒታ ከላ ምስኦም ፀፍ ከምኣ ኢላ 10 መዓልቲ ሓሊፋ ርአ። ገዓት፣ ምክንያቱ ካልእ ስለ ዘይብል ሓሪጭ ኣቢልካ ክስተር ስለ ዝኾነስ፣ ሕጂ እተን ገዓት ስለ ዝኾና ነዚአን ከዓ መሊኸየን ኣብ ስራሕ። ገዓት እዚ ሓሚስካ ሓሪጭ ገለ መለ ብጣዕሚ። ወይ ሰሚረ። ዓሳ ልክዕ ከምኡ ማለት እዩ። ስለዚ እቲ መጀመርያ ኣብቲ ገዛ ስወርገ እዚአን ባዕለይ እየ ዝገብረን ነይረ። ሕጂ ኦልሬዲ ዋላ እቲ ስራሕ ክስታይ ስለ ዝኾነ ንሳ ትገብሮ። ካልእ ኣብ ገዛ ግን ፍልጥቲ ቀዳም ሕፅቦ ኣላ ናይ ገዛ፣ እቲ ዓራት ኣነ እየ ዘንፅፎ። ካልእ እቲ ናይ ገዛ ተሎ ስፔዛ ቀዳም ቀዳም እየ ዘምፅታ፣ ቀዳም ዕረፍተይ ስለ ዝኾነ ስፔዛ ባዕለይ ይገብረላ፣ እቲ ዓራት የንፅፈላ፣ ካልእ ዝማላእ ተሎ የማልእ። ካልእ ከዓኒ ምስትራር፣ ምስትራር ከዓኒ ናታ ከይተረፈ ኣነ እየ ዘስታርሮ። ኣብ ሆቴል ጥራይ ዘይሰራሕኩ እምበር። ዶቸቪታ እንድሕር ነዛ ኢንተርቪው ሰሚዕማ፣ ሰሚረ፣ እዚ ናይ ስራሕ ጠለብ ኣብ ርእሲ እቲ ዘለካ ካልእ ሎድ ክመፀካ እዩ። ብጣዕሚ ፅቡቅ። ቴንክ ዩ፣ ቴንክ ዩ። የቐንየልና፣ የቐንየልና። ሰሚር ሓወይ፣ ብጣዕሚ ኢና ነመስግነካ። ከምዚ ክትብሎ ዝፀናሕኩም ኣብቲ ሓዳር ምትእምማን ብዓቢኡ ማለት እዩ፣ እቲ ዓንዲ ናይቲ ሓዳር፣ ምትሕግጋዝ፣ ፍቕሪ፣ ሓልዮት፣ ኣውራ ግን ብፍላይ ኣብቶም ስነ ጥበባውያን ኮይኑ ዝስምዓኒ እታ እምነት ብጣዕሚ ክትህሉ ዘለዋ ነገር እያ። ምኽንያቱ ነዊሕ ሰዓታት ካብ ስድራኹም ተፈሊኹም ኢኹም ትኸዱ፣ ምስ ዝተፈላለያ ደቂ ኣንስትዮ እውን ክትሰርሑ ትኽእሉ ኢኹም በቲ ስራሕ ምኽንያት ማለት እዩ። ስለዚ እታ እምነት ግድነት እያ ክትህሉ ዘለዋ ከምዛ ዝበልኩማ ማለት እዩ። ምትሕግጋዝ ከዓ ኣብ ገዛ ኣብታ ትርፊ ግዜኹም ማለት እዩ። ኣሪ ሓወይ፣ ከመይ ኢኻ ንስኻ? ንቕሱን ትሕግዛ ዲኻ ወላስ? እዋ፣ እዋ፣ ሓቂ ሓይሽ፣ ሕጂ ኣነ ሓቂ እንደ ክዛረብ፣ እዋ፣ ሓቂ ምስ ዘለኒ ከቢድ ፃዕቂ ስራሕ ዝጥቀስ ኣበርክቶ የብለይን። ከም ናቶም ሓቂ እንደ ክዛረብ በል። ሓቂ ክዛረብ ተልካስ ንሕናሲ ኖ፣ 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 ከም ናቶም ማለት እዩ። ከምዚ ናይዞም ዓበይቲ ኣሕዋተይ ሓቂ ክዛረብ ከኣነ ከይሓባእካ። እዋ፣ የሎ ሓፍተይ። ኖ፣ ኖ፣ ቁስን እዚ ኢንተርቪው ምስ ረኣየቶ እንታይ ሓጊዝካ ትፈልጥ ተበለትኒ ሲ፣ ፅባሕ ንግሆ ክሕተት ኣይደልን እየ። ሕጂ ኣብ ገዛ ኣነ ንቕሳነ ደይኮንኩ ሓጊዘያ፣ ነደይ ሓጊዘያ። ከመይ ማለት እየ? ሽዱሽተ ወዳት ሓንቲ ጓል ሓፍትና ማለት እዩ። ሕጂ ካብዚ ከዓ ክልተ ቀዳማይ ዙርያ፣ ሳልሳይ ዙርያ ኮይኖም ንገዛ ስለ ዝወረዱ ምስቲ ዝነበረ ሲትዌሽን ኣብ ገዛ ኩሎም ተምሃሮ ገሊኦም። ኣነ ሕሳስ ልደ ስለ ዝኾንኩ ካብ ወዲ 8 ዓመት እዚ ዘይበሃል ኣቑሑት ተዝድርደር ክንደይ ስቶራት ምመልአ። ሓፂበ ወልዊለ። ሓዳር ምስ ገበርኩ ከም ሰሚር ሓወይ ዝበሎ ንዝተወሰነ ግዜ ናይ ስኮብሊ ግዜ ኣሕሊፈ ነይረ። ማዘር ኣጋጣሚ ብጥዕና ምኽንያት ክሳይ ትኹን ስለ ዝበለት ፍልይ ኢለ ነይረ ምስቲ ናይ ትምህርቲ። ኣብዚ ስኩብልና ኣፅፊፈዮ። ምስ ተመርዓኹ ግን ሓንቅቕ ሓንቅቕ መፂኒ። ምኽንያቱ ካብ ወዲ 8 ዓመት ክንደይ ደይ ሓፀብኩ፣ ክንደይ ደይ ወልወልኩ፣ ክንደይ ደይ ተላኣኽኩ፣ ክንደይ ማይ ደይ ወረድኩ። ሕጂ ንቁስና ኣነ ወላ ሓንቲ ሓጊዘ ኣይፈልጥን እየ። እንታይ ጥራሕ እየ ዝሕግዛ? ማይ ይወርደላ። ምኽንያቱ ፀገም ከዓ እንታይ እዩ? ዘይሕግዛ ክብል ከለኹ 9:30 10 እየ ዝኣቱ፣ ኩሉ ተወዲኡ እንዳፀንሓኒ፣ ንሳ ከዓ ደይ ተፅንሓለይ ኮይና እያ እኮ። በዚ ኣጋጣሚ እዚ ንቕሱን ኢና ከነመስግና ዝግባእ ማለት እዩ። ንክሕግዛ ግን ድልው እየ፣ ምኽንያቱ ኩሉ ይኽእሎ ስለ ዝኾንኩ። ኣረኽቦ ግን ግዜ ይስእን። ሰንበት ከዓ ከምዛ ኣምባሳደር ሓወይ ዝበላ ዝፈትዋ መዓልቲ ሰንበት እንድያ። ሰንበት ዝኾነ ስራሕ ክሰርሕ ኣይደልን እየ። ምኽንያቱ ምስ ጓለይን ምስ በዓልቲ ቤተይን ግዜ ከሕልፋ ዝደሊ። ተገዲደ ዝኾነ ስራሕ እንተዘይሃልዩ ጠቕሊለ ማለት እዩ። ኣብ ስራሕ ካሜራ ነጥፍ ነይረ፣ ሕጂ ኣቋሪፀ እየ ንካሜራ፣ ንስድራ ግዜ ክህቦም ስለ ዝደሊ ብጣዕሚ ኢና ንናፍቖም። ምኽንያቱ ድሮ ሕጂ ሰዓት ክንደይ ኮይኑ ኣሎ? 11 ምሸት ኮይኑ ኣሎ። ከቢድ ስራሕ እዩ፣ ምስ ካልእ ንጥፈታት ዝዋለ። ሕጂ ኣብቲ ንጥፈታት ድሉው እየ ንኽሕግዛ ንቁሱን ካብ 2024 ምስ ዘለኒ ሕፅረት ግዜ ሪኣ እተን ኣቑሑት ተውሕደን የሎ ሓፍቲ ሓደራ በለለይ ኢኺ። ግን ኣይሕግዛን ሓቂ ሓይሽ ምስ ዘለኒ ሕፅረት ግዜ ፃዕቂ ስራሕ ስለ ዘለኒ ሰሚር ሓወይ እውን ፈልጦ እዩ እቲ ሹሹ ክብል ከለኹ። እዚኣ እዚኣ ምስክረለይ። እወ፣ እሳ እኮ እታ ስፖርት፣ ካልእ እኮ በይ ከርክበሉ እዩ። እታ ስፖርት ንሳ እታ ሹሹ። ቴንክ ዩ። ዋይ፣ ሓቂ ኣሪ ሓወይ፣ ከምዛ ክትብላ ፀናሕካ ክሳብ ሕጂ እኮ ኣይሓገዝኩን ኢልካ ኣለኻ። በቲ ግዜ ኣመኽኒኻ እንዲ። 3 ዓመት ገይረ ኣለኹ ካብ ዝምርዖ። እወ። ንቕሱን ወላ ሓንቲ ሓገዝካያ? ማይ እየ ድወርደላ። ማይ ንሱ እውን ሓገዝ እንዲ ሓቂ ዘረባ ግን ቅሱን ክትሓፅብ ካብዛ ከለኻ ማይ ሓድሽ ዓመት ክዕወላ፣ ማይ ከዓ ንሓፃቢት ይገብረላ። እዚኣ ከዓ ማለት ቁርብ ንእሽተይ ተተሳተፍና ኢና እምበር እኮ ምስዚ ናይ ባዕላ መሰል ዜርካ ዜርካ እንድያ ምምፃእ ኣብያትካ ተሓገዝ። ምስ ከቢድ ስርሓ ናይ ክዳን ምሕፃብ ማይ ኣየውርዳን እየ ናብ ሓፃቢት ባዕለየ፣ ንሸቓቕ ከዓ ባዕለየ። ማይ ከ ባዕልኻ ክንዲ ብዙሕ ሰቲ ነብስኻ? ዳርጋ ከምኡ ኮይና። ኣብ ማይ ጥራሕ ምሽ ማይ ምውፃእ ድያ ይወርዳ፣ ይኽዕዋ፣ ይሕፅባ። ኣብ ማይ ጥራሕ፣ ሓይልኻስ ኣብ ማይ ጥራይ ኮይኑ። ሄላ ሓፍተይ ገለ በለይ ንቁሱን። እንዳበቐቐትኒ እያ እኮ። ንቕሱን እያ ከምዚ ክትብሎ ዝፀናሕካ ቅሱን ምስቲ ግዜ ዘይብልካ እዩ ክኸውን ዝኽእል ኣሪ ሓወይ። ግን ካብዛ 24 ሓዳሽ ዓመት ትመፅእ ዘላ ክሕግዝ እየ ትብል ኣለኻ እንዲኻ። ስለዚ ቅሱን ከዓ ድልው ንሓገዝ። ንኣሪ ሓውና ንሓገዝ። ዝኾነ ዝስራሕ ተለኪ ዝኸበደኪ ነገር እንድሕር ደኣ ኣሎ ከተፅንሕሉ በዚ ኣጋጣሚ እዚ ይምሕፀነኪ ማለት እዩ። ምኽንያቱ ክሕግዘኪ ድልው እዩ ዘሎ ንሱ። የመስግና እየ ግን በዚ ኣጋጣሚ እዚ ከይመስጎንካ ክሓልፍ ኣይደልን እየ። ምስ ዘለኒ ከቢድ ሃልኪ ናይ ስራሕን ኩሉ እቲ ንጥፈታትን ኣብ ግምት እትያ ኩሉ ወዲኣ ከምዚ ደኺመ ክመፅእ ከለኹ ቡን ገይራ ከዕልል ጥራሕ እያ ትደልየኒ እምበር ስራሕ ኣይተፅንሓኒ። መከላኸሊ ናይ ንኸይሰርሕ እኳ እዩ። ብዝሒ ናእዳ ቁስል እዚ ሰኢሊ ተፅንሐሉ ፍርቂ ለይቲ እቶም ናይ ፍርቂ ለይቲ ተፅንሐሉ ዋላ ፍኩስ ተብልየን እምበር ከም ዝመፀ ናይ 10 ተኮይና ክብድ ሰዓት 10 ተመፂ ፍርቂ ለይቲ ተኮይና ናይ ፍርቂ ለይቲ እዚኣ መቀባጠሪ ገይርዋ። ፀገም የለን። ከምዚ ከምዚ እዩ በቃ። ፀገም የለን። ድሉ። ካብዚ ሓዳሽ ዓመት። ድሉ ኣይተኽብድ እየ ጥራሕ ቁሱ። የቐንየለይ ሓቂ ምዝራብ። ንሕና እውን ቀኒልና ኣሪ ሓወይ ንኩላትኩም ከምዚ ክትብሎ ፀናሕኩም እቲ ናይ ሓዳር ተመክሮ ኢኹም ክትነግሩና ፀኒሕኩም። የቐኒልና። ናብቲ ውድድርና ክንቅፅል ኢና። ኣይተረስዐን ዘሎ እቲ ውድድር ኣሎ። ሓምሸይቲ እዘን ክልተ ዘለዋ ውድድራት ኣዝየን ወሰንቲ ዝኾና ውድድራት ስለ ዝኾና ግድነት ከነካይደን እያ። ሓምሸይቲ ውድድር እንታይ እያ ክትከውን? እታ ሓምሸይቲ ውድድር ኣሪ ሓወይ ብናይ ክልቲኦም ስምምዕ፣ ምክንያቱ እታ ስጋን እቲ ዝብላዕ ነገራት ኩሉ ስለ ዘትረፍናዮ ብናይ ክልቲኹም ስምምዕ ደስ ዝበለኩም ኣብዚ ዘሎ መሪፅኩም ምረፁ። ክልቲኹም ምስ ምግቢ ተሰማሚዕኩም ዘይተኣሳሰር ክትነግሩና። ይሰሚራ ኣይንሓሽ። እታ ስታይ እንድያ፣ እታ ሽጉርቲ ዓይንና ክተንቁረና እያ፣ ክተንብዓና እያ። እታ ዕፉን ዶ ትሓይሽ? ሎሚ ኢላ ፅፍረይ ሰዲደ። እታ ዕፉን ዶ ትሓይሽ? ፅቡቅ። ደሓን እዩ ፅፍሪ። ዝበለፀ ስዋ። ፅፍርኻ ከመይ? ክልቴና ሰዲድናያ ዲና? ፀፋር ተኮይንካ ቀይራ። ሰዲድና ኢና። ትግላ ተሰዲድና። እዋ። ናይ ዕፉን ውድድር ትኾን። ናይ ዕፉን ትኾን። ተሰማሚዕና ኢና ክልቴና። ሓራይ። ፅቡቅ። ፀገም የለን። ስለዚ ሰናይ ሸዊት ዘለዎ እዋን ክመፀና ከዓ ንምነ በዚ ኣጋጣሚ እዚ። ርሑስ ሓድሽ ዓመት ንመላእ ህዝቢ ኤርትራ ተኸታተልቲ ህድሞና ነባሪት ኮታ ብሓፈሻ የቐንየልና። ድሕሪ ዝሓፀር መሰጋገሪ ናብ ናይ ዕፉን ውድድር ክንኣቱ ኢና። Thank you። ልብዋ ጀጋኑ ጽኒዕና ክሓልፍ ኩሉ ጸበባ ዳዋ ክትካእ ዕምባባ ዋልታ ጽላል ናይ ህዝቦይ ስሉም ሕጊ ዝናሮሲላ። ዋልታ ጽላል ናይ ህዝቦይ ስሉም ሕጊ ዝናሮሲላ። ዋልታ ጽላል ናይ ህዝቦይ ስሉም ሕጊ ዝናሮሲላ። ሄሉ ሓፍተይ፣ ብናይ ክልቲኦም እዞም ዓበይቲ ኣሕዋትና ምርጫ መሰረት ዕፉን መሪፆም ኣለዉ። ነቲ ውድድር ንክቐልል ድማ ሓሓንቲ ሕንፃፅ ወይ ድማ መስመር ካናለ ከምዚ መእለይ ውሕጅ ጌርና ኣለና። ናቱ ዶ ትሓፅር ነዘን ትመስል? ዕፉን። ናቱ ዶ ትሓፅር ትመስል? ናተይ ትዓቢ እምበር ናትካ ንእሽተይ። ሰሚረይ፣ ናቱ ከምዚ ነዊሕ መገዲ እዩ ክጓዓዛ እምበር። ናትካ ሕፅር እዩ። ነና ሓፃር ትመስል። ና፣ ና፣ እወ፣ ደሓን። ድሓር ግን እንታይ እያ? ፀገም የብላን። እንታይ እያ ሰሚር ሓወይ ምስለካ ነዚኣ ተዓርቀና እዛ ሚዛን እያ። ነተን ዝተጨጨፋ ዕፉን ኩለን ኣብዚኣ ጌርና ሽዑ ኣብታ ሚዛን ክንምዘን። ከማ ተዋፅእ። ፌር። ፅቡቅ። ፅቡቅ ዕድል። ተዳለዉ። ተዳሊና ዲና? ተዳለዉ። 2 ደቂቕ ይውህብ ግዜ። ኣብ ውሽጢ 2 ደቂቕ ዛዚምኩም ክንብል ኢና ማለት እዩ። ሬዲ። ኣብ ዝኾነ ኸ ከም ክስታይ ከም ዕምባባ ዕፉን ክትገብርዎ ትኽእሉ ኢኹም፣ ክትወስዱ ኢኹም። ተዳለዉ። ሰለስተ፣ ተዳለዉ። ሰለስተ፣ ክልተ፣ ክልተ፣ ሓደ። ጀምሩ። ደሓን ከኣርየልካ ድወደቃ ከይሕወሳ ምስ ናይ ሰሚር ረኣይለይ። ጥራሕ ከይሕወሳ። ብሓንቲ ዕፉን ኢኻ ትፍለም ፀወታ። ናይ ኣንበሲ ዳርጋ ከምዚ ርሽት እየን ድትኮሳ ዘለዋ። ዕፉን ሰሚራ እየን ርሽት። ኣጆኻ። ኮርሳ ሰሚረ። ሰሚር ብጉስጢ ይረኣትዎ እንደለ ነዘን ዕፉን። ኣንበስ ሓግዞ። ዋ፣ ዋ፣ ኣንበስ ኣይተኻለን። ኣንበስ ኣይተኻለን። ኣጆኻ። ኣጆኻ፣ ወርሳ ኣንበስ፣ ወርሳ ሰሚረይ። በባዕልና ነነልዕሎ እኮ ፅቡቅ ነው። ክሳይ እና እሞ ግዜ ክትኣኽለኩም እያ ሰሚር ሓወይ። ነ፣ ነ፣ እወ፣ ማለት እየ፣ ክድንጉ ኢለ ኣነ ስለ ዘይውድቕ ዘለኹ። ከልዕሎ ከሎ ዝተደንጎየ ኢለ። ከልዕሎ ከሎ ተደንጎየ ኢለ። እወ፣ ሓንቲ ወዲቐትና ልዕል። ኣጆኻ፣ ከልዕለልካ እየ። ኣጆኻ ሰሚር ሓወይ። ካብቲ ናይ ኣንበሳ ኣይተውፅእ። ናተይ፣ ናተይ በዓል። ኣጆኻ። እው፣ ኣታ ኣንበስና ወዲዋኒ። ዋ፣ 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 ቸት። 10 ሰከንድ። 5 ሰከንድ። ኣኺላ። ጠጠው። ዋው! ዋይ ኣንበሳ ሓወይ! ዋላ እዚ ኢና ክንመዝኖ። እንታይ ደኣ እቲ ሽግር? ሰሚረይ እንታይ ደኣ ተሪራ ድያ? ሓይሊ፣ ሓይሊ፣ ሓይሊ ተጠቂመ ዋላ። ዋይ ዝዓርከይ። ሕጂ ተኸታተልትና ከምዚኣ ጌርና ካሜራ ከነርእዮም ኢና ቅድም። ተመክሮ ኣለዎ እዚኣ። እዋ፣ ዝወደቐ ክለዓል እዩ። እዚኣ ናይ ኣንበስ፣ ኩለና ልዒልና ኢና ናይ ናይ ሰሚር። ኣምባሳደር እያ። እዚኣ ድማ ናይ ሰሚር ሓወየን። ብጣዕሚ ብርኩት እዩ ብሓቂ። ብጣዕሚ ዘይቀልዓለም። ስለዚ ናብ ሚዛን ንመጽእ ኣለና። ጸጋማይ ኢደ ሒዘያ ዘለኹ ናይ ኣምባሳደር እየ። ሓደ ዓይነት ብያቲ ስለ ዕፉን ትሸጡ ዲኹም ኣብቲ ስታይ? ሃዋኪል። ኣብ ሃዋኪል። ጀሚሮም ኣለዉ ምጥባስ ንመርዓውቲ። 410 ግራም። ስለዚ መትሓዚ ረኣይወን ክልቲአን ሓደ ዓይነት እየን። ሚዛን 410፣ እዚኣ ናይ ኣምባሳደር መፅአን ዘለዋ ማለት እየን። ሕራይ። 200 እኳ፣ 200 ተበፂሓ ኢለካ። 360 ከዓ ናይ ሰሚር ሓወይ። ስለዚ ዕውት ናይዛ ውድድር ኣምባሳደር ብናይ ዕፉን ተዓዊቱ ኣሎ። የቐንየልና። ደጊምና ተመሊስና ኣለና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተልዎ ዝጸናሕኩም እዚ ናይ ምጭጫፍ ዕፉን ኣዝዩ በርቃዊ እዩ። ኣብዚ እዋን እዚ ከዓ ቀውዒ ከም ምህላው መጠን ከቢድ ስራሕ ክመጻኩም እዩ። ሓቂ ሓይሽ። ጫጭፉልና። ዋ፣ ብደረጃ ግራት እምበር እኳ ናተሩ እዮም። ምስ ዘለዎም ብቕዓት ኣይረኣኽዮም ዲኺ? ሸጠጥ፣ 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 ፍርቂ ኩንታል ብሓንቲ ከምዚኣ። ደሓን ከይጋነኑ 20 ኪሎ። ቀሊል ኣይኮነን። ከመይ ጸንሐ? ከመይ ጸንሐ? ኣንበሳ ሓወይ፣ ኣንበሲ ተዓዊታ ነዛ ውድድር። ከመይ ጸንሐ እዛ ናይ ምጭጫፍ ዕፉን? ጽቡቕ። ምናልባት ሰሚር እኮ ገዓት ፈትየ እንዲ ክብል ጸኒሑ። ኣብ ጥሑን እዩ ሓይሉ ማለት እዩ። ሰሚረ፣ ተጣሒኑ ድመጽእ። ዓይነት ተመክሮ እያ እዚኣ ናቱ። ሪእካ? ኣላ፣ ተሓዛ? እዋ። ከመይ ጸኒሑ? ከመይ ጸኒሓ ሰሚር? ከቢዳ ድያ? ብሓይሊ ተብሎ ነርካ፣ ግዜ ወሲድካ። እዋ፣ ከምዚ ሓይሊ ተገበርኩስ ብዙሕ ዝረግፍ መሲሉ። እዋ፣ ሪእካ እንዲ ጸኒሑ። ሰሚር ሓወይ፣ ደሓር ሳን ርድኢት እዩ። ምስ ኣሸገርካስ ብኸምዚ ክስሕቦ ጀሚርካ። ሳራ እንዳ ድዩ ደውር ደሎ፣ ዕፉን ጭፍጭፍ ደሎ። እቲ ዕፉን እኮ ኣይኮንኩን ምሳሌ፣ እቲ ሱማ እያ ክተዋርድ። ከምዚ ገይሩ ብለካ ስሕቦ። ወይ ሰሚር ኣድርገያ። ጽቡቕ፣ ጽቡቕ፣ ጽቡቕ። ኣንበሲኖ እዛ ናይ ክሩንቲ ኢንፌክሽን ስለ ዘጋጠመት ኮታ ብሓፈሻ መሳጢ ዝኾነ ካልእ ንጥፈታት ከማን ርኢና። ሓደሽቲ ዝኾነ እዚ ናይ ዕፉን ቴክኒክ ምጭጫፍ። ናይ ዕፉን ሲ ምጭጫፍ ሓዳሽ እንዳ ኣብዛ ውድድር። ስለዚ ብጣዕሚ ጽቡቕ ቴክኒክ። ኣብዚ ውድድር እዚ ትመርሕ ኣለኻ ኣንበስ ከም ሪከርድ እውን ዝበርትዐ ኣብ ናይ ዕፉን ኣምፂና ከነጋጥሞ ኢና ኣብ ቀጻሊ ምሳኻ ማለት እዩ ኣንበስ ሓወይ። ስለዚ 20 ነጥቢ ኣንበሲኖ ተዓዊቱ ኣሎ ኣብዚኣ። ሰሚር ሓወይ ድማ 10 ነጥቢ ኣለካ። ነጥብኹም ኣዝዩ ተቐራራቢ እዩ ዘሎ። ኣብዚ ውድድር እዚ ናይ መወዳእታ ሻድሸይቲ ውድድር እያ ተሪፋትና ዘላ። ነጥብኹም መታን ክትፈልጡ ሰሚር ሓወይ 50 ነጥቢ ኣለካ፣ ኣንበሳይ ድማ 40 ነጥቢ ኣለካ። ሕጂ እዛ ውድድር እዚኣ ክትውስነኩም እያ። ኣዝያ ወሳኒት። ኣዝያ ወሳኒት ውድድር እያ። እዛ ናይ ማይ ትካየድ ናይ መዛዘሚ ውድድር ወሳኒት እያ። በዚኣ ድማ ክትፈላለዩ ኢኹም ማለት እዩ። 15 ነጥቢ ድማ ትሕዝ እዛ ውድድር እዚኣ። ማይ እኮ ሕማቕ እዩ ንክረምቲ። ቀስ ኢልካ ስተ። ደሓን ብዙሕ ዝሕሎ። ተሸግር ድያ? ከይጎዳእካ። ብዙሕ። ኖ፣ ኖ፣ ናይ ፕላስቲክ እዩ። ማይ ፕላስቲክ እዩ። ንኸይጉዳእ ኢለ ርኢኺ። ቀስ ኢሉ። ቀስ ኢሉ ከምዚ ናይ ክሰቲ። ኮካ ኮላ። ባባኻ። ጽቡቕ። ደሓን ናይ መወዳእታ ውድድር እንድያ እዚኣ። ኣጆኹም። ኣብታ መድረክ ክንሪኣ ኢና። ደጊምና ደጋጊምና ንመላእ ህዝቢ ኤርትራን ንጅግና ሓይልታት ምክልኻልን ኣብ ውሽጢ ሃገርና ወፃእን ትርከቡ ኩልኹም ተኸታተልቲ ህድሞና ነባሪት ምቁር ውድድር ኣብ ዘለኹምዎ ርሑስ ሓድሽ ዓመት ምስ መላእ ስድራ ቤትኩም እናተመነና፣ ድሕሪ እዚ ሓጻር መሰጋገሪ ሻድሸይቲ ውድድር፣ ውድድር ናይ ማይ ሒዝና ክንምለስ ኢና። ምኽንያቱ ጉዕን ስጋን ስለ ዝኣለናየን መተካእታ ናይ ክልቲኤን ዝኣትዋ እዩ። ምሳና ጽንሑ። ደጊምና ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ነዚ ምቁር ውድድር ኣብ ምክትታል ትርከቡ እዞም ክልተ ዓበይቲ ስነ ጥበባውያን ኣሕዋትና ነዚ ውድድርና ነዚ ዕላልናን ኣመቂሮሞ ብምውዓሎም ብስም ተኸታተልቲ ህድሞና ነባሪት ኣዚና ነመስግን። ሄሉ ሓፍተይ፣ ከመይ እያ ክትከውን እዛ ሻድሸይቲ ውድድር? እዛ ሻድሸይቲ ውድድር እቲ ነጥቢ ነጊርካዮም ስለ ዝጸናሕካ ኣዝዩ ጸቢብ እዩ ዘሎ። ተቓራቢ ናይ ኣዝያ 10 ከዓ ነጥቢ። ወሳኒት ዝኾነት ውድድር እያ ክትከውን። ስለዚ ክልቴኹም እታ ትከኣለኩም ናይ ሓይልኹም ጌርኩም ክትወዳደሩ ስፖርታዊ በዚ ከም ምዃኑ ኣጋጣሚ እውን እዚ ማልያ ይሕብረኩም። ዘይብሉ ማይ ምህሊኹም። ኣብ ሕድኩም እኮ እዮም ድና ኣለዉ። ጀሪካን ናይ 10 ደይቀረቡ እኮ እዩ። ኣነ እኮ ወርዳእኒ ኣሎ ናይ ሰሚራ ኣጠማምታ። እዚኣ ኖርማል እያ። ስለዚ ቅድሚ ጅም ምእታዎም ከም መኽፈቲ ሸውሃት። ከም መኽፈት፣ ከምዚ መጎፅጎፂ እዮም ዝጥቀሙላ። ኣፕረቲቮ። ኣቕሊልና ኢና፣ ነቲ ጅም ይቕሬታ። ኣፕረቲቮ። እዋ፣ ኣቕሊልና ኢና። ጽቡቕ። ስለዚ ተዳለዉ። ኣብ ምኽፋት ክንጥንቀቕ ኣለና። ጽቕጥ ኣቢልና ከይንኸፍታ፣ ማይ እንድሕር ጎዲላ ነጥቢ ስለ ትጎድል። ሰለስተ፣ ክልተ፣ ሓደ። ሓደ። ሰሚረይ፣ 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 ሰሚረይ። ኣረ ከይፈሰኩም ጥንቀቕ በሉ። ሰሚር! ኣንበሰይ። ኖርማል? ዋ፣ ሰንቢድኒ ዋ፣ ዋ ኢልዋ። ኣብ ምኽፋት ኣብ ምኽፋት ቀዲሙ ጋሪኻ። ዋይ ቴክኒክ፣ ዋይ ቴክኒክ። ኣንበሰይ። ምስ ናይ ክረምቲ ጽልዋ ጸኒሕዋ ድዩ? ደሓን ደ? ደሓን እያ፣ ምሽ? ዝሒላ ድያ ወላ? ና፣ ቁሩብ ዝሕል ኢሉ ኣሎ፣ ግን ደሓን እዩ፣ ደሓን እዩ። ኣይልገብክዎን ናብኡ። ጸገም የብሉን። ሃሰን ሓወይ። ኣንተ ዝበልካ ኸ? ማለተይ እዚ ከም ዝስዕሩ ኣስፍልት እያ። ኣብቲ ግን ሰጊእኻ ጸኒሕካ ሰሚር፣ ጣዕ ኢሉ ምስ ከፈታ፣ ዋ እንዲኻ ኢልካ። ኣነ ከይትፈሰኒ እሲ፣ ንዕዋእ ክብል እኮ እየ ስዕቡት ከማን ኣቢላ። ሓንቲ እያ ትዕጾ እኮ። ዲያስ ብዙሕ ክሳይ የብላን። ሓንቲ እያ። እዚኣ ኣታ ኣላ ጓል ገዛውትኻ ጎረቤት። ደይሓዘታሳ? ቡምባን ገለን ዕሪኻ ኣላ ደኣ እሞ ነዚኣ ከይዘረቕ ክትበካ። ሰሚረ፣ ሰሚረ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ኣዝዩ መሳጢ ዝኾነ ውድድር እዩ ውዒሉ እዚ ናይ ሎማዓንቲ ውድድር። ደጊምና ደጋጊምና ብስም ተኸታተልቲ ናይ ህድሞና ነባሪት ምቁር ውድድር ኣዚና ነመስግነኩም። ግዜኹም ወፊኹም ኣብዚ ምሳና ዋዕልኩም ዘለኩም ተመክሮታት ናይ ስራሕን ናይ ህይወትን ከተካፍሉና፣ ካብዚ ናትኩም ሓሳብ ድማ ብዙሕ ሰብ ምስቲ ዝሓለፍኩሞ ድሕረ ባይታ ናይ ስራሕን ብዙሕ ሰብ ብዙሕ ነገር ተማሂሩ ኣሎ። ስለዚ ብስም ተኸታተልቲ ኣዝየ የመስግን። የቐንየለይ ወገነይ፣ የላ ሓፍተይ። ኣነ እውን ካብ ናቱ ብዘይፍለ ናይ ምስጋና እዩ ዘለኒ። ንኽልቴኹም ክብረት ሂብኩም ምሳና ኣብዚ ስለ ዝወዓልኩም ብጣዕሚ እየ ዘመስግነኩም፣ ንኽልቴኹም ማለት እዩ። ንዓኹምን ንስድራ ቤትኩምን ከዓ ርሑስ ሓድሽ ዓመት ክኾነልኩም እንዳተመነኹ፣ ብሽም ህድሞና ነባሪት ፋሚሊ ኩላቶም ኣባላት ቲማት ማለት እዩ፣ ብጣዕሚ እየ ዘመስግነኩም። ናይ ዮሃና ዕድል ክንህቦም ግን። እዋ፣ እዋ፣ ግድን። ንኩሎም ፈተውቶም፣ መቃልስቶም፣ ሓፈሻዊ ትዕዝብቲ ኣብዚ ውድድር ዘለኩም ከዓ ኣብዛ ናይ ሎሚ ሾው ኣብ ህድሞና ነባሪት ኩሉ ዝካየድ ንጥፈታት ናይ ስነ ጥበባዊ ስራሓት ዘለኩም ትዕዝብቲ ብምግላጽ እስኪ መደባትና ናብ ኣጋ ምዕጻው እዩ ሕጂ። ብመጀመርያ ነታ ህድሞና ነባሪት ኣብ ብዙሕ ንጥፈታት እያ፣ ካብተን ናይ ዩቲዩብ ዝለዓለ ስታይ ዘለዋ፣ ካብቶም ፍሉጣት ብዙሕ ዓውድታት፣ በብዝተፈላለየ ዓውድታት ተቃልሕን ወይ ተመሓላለፍን ብምዃና ኣብኣ ተዓዲምና ብምምጻእና ክብሪ ስምዓና። ስለዚ ብጣዕሚ ክብሪ ንህድሞና ነባሪት፣ ልዕሊ እዚ ከዓ ክትከይድ ክትሰርሕ ኣብዚ 2024 ንትምነየላ። ካልእ እዚ ዓንቶይ ክንዕሎ ዝጸናሕና ምስ ኣንበሲ ኩሉ እዚ ንዝክሮ ነበርና ናይ እዋን ኣገልግሎት ድዩ ናይ እዋን ኩናት ናይ ኩሉ እዩ እቲ ክስታይ። ሕጂ ኣብኡ ዘሎ መቕረት ፍሉይ እዩ። ስለዚ ዋላ ንሕና ሕጂ ተጣይስና መጺና እምበር እቶም ኣብኡ ዘለዉ ከዓኒ ኣሕዋትና ምሳና ዝነበሩ ኣሕዋትናን ደቅናን ስለ ዘለዉ ብመጀመርያ ንሓይልታት ምክልኻል ኤርትራ ክብሪ። እዛ 2024 ናይ ልምዓት፣ ናይ ስራሕ፣ ናይ ትምህርቲ፣ ናይ ምዕባለ ዓመት ኮይና ኩሉ እቲ ሓይልታት ዘሎ ዝቐስነሉን ካልእ ዕብየት ዘርእየሉን ክኸውን እትምነ። ካልእ ብምልኡ ንስድራ ቤትን ንዓኻትኩም ነዞም ሆስት ዝነበርኩም ምሳና ብምሉእ እዛ ኣብዚኣ ዘላ ካሜራማን ክንደይ ሻዕ እኳ ፊልምን ገለመለን ቀዲሖምና እዮም ኣብዚኣ ዘለዉ፣ ስለ ንፋለጥ። ስለዚ ብምልኡ ምስጋና ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ከዓ ምስጋና ኣብፀሓዮ። ርሑስ ሓድሽ ዓመት ከዓ ብሎ። ሰሚረይ፣ ንስድራ ቤትካን ንፈተውትኻን። እዋ፣ ኖ፣ ስታይ ከይተብል ኢለ፣ እዋ። ኖ፣ ኖ፣ ወጊኑ ከይትብሉኒ ኢለ፣ ማለት እዚ ከምዚ፣ እዋ። እዚ ሲ፣ እዋ፣ ከየብልኒ ኢለ፣ እዋ። ናይ፣ እው፣ ኖ፣ ኖ፣ ሕጂ ንሳቶም ኣብ ገዛ ዋላ ስለ ዝብሎም ኢለ እንደ ሕጂ። ደሓን፣ ኣነስ ብዙሕ ኣይስተማስሉኒ ኢለ እምበር፣ ዋ፣ ቀንዲ ደኣ እሞ ንኽብርቲ በዓልቲ ቤተይ መርየም፣ ርሑስ ሓድሽ ዓመት፣ ብሓንሳብ ዕቤት ንበልየሉ ብሓንሳብ ይኹነና። ደቀይ ከዓ ኣብ ዘለዎ፣ ኣብ ትምህርቲ ዘለዉ ትምህርቶም የዕውቶም፣ ኣብ ትምህርቶም፣ ኣብ ስራሕ ዘለዉ ከዓኒ ኣብ ስራሕ ይዕወቱ። ርሑስ ሓድሽ ዓመት እብሎ። ኣምባሳደር ሓወይ፣ ናባኻ። ኦኬ፣ መጀመርያ ነዚ መደብ እዚ ዘዳለኹም ንስኻትኩም፣ ዘመነ ሰላምን ራህዋን ክኾነልኩም እምነየልኩም። ኣሜን። ንህድሞና ነባሪት ኢንተርቴይንመንት ከዓኒ ኣብ ኔክስት 2024 ወይ 2024 ካብ ዘለዎ መደብ ዝለዓለ መደብ ኣዳልዮም፣ ንመንእሰያት ስነ ጥበባውያን ናብ ህዝቢ ብከምዚ ዓይነት መደባት ገይሮም መሃሪ ዝኾነ ስራሓት ከመሓላልፉ ትምኒተይ እዩ። ንሓይልታት ምክልኻል ኤርትራ መጀመርያ፣ እቲ ዝዓበየ ሞገስን ክብርን ይግብኦ። ንኹሉ ከዓኒ ኣብ ንጥፈታትን ልምዓትን ዝገብርዎ ድማኒ ርሑስ ሓድሽ ዓመትን ናይ ዓወት ዓመትን ክኾነሎም ምነየሎም። መጀመርያ ንዓቶም ርሑስ ሓድሽ ዓመት ምስ ኩሎም ስድራ ቤቶም። ብድሕሪኡ ከዓ ኣብ ደገን ኣብ ውሽጥን ዝርከብ ኩሉ ኤርትራዊ ዘመነ ራህዋን ቅሳነትን ሓድሽ ዓመትን ክኾነልና ይምነይ ማለት እዩ። ብሓፈሻ ከዓ ንህዝቢ ኤርትራ ማለት እዩ። ንበዓልቲ ቤተይ፣ ክብርቲ በዓልቲ ቤተይ ትዕግስቲ፣ ምስ ኩሎም ደቀይ ከዓ ርሑስ ሓድሽ ዓመት፣ ብሓፈሻ ንኩሉ ህዝቢ ኤርትራ ዘመነ ሰላምን ራህዋን ዓወትን ቅሳነትን ክኾነልና ከዓ ይምነየልኩም። ኣሜን። ኣሜን። ንሕና ድማ ንዓኹም ምስ ኩሎም ፈተውትኹም ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት፣ ዓመተ ራህዋ፣ ኣብ ስራሕኩም ከዓ ካብ ዘለኹሞ ንላዕሊ ብዝተዓጻጸፈ ኣብ ዝለዓለ ደረጃ ንክትበጽሑ ሰናይ ምንዮትና ንገልጽ። ግዜኹም ኣኽቢርኩም ኣብዚ ምሳና ብምውፋይኩም ድማ ብስም እዞም ኩሎም መሳርሕተይ ኣብዚ ዘለዉ ኣዝየ የመስግነኩም። የቐንየለይ። ወገነይ፣ የቐንየልና። Thank you so much። ኣብ መላእ ዓለም ዝርከቡ ተኸታተልትና ናይ ህድሞና ነባሪት ማለት እዩ፣ ደጊምና ደጋጊምና ርሑስ ሓድሽ ዓመት እንዳበልና፣ ምስዞም ኣብዚ ዘለዉ ካሜራማናት እውን ክርስዑ ስለ ዘይብሎም፣ የማናይ ኢደይ ዘሎ ሰኒቺ፣ ኣብ ፊተይ ዘሎ ቤንጂ፣ ብጸጋመይ ዘሎ ነጋ፣ ነዚ ስቴጅና ዝሸለመልና ወይ ከዓ ምሳና ዘሎ ሙሴ ለኪያ ከዓ ብጣዕሚ ነመስግኖ። ኩላቶም ኤዲተራት፣ ዳይሬክተራት፣ ዳይሬክተር ኣልጌና ከዓኒ ንኩላትኩም ንዓኹምን ንስድራ ቤትኩምን ርሑስ ሓድሽ ዓመት ክኾነልኩም በዚ ኣጋጣሚ እዚ ይምነ። የቐንየልና። ድሕሪ እዚ ሓጻር መሰጋገሪ ናይ ሽልማት ምዕዳል እዩ ክህልወና። ፍቱዋት ተኸታተልትና፣ እዚ ሽልማትና መጺኡ ኣሎ። ቅድሚኡ ግን ናይ ዝሓለፈ ሰሙን ዝተወዳደራ ክልተ ደቂ ኣንስትዮ ኣለዋና ኣብዚኣ። በላይነሽ ምስ ሰምሃር ነይረን። ህድሞና ነባሪት ከም እትሪእዎ ዘለኹም ነባሪ ዝኾነ ቅርሲ ወይ ከዓ መዘከርታ ክህብ ስለ ዝደሊ ከም ሽልማት ናይቶም ተወዳደርቲ ስእሊ ከምዚ ገይሩ የዕብዩ ይህብ እዩ። ናትኩም እውን ስእሊ ተሳኢልኩም ከምዚ ጌርና ዓቢና ኣብዚ ቀጻሊ ክንበኩም ምዃንና በዚ ኣጋጣሚ እዚ ክንነግረኩም ንደሊ። ናይ ብሓቂ ነባሪት ከም ሽማ ነባሪ ዝኾነ ነገር ህያብ እያ ትህብ። ብጣዕሚ። ንሕና እውን ሓደ ነባር ዝኸውን መዘከርታ እንዲኹም ትብሉና ዘለኹም፣ ኣብ ኔክስት ዓበይቲ ስራሕቲ ትሰርሕዎ ካብዚ ሕጂ ዝሰራሕናዮ ስራሕ ንላዕሊ ከነንጸባርቐልኩም ከዓ ቃል ንኣትወልኩም። የቐንየልና፣ የቐንየልና፣ ኣንበሳዊ። እኮ፣ ብጣዕሚ ጽቡቕ። ሕራይ፣ ብመሰረት እዚ ናይ ሎማዓንቲ ክካየድ ዝወዓለ መሳጢ ዝኾነ ዕላልን ውድድርን ግድን ሓደ ተወዳዳራይ ክዕወት ስለ ዘለዎ፣ ብ65 ነጥቢ ነዚ ውድድር ቀዳማይ ኮይኑ ዝተዓወተ ሰሚር ሓውና፣ 5000 ናቕፋ። ሰሚር ሓወይ፣ እንኳዕ ሓጎሰካ። ኩሉ ግዜ ኢኻ ቀዳማይ ዝወፅእ ኣብ ዝኾነ። ኣብ ትምህርቲ ጥራይ ዋላ እቲ ወስታይ ዋርድያ ዝቐድመኒ እምበር። ኣብ ካልእ ኣብ ከምዚ ደሓን እዩ። Thank you, ኣንበሳ thank you, ወይ ድማ ህድሞና ነባሪት ከም ኩሉ ግዜ ነቲ ካልኣይ ዝወፀ ተወዳዳራይ እውን ጥራሕ ኢዱ ኣይትሰዶን እያ። ስለዚ 2000 ናቕፋ ድማ ንኣንበሳ ሓወይ። እኮ የቐንየልና። Thank you። ስእልኹም ድማ ኣብ ዝመጽእ ዓብዩ ልክዕ ከምዚ ናይዘን ኣሕዋትና ዝተዓዘብናዮ ክረአ ማለት እዩ። ደጊመ ደጋጊመ ንመላእ ህዝቢ ኤርትራ፣ ንጅግና ሓይልታት ምክልኻልን ንኹሉ ኣብ ስደት ዝርከብ ኩሉ ኤርትራዊ ኣዚና ንናፍቖ ኣሕዋትና፣ ኣቦታትና፣ ኣያታት ኩሎም ኮታ ብሓፈሻ ንኣሽቱ ኣሕዋትና ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ይግበረልኩም ካብ ልቢ ንብል። የቐንየለይ። Thank you so much። የቐንየልና ኣንበሳ ሓወይ። የቐንየልና ስለቲ ግዜኹም። ሰሚረይ፣ ሓጎሰካ። ብምኽንያት ጽባሕ ብሓንሳብ ክንድረር ኢና። ብምኽንያት ሓድሽ ዓመት ሕጂ እወ፣ ድራር ዶ? እወ፣ እወ። ሰየሰና፣ ሰየሰና፣ ሓድሽ ዓመት ይኹነልና። ሰየሰና፣ ሰየሰና፣ ሓድሽ ዓመት ይግበረልና። ዓመት ሰላም፣ ዓመት ራህዋ፣ ዓመት ስምዓት፣ ዓመት ዕቤት፣ ንሓድሽ ዓመት ንኹልና፣ ሓድሽ ዓመት ንኹልና። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን። ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክኾነልና ንምነ። የቐንየልና። ርሑስ ሓድሽ ዓመት ንመላእ ህዝቢ ኤርትራ። Thank you, thank you፣ ክብሪ ሃብኩም። የቐንየልና።